ደስታ ኢየሱስ። የኔ ዓለም ያንተ ክብር ነው፣ የኔ ዓለም ያንተ ክብር ነው፣ የኔ ዓለም ያንተ መንፈስ ነው፣ የኔ ዓለም ያንተ መንፈስ ነው፣ የኔ ዓለም ያንተ ክብር ነው፣ የኔ ዓለም ያንተ ክብር ነው፣ የኔ ዓለም ያንተ መንፈስ ነው፣ የኔ ዓለም ያንተ መንፈስ ነው። የሰው ልጅ ምኞቱ ከፍታ ስኬቱ በመደረግ ያልፋል ሁሉም ነገር ከንቱ። ሕይወት ተገለጠ ለእኔም በርቶልኛል። ኢየሱስ አንተው ነህ፣ ሌላ ምን ያሻኛል? ካንተ ሌላ አያምረኝም፣ ካንተ ሌላ አያምረኝም፣ ካንተ ውጪ አያምረኝም፣ ካንተ ውጪ አያምረኝም። ናፍቆቴ ነህ፣ ምኞቴ ነህ፣ ጉጉቴ ነህ፣ ሕይወቴ ነህ። የለም እንዳንተ ምወደው፣ የለም እንዳንተ ምናፍቀው፣ ሃሌሉያ። መንፈስ ቅዱስ የዚህ ቤት ሰላም፣ የዚህ ቤት ክብር። ሃሌሉያ። አንተ ውጪ ምንም የለንም መንፈስ ቅዱስ። አንተ ወደ እውነት የምትመራን፣ አንተ ወደ ሕይወት የምትመራን። ሃሌሉያ። ሻሎም፣ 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 ሻሎም። ቤተሰብ እግዚኣብሔር ኣምላኽ ሰላም ጸጋ ናይ ክርስቶስ ምስ ኩልኹም እዩ። ኤበኔዘር፣ ሃሌሉያ። እግዚኣብሔር ኣምላኽ ክሳብ ኣብዚ ረዲእና እዩ። ክብሪ ንኣምላኽና ይኹን። ሎሚ ድማ ናይ መጀመርታና መዓልቲ ናይ ካልኣይ ዓመት ምስረታ ቤተ ክርስቲያን ንክርስቶስ ዝገልጽ ትውልዲ እዩ ዝኸውን ዘሎ። እግዚኣብሔር ኣምላኽ ኣብ ህይወትና ረዳኢና ስለ ዝኾነ ክብሪ ኩሉ ንዑ ይኹን። ነዛ መዓልቲ እዚኣ ክንሪኣ ኣብዚ ዘብጽሐና እግዚኣብሔር ስሙ ይባረኽ። እዚ ብሓቂ ካብ ኣምላኽ እዩ ኮይኑልና። ነዛ መዓልቲ እዚኣ ምርኣይና ኣብዚ ግዜ እዚ ምብጻሕና ናይ እግዚኣብሔር ኢድ ብዘይ ምቁራጽ ኣብ ህይወትና ስለ ዝረኣና ንጎይታ ክብሪ ኩሉ ንሽሙ ይኹን። ሎሚ ብጣዕሚ ደስ ኢሉና ኣሎ ንኹልና። ኩልኹም እንቋዕ ሓጎሰኩም። ብፍላይ ብፍላይ ናይ CRG ቤተሰብ ብምሉኹም እንቋዕ ሓጎሰኩም። የሱስ ንዘለኣለም ጎይታ እዩ። ክብሪ ንኣምላኽ ይኹን። ሃሌሉያ። ስለዚ ሎሚ ምስ ሲሞን ሓወይ ኮይና ምስ ኣገልጋሊ ሲሞን ከነገልግለኩም ኢና። ብጣዕሚ ወንደርፉል ዝኾነ ግዜ ክህልወና እዩ። ሎሚ መልእኽቲ ኣለና። ብፍላይ ብፍላይ ሎሚ ደልየኩም ዘለኹ ሰባት፣ ራኢ ዘለኩም ሰባት፣ ራኢ ዘለኩም ሰባት፣ ጻውዒት ዘለኩም ሰባት፣ ፕሊስ ሎሚ ክሳዕ ንውድእ ተጸበዩና። ምኽንያቱ ሎሚ ንህይወትኩም ከምልጥ ዝኽእል መልእኽቲ ካብ ሰማይ ክበኩም እዩ። የሱስ ንዘለኣለም ጎይታ እዩ። ኣብ ራኢኹም ከመይ ተዓዊትኩም ክትከዱ ከም ትኽእሉ ክንዘራረብ ኢና ሎሚ። ክብሪ ንኣምላኽ ይኹን። ስለዚ ሎሚ ብፍላይ ራኢ ዘለዎም ሰባት ጥራሕ እየ ክሰምዑና ደሊ። እግዚኣብሔር ኣምላኽ ስሙ ይባረኽ። ስለዚ ራኢ ዘለኩም ሰባት ቢ ሬዲ። ሎሚ እግዚኣብሔር ኣምላኽ ጥበብን ምስትውዓልን ከካፍለኩም እዩ። ሓውና ሲሞን፣ ኣገልጋሊ ሲሞን ሰላም ክብለኩም እዩ። ሻሎም ሻሎም ቅዱሳን፣ ከመይ ቀኒኹም? ክብሪ ንእግዚኣብሔር ይኹን። ጎይታ ረዲእና፣ ሕጂ ኸኣ ንየለ መበል ካልኣይ ዓመት ኮይኑ ናይ ቸርች ማለት እዩ። ስለዚ እግዚኣብሔር ይባረኽ፣ ኣብዚ ጎይታ ዘብጽሓና። ኣሜን። ስለዚ ኩላትና ብዚ ዘለና ፕሮግራም ሓቢርና ንኣምላኽ ከነመስግኖ፣ ንእግዚኣብሔር ከነምልኾ፣ በቲ ዝህበና ቃል ድማ ብኡ ናብ ካልእ ለቨል ክንሳገር ኢና። ኣሜን። ክብሪ ንኣምላኽ ይኹን። ጎይታ ይባረኩም። ፕሬዝ ጋድ፣ ፕሬዝ ጋድ። ሃሌሉያ። የሱስ ንዘለኣለም ጎይታ እዩ። ኣሜን። ሓጎሰና። ኣሜን። ፕሬዝ ጋድ። የሱስ ጎይታ እዩ። ክብሪ ንእግዚኣብሔር ኣምላኽ ይኹን። ሃሌሉያ። እግዚኣብሔር ኣጀማሪ ኣምላኽ ደይኮነ ኣፈጻሚ ኸኣ እዩ። ብሓቂ እግዚኣብሔር ኣጀማሪ እዩ፣ ግን ኣጀማሪ ጥራሕ ኣይኮነን። ኣሜን። ኣፈጻሚ ኣምላኽ እዩ፣ ኣወዳኢ ኣምላኽ እዩ፣ ንቓሉ ባዕሉ ዝተግህ ኣምላኽ እዩ። ኣሜን። ስለዚ ብጣዕሚ ውሽጠይ ብብዙሕ ነገር ንኣምላኽ ክብሪ ህቦ ኣሎ። ብጣዕሚ ተሓጒሰ ኣለኹ። እግዚኣብሔር ኣምላኽ ስሙ ይባረኽ። ምኽንያቱ 2 ዓመት ኣይኮነን፣ 2 መዓልቲ ክትከይድ ኣይትኽእልን ኢኻ፣ እግዚኣብሔር ኣምላኽ ተደይረዲእካ። ኣሜን። ብፍላይ ብፍላይ ናይ ኣገልግሎት ነገር ቤተ ክርስቲያን መስሪትካ ክትከይድ ኖርማል ጉዕዞ ኣይኮነን። ብደገ ንዝሪኦ ኖርማል ክመስል ይኽእል እዩ፣ ግን ብዘይ ናይ እግዚኣብሔር ግሬስ በፍጹም ደይከኣል ጎደና እዩ። በፍጹም ኣይከኣልን እዩ ብደይ ናይ እግዚኣብሔር ግሬስ። እና ብሓቂ እግዚኣብሔር ኣምላኽ ጸግኡ ስለ ዘብዝሐልና ክብሪ ንኣምላኽ ይኹን። ብሓቂ ኣብ ቅድሜና እንታይ ዓይነት ዓቢ ጎደና ይጽበየና ከም ዘሎ ምልክት እዩ እዚ። ምኽንያቱ ገለገለ ትሓልፎም ጎደናታት ኣብ ቅድሜኻ እንታይ ይጽበየካ ኣሎ ምልክት እዮም ዝኾኑኻ። እና እግዚኣብሔር ኣምላኽ ኣብ ቅድሜና እንታይ ዓይነት ክብሪ ኣዳልዩ ከም ዘሎ እዘን ንኸደን ዘለና ጎደና እሰን ምልክት እየን፣ ንሰን ዘርኢ እየን። ኣሜን። ኣሜን። ፕሬዝ ጋድ። ስለዚ እግዚኣብሔር ኣምላኽ ብጣዕሚ ክብሪ ኩሉ ንዕኡ ይኹነልና። ሎሚ ድማ ወንደርፉል ዝኾነ ግዜ ክህልወና እዩ። ቃል ከነካፍለኩም ኢና፣ ሼር ክንገብር ኢና፣ ሓቢርና ንጎይታ ክንዝምር ከነምልኽ ኢና። ኩልኹም ሼር በልዎ ኣብቲ ናትኩም ፌስቡክ፣ ንብዙሕ ሰብ መታን ክካፈል ምሳና ሎሚ ብጣዕሚ ሼር በልዎ። ግን ከምዚ ኣቐዲመ ድነገርኩኹም፣ ብፍላይ ኣብ ህይወትኩም ጻውዒት ዘለኩም፣ ንጻውዒትኩም ከመይ ጌርኩም ከም ትብገሱ ብዙሕ ሕቶታት ድኾነኩም ዘሎ፣ ጀሚርኩም እውን እቲ ጎደና ብብዙሕ ፈተና ትሓልፉ ዘለኹም ሰባት፣ ልብኹም ኣብ ክልተ ክልተ ድመቓቐል ደሎ ሰባት፣ ክምለስ ዶ፣ ካልእ ክጅምር ዶ፣ ናብዚ ከብል ዶ ትብሉ ደለኹም ሰባት፣ ሎሚ ንዓኹም ድኸውን መልእኽቲ ኣለና። ፕሊስ ሎማዓንቲ እስኹም ካብ ኩሉ ክሰምዑኒ እደሊ። ምኽንያቱ ካብቲ ሓደ ሃረርታይ ጽምኣተይ እግዚኣብሄር ድጸውዖም ሰባት ናብቲ ናይ ጻውዒቶም ምልኣት ክበጽሑ ብጣዕሚ እየ ዝጸምእ ልዕሊ ዝኾነ ነገር። ምኽንያቱ እቲ ናይ እግዚኣብሄር ጻውዒት ኣብ ህይወት ብጣዕሚ ኢምፖርታንት ስለ ዝኾነ፣ ብዙሓት ከኣ ናይ እግዚኣብሄር ጻውዒት ዘለዎም ሰባት ስለ ዘለዉ፣ ኣብ ማእከል ክተርፉ ደይግብኦም፣ ብኻልእ መንገዲ ክተሓዙ ዘይግብኦም፣ ክቕበሩ ደይግብኦም፣ ክቕበር ደይክእል ናይ እግዚኣብሄር ጀኑይን ዝኾነ ኣጀንዳ ኣብ ውሽጦም ዘለዎም ብዙሓት መንእሰያት ስለ ዘለዉ፣ እዞም ከምዚኦም ዓይነት መንእሰያት ድማ ምትብባዕ፣ ምድግጋፍ፣ ኣጆኹም ምባል፣ እቶም ቀዲሞም ድሓለፉ ነቲ ዘለውዎ ፕላትፎርም ንዕኦም ንኽወፁ ኣፍ ደገ ምኽፋት ብጣዕሚ ኢምፖርታንት እዩ፣ የድሊ ማለት እዩ። እግዚኣብሔር ኣምላኽ ስሙ ይባረኽ። ስለዚ ሎሚ ልዕሊ ዝኾነ ነገር እቶም እግዚኣብሔር ኣምላኽ ኣብ ህይወተይ ጻውዒት ኣንቢሩ ኣሎ፣ ራኢ ኣለኒ እትብሉ ሰባት፣ ሎሚ ንዓኹም ገለ ካብቲ እግዚኣብሔር ኣምላኽ ድሃበና ጥበብ ከካፍለኩም ንደሊ ኢና። ምሳና ሓቢርኩም ክትከታተሉ ፕሮግራምና ንዕድመኩም። ስለዚ ሎሚ ክልተ ናይ ቃል ሽፍቲ ክህልወና እዩ፣ መዝሙር ክህልወና እዩ፣ ናይ ጸሎት ግዜ ክህልወና እዩ። ኣብ መጨረሻ ጸሎት ክንጽልየልኩም ኢና። ብፍላይ ንዓኹም ነቶም ጻውዒት ዘለኩም ሰባት we will pray፣ ንዓኹም ክንጽሊ ኢና ልዕሊ ዝኾነ ነገር። ምኽንያቱ ኣዚኹም ኢምፖርታንት ስለ ዝኾንኩም፣ ንስኹም ኣዚኹም ኣገደስቲ ስለ ዝኾንኩም፣ እቲ ኣብ ውሽጥኹም ዘሎ ኣጀንዳ ንትውልዲ ኣዝዩ ኣገዳሲ ስለ ዝኾነ፣ ናብቲ ዝቕጽል ምዕራፍ ንኽሓልፍ እና ሰማይ ኣብ ውሽጥኹም ዝሃበኩም ንዕኡ ተስፋ ከይትቖርጹ፣ እግዚኣብሔር ኣምላኽ ክህበኩም ከሎ ነቲ ዝሃበኩም ድማ ኣብ ፍጻመ ንኸተብጽሕዎ ኩሉ ግዜ ምሳኹም ምዃኑ ኣይትረስዑ። ኢየሱስ ክርስቶስ ንዘለኣለም ጎይታ እዩ። ስለዚ ደሓራይ ንዓኹም ክንጽልየልኩም ኢና። ከምኡ እውን ከምቲ ኩሉ ግዜ ንጽልዮ ናይ ፈውሲ ጸሎት እውን ክህልወና እዩ። ናይ ፈውሲ ጸሎት ደድልዮም ሰባት ተዳሊኹም ጽንሑ። ኣብዚ ዩቱብ ኣቲኹም ድማ ክትጽሕፉልና ትኽእሉ ኢኹም። ኣነ ጸሎት እደሊ ኣለኹ፣ ናይ ከምዚ ዓይነት ጸሎት ኢልኩም እንድሕር ጽሒፍኩም፣ ስለ ዝርእየኩም ዘለኹ ኣነ ኣብዚ ክጽልየልኩም እኽእል እየ፣ ብኡ መሰረት ማለት እዩ። ናይ እግዚኣብሔር ፈውሲ ኸኣ ኣብ ህይወትኩም ክትርእይዎ ኢኹም። ኢየሱስ ክርስቶስ ንዘለኣለም ጎይታ እዩ። ስለዚ ኩልና ሓቢርና ከነመስግን ኢና፣ ክንጽሊ ኢና። ኩልኹም ፕሊስ ንሰባት ክከታተሉ ዓድሙ። ሎሚ እግዚኣብሔር ዝዛረቦ ነገር ስለ ዘለዎ፣ ኩልኹም ድማ ኣብቲ ናትኩም ፌስቡክ ፍቓደኛታት ድኾንኩም ሼር ግበርዎ ኢኹም። ባሪኹኒ ትብሉ እንድሕር ኮንኩም፣ እቲ ድባርኸኩም ንኻልእ ክባርኽ ሼር ክትገብርዎ ብፍቕሪ ኣምላኽ ንሓተኩም። ኢየሱስ ንዘለኣለም ጎይታ እዩ። ኣብ ዘለኹም ምኾንኩም ሓንሳብ ንእግዚኣብሔር ብጸሎት ክንጅምር ኢና። እግዚኣብሔር ኣቦ ተባረኽ። ሃሌሉያ። ኢራፖሳ ፍራዴኮስ ዢላ ቫጋያ ሶፕራኔኮ ዛላሪ ኣቪያዶስ ክራዴ ኣጄብራኔኮ ዛፍራህሌኮ ዚፕራዲ ኣላቫ ክራኒያ ሶፕራዴኬ ሊፕሮቪያኖስ ፕራዴኮ ዘኣልክረዲ ሄጂ ባዲያ ሶፕራዴኮ ዛላባይ ፓራጋንድሮዴ ሲፕራዲኮ ዛፍራሌኮ ሲፕራኔኮ ጃላባይ ፍራዴ ሊፕሮ ኦስፕራዴኬ ዘለቨንቴ ፕራጄቬ ዲጋ ዞፕራዴኮ ሳቶፕራኔኮ ዛላቫይ ግሬዴ ግሎሪ ማዜ ፕራኔ ኮንድሮሲ ሃላክሩቫሪ ጎሺ ፓራጋንድሮዴ ሲፕራዴ ላኮፍራኔ ኦዛ ብራዴ ኮዛ ራዲያ ሌክሮ ጃላቫዚያ ፕሮኔ ኮዛ ሳቴሊ ካማንዳራ ጎያ ፖንድሬ ሄዲጎ ሳፕራዴጌ ኣዶፍራኔ ኮጃ ላዚያ ፍሮኔ ኦስፕራዲ ኣዚላ ፕሮቪኮ ዛ ሳንትሬ ዴ ኬንድሬ ዲቫ ሃዳላባሴ ኦ ጃዛ ካዶሳ ፕራዴ ኬዴሊ ካሃዛ ይፕራኔ ኮሱ ፕራዴ ኮንድሮዴስ። Thank you, Father. We bless your name, Father. ሃሌሉያ። ንቅዱስ ስምካ ንባርኾ ኣለና እግዚኣብሔር። ሃሌሉያ። ክብሪ ምስጋና ኩሉ ንዓኻ ንበይንኻ ዝግበአካ ኣቦ፣ በኢየሱስ ክርስቶስ ስም ክብሪ ነምጽእ ኣለና። በኢየሱስ ክርስቶስ ስም ኣእዳውና ንመስዋእቲ ንዓኻ ነልዕለን ኣለና። በናዝሬቱ በኢየሱስ ክርስቶስ ስም ኤበኔዘር ኣብ ህይወትና ስለ ዝኾንካልና ነመስግነካ ኣለና። እግዚኣብሔር ክሳብ ኣብዚ ስለ ዝረዳእካና ተመስገን። እግዚኣብሔር ክሳብ ኣብዚ ስለ ዘብጻሕካና ተመስገን። ኣቦ ብዓቕምን ብኽእለትን ኣይኮነን፣ ብመንፈስካ እዩ ጎይታ፣ ብመንፈስካ እዩ ጎይታ። ንስኻ እንተዘይትድግፍ፣ ንስኻ እንተዘይትረድእ፣ ንስኻ ምሳና እንተዘይትህሉ፣ ከምቲ መጽሓፍ ቅዱስ ዝብሎ እግዚኣብሔር ምሳና እንተዘይኮነ ዘይነብር፣ ሰባት ተንሲኦም ቀደም መውሓጡና ነይሮም ከም ዝብል፣ እግዚኣብሔር ኣምላኸይ ከይንወሓጥ ንስኻ ምሳና ስለ ዝኾንካ ኣብ ኩሉ ጎደናና ነመስግነካ ኣለና። ንምንጫቶ ኣፍ ጸላእትና ኣሕሊፍካ ስለ ዘይሃብካና ንባርኸካ ኣሎና። ረድኤትካ ህይወትና ስለ ዝበዝሐላ ነመስግነካ ኣሎና። ጸጋኻ ስለ ዝበዝሐልና ነመስግነካ ኣሎና። ዓቕሚ ስለ ዝኾንካና ነመስግነካ ኣለና። We love you, Father. We love you. ስለ ጸጋኻ ነመስግነካ ኣሎና። እዚ ዘለኽዎ ብጸጋ ኣምላኽ እየ ዘለኹ ከም ዝብል፣ ብጸጋኻ ኢና ኣብዚ ዘለና፣ ብጸጋኻ ኢና ኣብዚ ዘለና። እግዚኣብሔር ስለ ጸጋኻ ተባረኽ፣ ስለ ጸጋኻ ክበር። እግዚኣብሔር ጸጋኻ ደው የብል እዩ፣ ጸጋኻ ይረድእ እዩ፣ ጸጋኻ የበርትዕ እዩ፣ ጸጋኻ ይልውጥ እዩ ጎይታዬ። ኣባ። Thank you, Father. Thank you, Father. ስለ ጸጋኻ ኩሉ ክብሪ ንዓኻ ንህብ ኣለና። ነመስግነካ ኣለና። ኩሉ ክብሪ ንዓኻ ይኹን። In Jesus' mighty name ተባረኽ። ኩልኹም ኣብ ዘለኹሞ ኮንኩም ምስዚ መዝሙር እዚ ንእግዚኣብሔር ኣመስግንዎ። ሃሌሉያ። Thank you, Jesus. እተን ዝሓለፋ ኩለን ዓመታተይ ንሰን ይዛረባ ረድኤት ኣምላኸይ። እተን ዝሓለፋ ኩለን ዓመታተይ ባዕለን ይዛረባ ረድኤት ኣምላኸይ። እተን ዝመጻኽወን ኩለን ዓመታተይ ንሰን ይመስክራ ረድኤት ኣምላኸይ። እተን ዝመጻኽወን ኩለን ዓመታተይ ባዕለን ይመስክራ ረድኤት ኣምላኸይ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቑሙኒ። ባዕለይ ኣይበጻሕኩን ኣብዚ፣ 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 ባዕለይ ኣይበጻሕኩን ኣብዚ። ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ርእየዮ እየ ክድግፍ ኩሉ ነገር ንሰናየይ፣ ርእየዮ እየ ክድግፍ ኩሉ ነገር ንሰናየይ፣ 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 ክድግፍ ንሰናየይ፣ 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 ክድግፍ ንሰናየይ። ገለ ከም ዝጨንቆ ሰብ ዘይተገልግሎ በይኑ መሪሑኒ ኣቦ እንዲ ኾይኑኒ። ገለ ከም ዝጨንቆ ሰብ ዘይተገልግሎ በይኑ መሪሑኒ ኣቦ እንዲ ኾይኑኒ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቑሙኒ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። እቲ ፈታውየይ ስሙ ይኽበረለይ፣ እቲ ፈታውየይ ስሙ ይኽበረለይ፣ እቲ መፍቀርየይ ስሙ ይኽበረለይ፣ እቲ መፍቀርየይ ስሙ ይኽበረለይ። ኣብ ድኻም ብርታዐ ስሙ ይኽበረለይ፣ ኣብ ውግእ ዓወተይ ስሙ ይኽበረለይ፣ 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 ስሙ ይኽበረለይ። ርእየዮ እየ ክድግፍ ኩሉ ነገር ንሰናየይ፣ ርእየዮ እየ ክድግፍ ኩሉ ነገር ንሰናየይ፣ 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 ክድግፍ ንሰናየይ፣ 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 ክድግፍ ንሰናየይ። ሃሌሉያ፣ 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 ሃሌሉያ። ክብሪ ንእግዚኣብሔር ኣምላኽና ይኹን። ኣሜን። በቃ ከምዚ ክነምልኾ ክንዝምሮ ዝጸናሕና፣ እዘን መዓልታትና ዝሓለፍናየን ኩለን ብናቱ ጸጋ፣ ብናቱ ምሕረት፣ ብናቱ ረድኤት፣ ሃሌሉያ፣ ባዕልና ክንሰግሮ ኣይንኽእል ኢና። እግዚኣብሔር ግን ኣብ ኣኽናፉ ጸይሩ ኣሜን። ኩሉ ጎደናና ብናይ ጸጋ፣ ብናይ ምሕረት፣ ብናይ ፍቕሪ ኣሳጊሩና። ሃሌሉያ። ኣሜን። ስለዚ እግዚኣብሔር ነቲ ንሱ ዝጽውዓካ ጻውዒት ባዕሉ ኸኣ የሳግረካ። ሃሌሉያ። ኣሜን። እግዚኣብሔር እሙን ኣምላኽ እዩ። ኣሜን። ኩሉ ካብኡ እዩ፣ ብኡ እዩ፣ ንዕኡ ድማ እዩ። ሃሌሉያ። ክብሪ ንእግዚኣብሔር ይኹን። ኣሜን። ደጊምና እንኳዕ ብደሓን መጻኩም። እግዚኣብሔር ሎማዓንቲ ናይ ምስጋና ናይ ኣምልኾ መዓልቲ ገይሩልና። ኣሜን። ቸርችና ካብ ዝትከል ናብ ካልኣይ ዓመቱ እግዚኣብሔር ስለ ዘብጽዓና እንኳዕ ሓገሰኩም፣ እንኳዕ ሓጎሰና። ሃሌሉያ። ኣሜን። ምኽንያቱ እግዚኣብሔር ንሰብ ተዘይረዲእዎ፣ እግዚኣብሔር ንሰብ እንተዘይ መሪሕዎ፣ ማንም ሰብ ክጓዓዝ ኣይክእልን እዩ። ዘጓዓዘካ እግዚኣብሔር እዩ። ሃሌሉያ። ስለዚ ኣብዚ ዘብጽሓና ጎይታ ክብርን ምስጋናን ኣምልኾ ንበይኑ ንዑ ይኹን። ሃሌሉያ። ኣሜን። ክብሪ ንኣምላኽና ይኹን። ንእሽተይ ቃል ክንካፈል ኢና። በቲ ቃል ድማ ሃሌሉያ ንእግዚኣብሔር ከነመስግኖ ኢና። ሃሌሉያ። ሎማዓንቲ ኣሕዋተይ እግዚኣብሔር ኤቨን ኤዘር፣ ከምቲ ኣብቲ ፖስት ዝረኣናዮ ናይ ሎማዓንቲ ፕሮግራምና ኤቨን ኤዘር ዝብል እዩ። እግዚኣብሔር ክሳብ ኣብዚ ረድኣና። ሃሌሉያ። ኣሜን። እግዚኣብሔር ክሳብ ኣብዚ ረዲኡና። ኣሜን። እግዚኣብሔር መሪሑና። ሃሌሉያ። ኣሜን። ስለዚ እግዚኣብሔር ሰናይ እዩ። ከምቲ ሳሙኤል ዝበሎ ኤቨን ኤዘር፣ እግዚኣብሔር ክሳብ ኣብዚ ስለ ዝረድኣና ኢሉ ነታ ቦታ ድማ ኤቨን ኤዘር ኢሉ ሰመያ ኢሉ። ስለዚ እግዚኣብሔር ባዕሉ እንታይ ይገብር እዩ? ይመርሕ፣ ይረድእ፣ ረድኤቱ ይልእኽ እዩ። ሃሌሉያ። ስለዚ ንዓና ድማ ረዲኡና እሞ ንእግዚኣብሔር ክብሪ ይኹኖ። ኣሜን። 1 ካብ ጥቕሲ 6 ዘሎ ሓሳብ ከንብበልኩም እየ። ሃሌሉያ። ከምዚ ዝብል ቃል ተጻሒፉ ኣሎ። እቲ ኣባኻትኩም ሰናይ ግብሪ ዝጀመረ ኸኣ ንሱ ክሳዕ እታ መዓልቲ የሱስ ክርስቶስ ከም ዝፍጽሞ እዚ ተረዲኤዮ ኣለኹ ኢሉ። ሃሌሉያ። ክብሪ ንእግዚኣብሔር ይኹን። እዚ እንታይ ገይረ ኣለኹ? ተረዲኤዮ ኣለኹ ኢሉ። እቲ ኣባኹም ዝጀመረ ሰናይ ግብሪ ኢሉ። ንሱ ክሳዕ እታ መዓልቲ የሱስ ክርስቶስ ከም ዝፍጽሞ እዚ ተረዲኤ ኣለኹ ኢሉ። ኣሜን። ሃሌሉያ። ኣብዚ ቃል እዚ ክንርኢ ከለና፣ እዚ ብናይ ኣብ እግዚኣብሔር ዝተጀመረ ሰናይ ግብሪ ኣባና፣ ኣብቶም ብክርስቶስ ኢየሱስ ኣሚኖም ዝተወለዱ፣ ዳግም ዝተወለዱ፣ እግዚኣብሔር ዝጸውዖም ሰባት ዝጀመሮ ሰናይ ግብሪ እንታይ ከም ዝገብሮ፣ ክሳብ እታ ምጽኣት ክርስቶስ ባዕሉ እንታይ ከም ዝገብሮ፣ ከም ዝፍጽሞ። ምኽንያቱ እግዚኣብሔር ነቲ ዝሃበካ ሰናይ ግብሪ ዝዓዮ ባዕሉ እዩ። ሃሌሉያ። ኣሜን። ስለዚ እግዚኣብሔር ኣብቲ ዝበሎ እንታይ ዝገብር እዩ? ባዕሉ ዝገብር ኣምላኽ እዩ። ኣሜን። እቲ ብኣፉ ዝወፀ ቃል እንታይ ዝገብሮ? ባዕሉ ከዓ ዝገብሮ እዩ። ስለዚ ንሕና እንታይ ኢና? ነቲ ቃሉ ተሸከምቲ ጥራይ ኢና። ሃሌሉያ። ኣሜን። እቲ ቃል ኣባና ይመጽእ፣ ኣባና ምስ ኮነ ከዓ ባዕሉ ከዓ ሰናይ ግብሪ ከዓ ይገብር። ብኡ ከዓ ክሳብ እቲ ምጽኣት ክርስቶስ ከዓ እንታይ ይገብሮ? እቲ ዝበሎ ቃል ይፍጽሞ። ሃሌሉያ። ስለዚ ንሲኣርጂ ቸርችና እቲ ዝበለላ ቃል ክሳብ መወዳእታ ዘፈጽማ መን እዩ ተልና? እግዚኣብሔር እዩ። ሃሌሉያ። ስለዚ ድማ ሕጂ ድሮ ካልኣይ ዓመትና እግዚኣብሔር እንታይ ይገብረና? ይመርሓና፣ የሳግረና፣ ካብ መዓልቲ ንዓመልቲ የዕብየና፣ ካብ ጸጋ ናብ ጸጋ፣ ካብ ሓይሊ ናብ ሓይሊ፣ ካብ ክብሪ ናብ ክብሪ የሳግረና ኣሎ። ሃሌሉያ። ስለዚ እቶም ኣብዚ ዘለና፣ ኣብዚ ሕብረት እዚ ዘለና፣ ኣብ ትሕቲ ጽላል ናይ ክርስቶስ ዘለና ድማ እንታይ ኢና? ኩሉ ግዜ በቲ ኣባና ዝሓደረ ጸጋ ብኡ ኢና ንምራሕ፣ ብኡ ኢና ንሳገር፣ ብኡ ኢና ድማ ናብቲ ናይ እግዚኣብሔር ፍጻሜ ንበጽሕ። ሃሌሉያ። ክብሪ ንእግዚኣብሔር ይኹን። ስለዚ ድማ እዩ እግዚኣብሔር እንታይ ኢሉ? እግዚኣብሔር ነቶም ዘፍቅርዎ ከም ምኽሩ ድማ ዝተጸውዑ ኩሉ ነገር እንታይ ይገብሮም እዩ? ንሰናዮም እዩ ዝገብሮ። ምኽንያቱ ነገራት ክለዋወጥ ይኽእል እዩ። ኣብ ጉዕዞኻ ነገራት ብዙሕ ነገር ከጋጥመካ ይኽእል እዩ። ብዙሕ ነገር ክመጽእ ይኽእል እዩ። ግናኸ እግዚኣብሔር ዘለዎ ሰብ፣ ቃሉ ዝወደቆ ሰብ ግና ነገር ኩሉ ንሰናይ እዩ ዝልወጥ ኣሕዋተይ። እቲ ዝመጸካ ሓይሊ ናይ ኣምላኽ እሱ ባዕሉ ይኽልለካ። ከምቲ ኣብ ቃሉ ዝበሎ ንጻድቕ ትባርኾ ኢሉ፣ ከም ብዋልታ ድማ ብጸጋ እንታይ ትገብሮ ኢሉ? ትኸቦ ኢሉ። ሃሌሉያ። ስለዚ ኣብቲ ጽድቂ እግዚኣብሔር ዝኣተወ ሰብ ብናይ እግዚኣብሔር ጸጋ እዩ ዝኽበብ። ሃሌሉያ። ስለዚ ማንም ናይ ጸልማት ሓይሊ ኣብኡ እንታይ ክገብር ኣይክእልን እዩ፣ ክመጽእ ክዓዪ ኣይክእልን እዩ። ይፍትን፣ ይመጽእ፣ ግናኸ ኣይሰርሕን እዩ። ሃሌሉያ። ድግምቲ ኣብ እስራኤል እንታይ ይገብርን እዩ? ኣይሰርሕን እዩ። ስለዚ እቲ እግዚኣብሔር ዝተጸውዐ፣ እቲ እግዚኣብሔር ቃሉ ዝለኣኾ ሰብ፣ ኣብ ውሽጡ ዝለኣኾ ሰብ ባዕሉ እዩ ኩሉ ዝዋግኦሉ። ውግእ ካብ እግዚኣብሔር፣ ዓወት ድማ ንዓና እዩ። ሃሌሉያ። ክብሪ ንእግዚኣብሔር ይኹን። ከምኡ ድማ ኣብ ያዕቆብ ምዕራፍ 1 ካብ 17 ከምኡ ዝብል ተጻሒፉ ኣሎ። ብዛዕባ ጽቡቕ ውህበት ተዛሪቡ ኣሎ። ሃሌሉያ። ካብ 17 እንታይ ኢሉ ኣሎ? ጽቡቕ ውህበት፣ ሙሉእ ውህበት ካብ ላዕሊ እዩ። ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ ኢሉ። በኹሪ ፍጥረቱ ምእንቲ ክንከውን ኢሉ እዩ ኸኣ ከም ፍቓዱ ብቓል ሓቂ ዝወለደና ኢሉ። ሃሌሉያ። ጽቡቕ ውህበትን ሙሉእ ውህበትን ኢሉ። ጽቡቕ ውህበት፣ ሙሉእ ውህበት ካብ ላዕሊ እዩ፣ ካብ ሰማይ እዩ፣ ካብ እግዚኣብሔር እዩ ኣሕዋተይ። ንሕና ድማ ከም ፍቓዱ በታ ቃል ሓቂ ዝተወለድና ነዚ ነገር እዚ ቀዳሞት በኹሪ ምእንቲ ክንከውን እዩ። ሃሌሉያ። በኹሩ ምእንቲ ክንከውን፣ በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና። ስለዚ ብቓሉ ዝተወለደ ሰብ እቲ ውህበት ካብ እግዚኣብሔር ይወሃቦ። እሱ ኸኣ ጽቡቕ ውህበት፣ ሙሉእ ውህበት እዩ። ሃሌሉያ። ምምልላስ ጽላሎት የብሉን። እንታይ እዩ? ኣብ እግዚኣብሔር ጸልማት የለን ኣሕዋተይ። ምኽንያቱ ጸሓይ እንድሕር ርኢናያ፣ ኣብ ጸሓይ እንድሕር ኬድና እንታይ ንረክብ ኢና? ጸልማት ኣይንረክብ ኢና ጸሓይ። ምኽንያቱ ምንጪ ናይ ብርሃን እያ ጸሓይ። ምንጪ ናይ ብርሃን ስለ ዝኾነት ኣብ ጸሓይ ምስ በጻሕካ ጸልማት ኣይትረክብን ኢኻ። ኣብቲ መንፈሳዊ ዓለም ድማ ምንጪ ናይ ብርሃን መን እዩ ተልና? ኣቦና እዩ። መን እዩ እሱ? እግዚኣብሔር ኣቦ እዩ። ኢየሱስ ክርስቶስ እዩ። መንፈስ ቅዱስ እዩ። ሃሌሉያ። ስለዚ ሙሉእ ውህበት፣ ጽቡቕ ውህበት ካብኡ እዩ። ኣብኡ እንታይ የለን? ምምልላስ ጽላሎት ዝበሃል የለን። ምኽንያቱ ብርሃን እዩ። ስለዚ ድማ እዩ ንዓና ብርሃኑ ምስ ኣብርሃልና ዘድምቐና። ሃሌሉያ። እቶም ናብኡ ዝጥምቱ የንጸባርቑ ኢሉ። ኮቶ ድማ ኣይሓፍሩን እዮም። ስለዚ ኣባና ምስ በርሀ ካባና ድማ ሻይን ገይሩ ንብዙ ሰባት እንታይ ንገብር? ነብርህ። ሃሌሉያ። ስለዚ እግዚኣብሔር ንሕና ንገብሮ የለን። ካባና እግዚኣብሔር ብርሃኑ ልኢኹልና፣ ካባና ድማ እቲ ብርሃኑ ወፂኡ ንብዙሓት የብርህ። ሃሌሉያ። ስለዚ በዚ ቃል እዚ ወሊድና ከም ፍቓዱ እንታይ ክንከውን? ከይድ ከም ፍቓዱ ክንስጉም። ሃሌሉያ። ስጉምትና ድማ ብእግዚኣብሔር እዩ። ጉዕዞና ድማ ብኣምላኽ እዩ። That's why ኢና ሎማዓንቲ ኤቨን ኤዘር ዝበልና። ብኸመይ ኢና እግዚኣብሔር ረዳኢና እዩ ዝበልና። ረድኤተይ ካብቲ ላዕሊ ካብ ሰማይ እዩ። ካብቲ በቃ ካብ ሰማይ። ረድኤትካ ካብ ምንታይ? ካብ ሰማይ። ክትጥምት ከለኻ ንላዕሊ ረድኤትካ ካብ መን? ካብ እግዚኣብሔር ምዃኑ ኢኻ ትፈልጥ። ሽዑ ንዑ ምስ ጠመትካ ብርሃን ካብኡ ይወፅእ እሞ ገፅካ የንፀባርቕ። ሃሌሉያ። ስለዚ ኣሕዋተይ ኣባና ዘሎ ፀጋ ቀሊል ኣይኮነን። ኣባና ዘሎ ሓይሊ ቀሊል ኣይኮነን። ኣብ ውሽጥኹም ዘሎ ናይ እግዚኣብሔር ቃል ቀሊል ኣይኮነን። እዚ ቃል ኣምላኽ እዩ። ባዕሉ ኣምላኽ እዩ። እቲ ቃል ክወፅእ ከሎ ፈጣሪ እዩ። ሃሌሉያ። ይፈጥር፣ ይገብር። ስለዚ እቲ ቃል ባዕሉ እዩ እንታይ ዝገብረካ? ካብቲ ኣጀሚሩ ዘፈፅመካ ማለት እዩ። ሃሌሉያ። ስለዚ ፅቡቕ ውህበት፣ ሙሉእ ውህበት ካብኡ እዩ። በዚ ፅቡቕ ውህበት ኢና ንጓዓዝ ዘለና። ስለዚ ማንም ማዕበል እንድሕር መፅዩ ኣብኡ ምምልላስ ፅላሎት ስለ ዘየለ ፀንበለል ኣቢሉ እዩ ዘውፅኣካ። ስለዚ ንሕና ድማ ኩሉ ግዜ ካብቲ ጀሚርናዮ ዘለና ክሳብ ፍፃሜ የሱስ ምሳና ስለ ዝኾነ፣ ናይ እግዚኣብሔር ሓይሊ ኣባና ስለ ዘሎ፣ ኣብቲ ፍፃሜ ብናይ እግዚኣብሔር ፀጋ ፀንበለል እንዳበልና እንዳደየብና ናብቲ ፍፃሜ ክንበፅሕ ኢና። ሃሌሉያ። ስለዚ እግዚኣብሔር ምሳና ስለ ዝኾነ ኣይንፈርሕን ኢና። ፍርሒ ኣባና ኣይሰርሕን እዩ። እቲ ዝመፅእ ኩሉ ናይ ፀልማት ጉልበት ድማ እንታይ ክኸውን እዩ? ተሰይሩ ብናይ እግዚኣብሔር ሓይሊ ናብቲ ናይ ፍፃሜ ናይ ክርስቶስ ዝረኣየልና ሰናይ ግብሪ ናብኡ ክንድይብ ኢና። ሃሌሉያ። ምክንያቱ ንሕና ቦታና ኣበይ ተልና በረኽቲ እዩ። ሃሌሉያ። ማንም ይመፅእ ከውርደካ፣ ግና ካብኡ ከውርደካ ዝኽእል ሓይሊ የለን። ምክንያቱ እቲ ልዑል እዩ ኣፅሊሉና ዘሎ። ናይቶም ፀላእትና ኸ ብኣንፃሩ እቲ ልዑል እቲ ዘፅልለሎም ካብኦም እንታይ ገይሩ እዩ? ሃዲሙ እዩ። ሃሌሉያ። ስለዚ ምንም ይኹን ናይ ፀልማት ሓይሊ ኣባኹም ክዓይ ስልጣን የብሉን ኣሕዋተይ። ስለዚ ንእግዚኣብሔር ክነመስግኖ ይግብኣና እዩ። ኣብ ሉቃስ ምዕራፍ 8 የሱስ ክርስቶስ ዝበሎም ክነንብብ ኢና። ሃሌሉያ። ሉቃስ ምዕራፍ 8 ከምዚ ዝብል ታሪክ ንረክብ። ሃሌሉያ። ስለዚ ድማ እዩ እዚ ኣብዚ ዘሎ መፅሓፍ መንፈስን ህይወትን ስለ ዘለዎ ክሳብ ሕጂ ዝዓይ ዘሎ። ሃሌሉያ። ምዕራፍ 8 ካብ 22 ኣትሒዘ ከንብበልኩም እየ። ሃሌሉያ። ከም ዝብል፣ ሓንቲ መዓልቲ ድማ ኮነ፣ ንሱ ምስ ደቂ መዛሙርቱ ናብ ጃልባ ኣትዩ፣ ንዑናይ ናብቲ ማዕዶ ባሕሪ ንሳገር በሎም። ከዱ እውን፣ ክኸዱ እንከለዉ ኸኣ ደቀሰ። ህቦብላ ንፋስ ኣብ ባሕሪ ወረደ፣ ነታ ጃልባ ኸኣ ማይ መልኣ። ፍርሂ እውን ሓዞም። ሽዑ ናብኡ ቀሪቦም፣ "መምህር፣ መምህር፣ ጠፋእና" ኢሎም ኣተንስእዎ። ንሱ ኸኣ ተንስአ፣ ነቲ ንፋስ፣ ነቲ ማዕበል ማይን ገንሖ እሞ ስቕ በለ፣ ሃድአ እውን፣ ህድኣት እውን ኮነ። ሽዑ "ኣበይ ደኣ ኣላ እምነትኩም?" በሎም። ፈሪሆም ከኣ፣ "እዚ ንፋስን ማይን ዝእዘዝዎ እሞ ዝእዝዞምሲ እሞ ዝእዘዝዎ መን ኮን እዩ?" እናተባሃሉ ተደነቑ ኢሉ። ሃሌሉያ። ዘደንቕ ኣምላኽ እዩ ዘለና ኣሕዋተይ። ዘደንቕ ኢየሱስ እዩ ዘለና። ልክዕ ኣብዚ ናይ ኢየሱስ ክርስቶስ ንዑናይ ንሳገር ምስ በሎም፣ እቲ ኢየሱስ ክርስቶስ እቲ ካብ ኣፉ ዝወፀ ቃል ንሳገር ትብል ቃል ንዓኣ ተኣማሚኑ ኢየሱስ ክርስቶስ ደቂሱ። ሃሌሉያ። ምክንያቱ እቲ ቃል ባዕሉ ዝመርሕ ቃል እዩ፣ ዘሳግር እዩ። ካብቲ ማዕዶ ናብቲ ሓደ ማዕዶ ዘሳግር ቃል እዩ። ሃሌሉያ። ስለዚ ኢየሱስ ክርስቶስ ልክዕ በዚ ቃል ምስ በሎም ደቂሱ። ሃሌሉያ። ኣነን ሳልሕ ሓወይን ኩላትና ኣብቲ ቃል ደቂስና ኢና ዘለና። ሃሌሉያ። ስለዚ እቲ ቃል ባዕሉ ካብቲ ዘለናዮ ናብቲ ፍጻሜ ዘሳግረና ንሱ እዩ። ስለዚ ሎሚ ኣብዚ መርከብ እዚ ኢና ዘለና። ኣብታ ኢየሱስ ዘለዋ መርከብ ኢና ዘለና ኣሕዋተይ። ሃሌሉያ። ስለዚ ኩላትና ኣብዛ መርከብ ስለ ዘለና ማንም ስግኣት የብልናን። ኣብቲ ቦታት እንታይ ይብል? እቶም ደቂ መዛሙርቲ የሱስ ምስ ደቀሰ ንሳቶም ግን ኣይደቀሱን ስለ ዝነበሩ፣ እቲ ማይ ማዕበል ክመጽእ ከሎ፣ ክርእይዎ ጀሚሮም ማለት እዩ ብዕንቶም። እቲ ማዕበል ምግልባጥ መፅዩ፣ ግናኸ የሱስ ደቂሱ እዩ ነይሩ። ልክዕ ሽዑ እንታይ ክብሉ ጀሚሮም? ክናወፁ ጀሚሮም፣ ክሽበሩ ጀሚሮም፣ ፈሪሖም ይብል። ኣብ መወዳእታ "መምህር፣ መምህር፣ ጠፋእና" ኢሎም እንታይ ገይሮሞ? ኣተሲኦሞ። ግና የሱስ ክርስቶስ ንዕኡ እንታይ ሲምፕሊ፣ ምክንያቱ እቲ ቃል እንታይ ወፂኡ ካብ ኣፉ። ወፂኡ ካብ ኣፉ። ስለዚ ፕሬዝ እቲ ጋድ። ኣባና ዝተዛረቦ ቃል፣ ልክዕ ኣብ CRG ዝተዘርበ ቃል እሱ እዩ ነቲ ራእይ ሒዝዎ ናብቲ ፍጻሜ ዝበጽሕ። ሃሌሉያ። የስ፣ ኣሜን። ስለዚ ኣሕዋተይ ሎሚ ኣብ ህይወትኪ፣ ኣብ ህይወትካ፣ ፕሬዝ ጋድ። ኣብዚ ናይ CRG ቃል ዝተዘርበ ንኽንሳገር ንሱ ባዕሉ፣ እቲ ቃል ባዕሉ እዩ ዘሳግረና። ሃሌሉያ። ኣሜን። ሎሚ ማዕበል ክመጸካ ክትስኣካ ይኽእል እዩ። ነገራትካ ሕልኽልኽ ክብለካ ይኽእል እዩ። ንእምሮኻ ዘናውጽ ነገር ክመጽእ ይኽእል እዩ። እዚ ግና እንታይ ክኸውን እዩ? ክሃዲ እዩ። የስ። እዚ ግና ጸጥ ክብል እዩ። የስ። ምኽንያቱ እቲ ቃል ባዕሉ ወፂኡ እዩ። የስ። ኣብ ህይወትኪ ቃል እግዚኣብሔር ወፂኡ እዩ። ኣብ ህይወትካ ቃል እግዚኣብሔር ወፂኡ እዩ። ሎሚ ማንም ይኹን ነገር ክለዓለካ ከሎ እቲ የሱስ ዝበለልካ ቃል ዘክሮ። ሃሌሉያ። የስ። ምኽንያቱ ልክዕ የሱስ ክርስቶስ ምስ ሞተ ብሳልሰይቲ መዓልቲ ከም ዝትስእ ነቶም ደቀ መዛሙርቲ ነጊርዎም ነይሩ። በዓል ማርያም ማርታን ልክዕ ሰንበት ምስ ኮነ ትንሳኤ ናይ የሱስ ናብቲ መቓብር ጎየን ምስ ከዳ ምስ ረኣይኦ ኣብቲ ሬሳ ኣይጸንሐንን፣ ስግኡ ኣይጸንሐንን። ሽዑ እንታይ ኢለን? ሰንቢደን። መላእኽቲ መጺኦም ከዓ ክዛረብዎን ጀሚሮም። ነቲ ህያውሲ ንምንታይ ኣብ ማእኸል ሙታን ትደልዮ ኣለኽን ኢሎም። ንሳተን ከዓኒ ፈሪሐን። ሽዑ ልክዕ እንታይ ይብል ኣብቲ ቃልቲ? እቲ ኢየሱስ ዝበለ ቃል ድማ ዘከርኦ ይብል። ሽዑ እንዳ ጎየያ ናብ መን ከይደን? ናብ ሃዋርያት ከይደን ማለት እዩ። ሃሌሉያ። ስለዚ ሎሚ እቲ ኣባይ ናባኹም ዝተበለልና ቃል ክንዝክሮ ይግብኣና እዩ። ኢየሱስ ኣባና ተሲኡ እዩ። ኢየሱስ ኣባና ህያው እዩ። ሃሌሉያ። ስለዚ እቲ እዚ ምስጋር ስለ ዝኾነልና፣ እግዚኣብሔር ስለ ዘዕበየና ዘሎ፣ እግዚኣብሔር ጸግኡ ስለ ዘፍሰሰልና፣ ነዚ ህያው ዝኾነ ጎይታ ክንባርኾን ከነመስግኖን ብኡ ድማ ክንፍሳህ ይግብኣና እዩ ኣሕዋተይ። ሃሌሉያ። ክብሪ ንእግዚኣብሔር ይኹን። ልክዕ ከም ኣብ ዘፍጥረት ድማ ድሕር እቲ ታሪኽ ኣንቢብናዮ ብዛዕባ ናይ ኣብርሃም እንታይ እዩ ዝብል? በቃ ተስፋ ቆሪጾም ኣብርሃምን ሳራን ናብ ኣጋር ኣትዩ። ግና እግዚኣብሔር እቲ ዝበሎ ቃል ከም ዝፍጽሞ እሙን እዩ ነይሩ ጎይታ። በቃ እግዚኣብሔር ነቲ ካብ ኢሳቅ ዝውለድ፣ ካብ ሳራ ዝውለድ ኢሳቅ እግዚኣብሔር ብኡ ተኣማሚኑ እዩ። ምናልባት ሎሚ ኣብ ህይወትኪ፣ ኣብ ህይወትካ እቲ እግዚኣብሔር ዝበለልካ ቃል ምስ ደንጎየካ፣ ካልእ መንገዲ ዝፈተንካ፣ ካልእ መንገዲ ዝፈተንኪ፣ እግዚኣብሔር ሎሚ ይስሐቅ ካባና ከውፅእ። ሃሌሉያ። እቲ ዝበሎ ቃል ካባና ከውፅእ ኣሕዋተይ። ስለዚ ሎሚ ነቲ እግዚኣብሔር ዝበሎ ቃል ብእምነት ክንጽበዮ ይግብኣና እዩ። ኣበይ ደኣ እምነትኩም ኢልዎም ንሃዋርያት። ምኽንያቱ እቲኣ ቃል እቲኣ እግዚኣብሔር ኢሎም ንዑናይ ናብቲ ማዕዶ ንሳገር። ሃሌሉያ። ስለዚ እግዚኣብሔር መሳገሪና እዩ። ኣሜን። እግዚኣብሔር ኤቨን ኤዘር እዩ። ሃሌሉያ። ክሳብ ኣብሲ ዘብጽሓና፣ ክሳብ እዛ ሰዓት እዚኣ ዘብጽሓና እግዚኣብሔር እዩ። ነቲ ማዕዶ ዘሎ ሩባ ዘሳግረና እግዚኣብሔር እዩ። ሃሌሉያ። ስለዚ ሎሚ ከምቲ ደቂ እስራኤል ንሩባ ዮርዳኖስ ክሰግሩ ከለዉ ነቲ ታቦት ብቕድሚኦም ዝገበርዎ፣ ሎሚ ኣነን ንስኻትኩም ድማ ነቲ ቃል ብቕድሜና ጌርና ክንሳገር ኢና። ሃሌሉያ። እቲ እግዚኣብሔር ዝበለልኪ፣ እቲ እግዚኣብሔር ዝበለልካ ቃል ንዕኡ ብቕድሜኻ ብምግባር ጉዕዘና ክንቅጽል ኢና። መንገዲ ጻድቕ ከም ብርሃን ወገግታ እያ። ፍጹም መዓልቲ ክሳብ ትኸውን ድማ እንዳወሰኸት፣ እንዳወሰኸት ትደምቕ። ሃሌሉያ። ሎሚ ናተይን ናትኩም መንገዲ ናይ ብርሃን መንገዲ ኣሕዋተይ። ኢየሱስ ዘለዋ መንገዲ እያ። ናይ እግዚኣብሔር ቃል ዘለዋ መንገዲ እያ። ስለዚ ሎሚ ኣብ ህይወትኪ፣ ኣብ ህይወትካ ናይ እግዚኣብሔር ሓይሊ ኣሎካ፣ ናይ እግዚኣብሔር ቅብኣት ኣሎካ። ብክርስቶስ እንድሕር ኣሚንካ፣ ናይ ክርስቶስ ምድሓን እንድሕር ተቐቢልካ፣ ኣብ ህይወትና እግዚኣብሔር ዝበለልና ቃል እቲ ሰናይ ግብሪ ባዕሉ ድማ ክፍጽሞ እዩ። ስለዚ ሎሚ ኣእዳውና ናብቲ ልዑል፣ ረድኤተይ ካብ እግዚኣብሔር እዩ። ሃሌሉያ። ስለዚ ረድኤተይ ካብ እግዚኣብሔር እዩ። ማንም ነገር ሓደ እኳ ጥበብ ዝጎደሎ እንተሃለወ ናብቲ ከየስተሓፈረ ብልግሲ ዝህብ ዝፋን ኣምላኽ ይቕረብ ኢሉ። ንሱ ድማ እንታይ ክገብሮ እዩ? ክህቦ ኢሉ። ስለዚ ሎሚ እቲ ዝበለልና ቃል ክንርስዖ ንኽእል ኢና። እቲ ዝተዋህበና ጸጋ እንታይ ክንገብሮ ንኽእል ኢና? ክንርስዖ ንኽእል ኢና። ሓደ ግን ጥበብ ዝጎደሎ እንተሃለወ፣ ልክዕ ናብቲ ናቱ ረድኤት ምስ ጠመትና፣ ገጽና ከንጸባርቕ እዩ። ኣሜን። እቲ ውሽጥና ዘሎ ነገር መንፈስ ቅዱስ ከዘክረና እዩ። የስ። ሽዑ ብሓይሊ ክንሳገር ኢና። ዋው። ብሓይሊ ናብ እግዚኣብሔር፣ ናብቲ እግዚኣብሔር ዝበለልና ስፍራ ክንበጽሕ ኢና። ኣሜን። ሃሌሉያ። ኣሜን። ክብሪ ንእግዚኣብሔር ኣምላኽና ይኹን። ኣሜን። ስለዚ ጎይታ ይረድኣና ኣሎ፣ የሳግረና ኣሎ፣ ኣሜን። ይወስደና ኣሎ። ኣሜን። እሱ ዝበለልና ቃል ንሱ ባዕሉ ሒዝና ኸይድ ኣሎ። ብኸምኡ ድማ ኩሉ ካብኡ እዩ፣ ብኡ እዩ፣ ንዕኡ ድማ እዩ። የስ። ስለዚ ክብሪ ንእግዚኣብሔር ኣምላኽ ይኹኖ። ኣሜን። ስለዚ እሱ ይዛረብ፣ ባዕሉ ይወስደካ፣ ንዕኡ ድማ እዩ ዝገብረካ መወዳእታ። ኣሜን። ናብኡ ድማ ወስደካ መሊሱ። ኣሜን፣ ስለዚ ኣሜን፣ ኣሜን። ኣጀሚሩ ዝወድኣና፣ እቲ ጀማርን ደምዳምን እምነትና ኢየሱስ ክርስቶስ እሱ እሙን እዩ ኣሕዋተይ። ኣሜን። ስለዚ ሎሚ ደስ ይበለኩም፣ ተሓጎሱ፣ ብእግዚኣብሔር ተፈስሁ። እቶም እግዚኣብሔር ዘፍቅርዎ በቃ ንሶም ይሕጎሱ እዮም። ሃሌሉያ። ምኽንያቱ የስ። እሱ መራሒ እዩ። ማንም ንገብሮ ነገር ስለ ዘየለ ንሕና ብኡ ኢና ንኸይድ። ስለዚ የስ። ብኡ እንዳተሓጎስና ማዕበል ተመፂኡ ትስሓቆ። ኣሜን። እግዚኣብሔር እንታይ ይገብሮ? ይስሕቆ በቃ። ንጸላኢ ይስሕቆ እዩ። ጋቼ ዴሶታ። ምኽንያቱ ጸላኢና እንታይ ኮይኑ እዩ? ኣስናኑ ተሰይሩ እዩ። ኣሜን። መን ሰይርዎ? የሱስ ክርስቶስ። ኣጽዋር የብሉን። ኣንበሳ ምሽ ከምኡ ይብል ኣብ ኤፌሶን? ከም ዝጓዝም ኣንበሳ ኣብ ዙርያኹም ይዘውር ኢሉ። ኣብ ጴጥሮስ እያ። ኣብ ጴጥሮስ። ግናኸ እቲ ኣንበሳ እንታይ እዩ ተልና? ስኒ የብሉን። ምኽንያቱ የሱስ ክርስቶስ እንታይ ገይርዎ እዩ? ኣጽዋሩ ገፊፉ ኣጽዋሩ ገፊፍዎ እዩ። ስለዚ ምናልባት ስኒ ዘይብሉ ኣንበሳ መጺኡ ከፈራርሐካ ይኽእል እዩ፣ ከገባብዐልካ ይኽእል እዩ። ብኢየሱስ ክርስቶስ ስም ግና ክትሳገር ኢና። ኣሜን። ብኢየሱስ ክርስቶስ ግና ኣባና ኣይሰርሕን እዩ። የስ። ንዓና ማንም ኣጽዋር ዘይብሉ እዩ። ስለዚ ኣሕዋተይ፣ ጉዕዞና ንቐጽል። ኢየሱስ ምሳና እዩ። ረዳኢና ምሳና እዩ። ክብሪ ንእግዚኣብሔር ኣምላኽና ይኹን። ኣሜን። ኢየሱስ ክርስቶስ ጎይታ እዩ። ስለዚ ሃሌሉያ። ክንቅጽል ኢና፣ ከነምልኽ ኢና፣ ፕሬዝ ክንጽሊ ኢና። እግዚኣብሔር ድማ ብሓይሊ መንፈሱ ኣባና ክለቅቕ እዩ። ሃሌሉያ። ፕሬዝ ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። ግሎሪ፣ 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 ኣሜን፣ ኣሜን፣ ኣሜን። ግሎሪ፣ ግሎሪ፣ ግሎሪ። ፕሬዝ ጋድ። ኣሜዚንግ፣ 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 ኣሜን፣ ኣሜዚንግ። ዋው። ብጣዕሚ ደስ ዘብል። ፕሬዝ ጋድ። ኣይ ብሊቭ ብዙሓት ትባረኹ ከም ዘለኹም። ኣሜን። ምኽንያቱ ኣገልጋሊ ሲሞን ብጣዕሚ ዘገርም፣ ኣነ ንባዕለይ ብዙሕ ነገራት ክወስድ ጸኒሐ ሕጂ። ኣሜን። ሃሌሉያ። ብጣዕሚ ዘገርም ቃላት ክወስድ ጸኒሐ። በቃ ይሲ ክዛረብ ከሎ እንታይ ኢሉ ሲሞን ሲ፣ የሱስ እቲ ቃል ምስ ኣውፅአ እዩ ደቂሱ ኢሉና። What amazing word። ኣሜን። ዣካታሳያ ካታላካያ። ይሲ ቃል ተውፂኻ ክትድቅስ ኣለካ ማለት እዩ። ፕሬዝ ጋድ። ኣሜን። ኣሜዚንግ። ፕሬዝ ጋድ። እቲ ዘገርም ከዓ ከምዚ ክዛረበና ዝፀንሐ ኣገልጋሊ ሲሞን ሓውና፣ በቃ ኣምላኽ እቲ ኣባኻትኩም ዝጀመሮ ሰናይ ነገር ርኢኹም፣ እቲ ዝጀመሮ ሰናይ ነገር ክሳዕ ምጽኣት ክርስቶስ ክፍጽሞ ኢልና። እግዚኣብሔር ኣምላኽ ስሙ ይባረኽ። ሃሌሉያ። ኣሜን። ስለዚ እቲ ኣባና ዝጅመር ነገር ድፍጸም እዩ ማለት እዩ። ኣሜን። ፕሬዝ ጋድ። ፕሬዝ ጋድ። I'm so joyful። ብጣዕሚ ደስ ኢሉና። ኣሜን። ኣሜዚንግ ዝኾነ ወርድ ክተካፍለና ጸኒሕካ። ኣነ ተባሪኸ ውሽጠይ ብዙሕ ቃላት ክወስድ ጸኒሐ። ኣምላኽ ስሙ ዝተባረኸ ይኹን። ኣሜን። ኣይ ብሊቭ ብዙሓት ብዙሕ ቃል ክትወስዱ ከም ዝጸናሕኩም። ሃሌሉያ። ኩሉ ግዜ ኣብዚ ናትና ፕሮግራም ክትኣትዉ ከለኹም ቃል ንምውሳድ እተዉ። ኩሉ ግዜ ድምኽረኩም ኣነ እሱ እዩ። ኣብ ቤተ ክርስቲያን ክትመፁ ከለኹም ቃል ንምውሳድ ተሃዊኽኩም ምፁ። በቃ ንሕና ዘለና ቃል እዩ። የስ። We have word። ሃሌሉያ። ኣሜን። ስለዚ ቃል ንምውሳድ ኢኹም ናባና ክትመፁ። የሱስ ንዘለኣለም ጎይታ እዩ። ኣሜን። So amazing። እግዚኣብሔር ኣምላኽ ስሙ ዝተባረኸ ይኹን። ሃሌሉያ። Thank you so much። ኣሜን። Thank you so much። ኣሜን። ዋው፣ እግዚኣብሔር ኣምላኽ መመሊሱ ምግላፁ የብዝሓልካ። ኣሜን፣ ኣሜን። Love you so much, my brother። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። እስከ ንጎይታ ደስ እንዳበለኩም ስለ ዝሰማዕኩሞ ቃል ከነምልኾ ኢና። እስከ ሓንቲ መዝሙር ድሕሪ እንደገና ናብ ቃል ክንከይድ ኢና። ኢየሱስ ንዘለኣለም ጎይታ እዩ። ውሁ ዣጋዶ ሳፕራዴኮዛ። ሃሌሉያ፣ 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 ሃሌሉያ። እስከ ሎሚ ኩልኩም ኣብ ዘለኹሞ ስፍራ ኮንኩም በቃ ጎይታ ሎሚ ቃል ክወስድ ተዳልየ ኣለኹ። ጎይታ ሎሚ ቃል ክወስድ ተዳልየ ኣለኹ። እንተ ደኣ ቃል ትወስዱ ሰባት ኮንኩም ከም ዝነበርኩም ኣይትኾኑን ኢኹም። ኣሜን። ቃል ዝወስዱ ሰባት ከም ዝነበሩ ኣይኮኑን እዮም። ሃሌሉያ። My Jesus። ሃሌሉያ፣ ሃሌሉያ። እግዚኣብሔር ኣምላኽ ስሙ ዝተባረኸ ይኹን። ሃሌሉያ፣ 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 ሃሌሉያ። What amazing። በቃ ዘገርም፣ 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 ዘገርም። ኢየሱስ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ኣሜን። ዋው፣ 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 ዋው። እቲ ኣባኻትኩም ሰናይ ግብሪ ዝጀመረ ኸኣ ንሱ ክሳዕ እታ መዓልቲ ኢየሱስ ክርስቶስ ከም ዝፍጽሞ እዚ ተረዲኤ ኣለኹ። ሃሌሉያ። ኣሜን። እግዚኣብሔር ኣምላኽ ኣብ ህይወትክ ዝጀመሮ ሰናይ ነገር ኣሎ ድዩ? ኣምላኽ ኣብ ህይወትካ ዝጀመሮ ሰናይ ነገር ኣሎ ድዩ? ተራእዩ ዝጠፍአ ኮይኑ ዝስምዐካ ጉዳይ ኣሎ ድዩ? ደስ ይበልካ። ተራእዩ ይጠፍእን እዩ ናይ እግዚኣብሔር ጅማሬ። ኣሜን። እቲ ኣባኻ ዝጀመሮ ነገር ክሳዕ ምጽኣት ክርስቶስ ከም ዝፍጽሞ ርግጸኛ ኩን። ኣሜን። እግዚኣብሔር ኣብ ህይወተይ ዝጀመሮ ነገር ነይሩ ትብሉ እንድሕር ኮንኩም፣ ነይሩ ጥራሕ ኣይኮነን እቲ ጉዳይ፣ ኣሎ ሕጂ እውን። ኣይተራእየካን እምበር ኣሎ፣ ኣሎ። ምኽንያቱ ኣምላኽ ጅማሬኡ ኩሉ ፍጻመ ኣለዎ። ኣሜን። ስለዚ ኣምላኽ እቲ ኣብ ህይወትኩም ዝጀመሮ ሰናይ ነገር ሎሚ ከምዚ ብኣገልጋሊ ሲሞን ሓውና ዝበለና ክሳዕ ምጽኣት ክርስቶስ ክፍጽሞ እዩ። ሃሌሉያ። ኣሜን። ስለዚ ሎሚ ትብዑ፣ Praise God. እንቋዕ ደኣ ኣምላኽ ኣባኹም ጀመረ። ኣሜን። እንቋዕ ደኣ እግዚኣብሔር ሰናይ ነገር ኣብ ህይወትኪ ጀመረ። ኣሜን። ጀሚሩ ደቋርጽ ኣምላኽ የብልክን። ጀሚሩ ድፍጽም ኣምላኽ እዩ ዘለኪ። ኣሜን። ስለዚ እግዚኣብሔር ኣብ ህይወትኪ ዝጀመሮ ሰናይ ነገር ስለ ዝፍጽሞ ኣብ ዘለኽዮ ንጎይታ ሕጂ ምልኽዮ። ሃሌሉያ። ኣሜን። ሃሌሉያ። ነምልኮ፣ ነምልኮ ሓንሳብ። ሃሌሉያ። ሬባጋዳያ። መዝሙር ክውልዑልና እዮም። Praise God. ጂላቫጋቱ። ርእየዮ እየ ለይተይ ክወግእ፣ ቃሉ ልኢኹ ጸልማተይ ከብርህ። ርእየዮ እንዴ ለይተይ ክወግእ፣ ቃሉ ልኢኹ ጸልማተይ ከብርህ። እቲ ጩራ ብርሃኑ ብሓይሊ ክበድር ከሎ፣ መጋረጃ ጸልማት ኣብ ክልተ ክትርትሮ። ጸሓይ ዓሪባቶ ኢሎም ጸላእተይ ክድብሉ፣ ምዕራፈይ ክዓጽዎ፣ ታሪኸይ ክዛዝሙ፣ ውግአይ ተዋጊኡ፣ ገልበጦ ትልምታቶም፣ ብስትንፋስ ኣፍንጭኡ፣ በተኖ ደመንኦም፣ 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 ደመንኦም። እናተጸበዩ ውድቀተይ፣ እናተጸበዩ ጥፍኣተይ፣ እናተጸበዩ ዕርበተይ፣ ጸሓየይ በሪቓ ኮይኑለይ ወጋሕታ፣ ወጋሕታ። ጸሓየይ በሪቓ ኮይኑለይ ወጋሕታ፣ ወጋሕታ፣ ወጋሕታ። ኮይኑለይ ወጋሕታ፣ ወጋሕታ። ኮይኑለይ ወጋሕታ፣ ወጋሕታ። ኮይኑለይ ወጋሕታ፣ ወጋሕታ። ኮይኑለይ ወጋሕታ። ዘይወግሕ መሲልዎም ጸልማት ከብዝሑ ዙርያይ፣ ጎዳጉደይ ክደብኑ ረሓቦት ከይኮነለይ፣ ተዛሪበ ነይረ እንዴ መምጽኡ ርግጽ ኢለ፣ እቲ ኩሉ ዝኽእል መዘኽራ እናዘለለ፣ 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 ፍትወይ እናዘለለ፣ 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 ፍትወይ እናዘለለ። ኣይተሓዘን ብዓለም ኣይተሓዘን፣ ኣይተሓዘን ብሓጢኣት ኣይተሓዘን፣ ኣይተሓዘን ብሰይጣን ኣይተሓዘን። ብርሃን እዩ የሱስ፣ እቲ ጸልማት ዘይሕዞ፣ ጸልማት ኣይቅመጥን ንሱ ኣብ ዘለዎ። ብርሃን እዩ የሱስ፣ እቲ ጸልማት ዘይሕዞ፣ ጸልማት ኣይቅመጥን ንሱ ኣብ ዘለዎ። ጽጉማት ከብዝሑ ዙርያይ ጎዳጉደይ ክደብኑ ረሓቦት ከይኮነለይ ተዛሪበ ነይረ እንዴ መምፅኡ ርግፅ ኢለ እቲ ኩሉ ዝኽእል መፀኽራና ዘለለ ናዘለለ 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 ፍትወይ ናዘለለ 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 ፍትወይ ናዘለለ እናተጸበዩ ውድቀተይ እናተጸበዩ ጥፍኣተይ እናተጸበዩ ዕርበተይ ፀሓየይ በሪኻ ኮይኑለይ ወጋሕታ ወጋሕታ ፀሓየይ በሪኻ ኮይኑለይ ወጋሕታ ወጋሕታ እናተጸበዩ ውድቀተይ እናተጸበዩ ጥፍኣተይ እናተጸበዩ ዕርበተይ ፀሓየይ በሪኻ ኮይኑለይ ወጋሕታ ወጋሕታ ፀሓየይ በሪኻ ኮይኑለይ ወጋሕታ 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 ኮይኑለይ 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 ወጋሕታ። ቡሳ ቴሪ ቦራዲያ ራቡሲ ሃሌሉያ ራካታ ፔኔቤዲያ ዳዊት ከምኡ ኢልዎ ሃሌሉያ ኣሜን። ኣብ ቅድሚ ገጽ ጸላእተ ኢልዎ መኣዲ ትሰርዐለይ። ኣሜን። ማይ የስ። ጂሰስ ኣብ ቅድሚ ገጽ ጸላእተይ መኣዲ ትሰርዐለይ። ኣሜን። ሎሚ ሓደ ነገር ክነግረኩም፣ ብድኻምኩም ኣብቂዕኹም እንዳበለኩም ጸላኢ፣ ብዝገበርኩሞ ጌጋ ወዲእኹም እንዳበለኩም ጸላኢ፣ ብዝተፈላለየ ዝሓለፍኩሞ ጎደና ኣይትስኡን እንዳበለኩም ጸላኢ፣ እግዚኣብሔር ግን ትንሳኤ ናትኩም ከርእየ እዩ። ሃሌሉያ። ኣሜን። ምኽንያቱ መኣዲ ዓወት ሃሌሉያ። እግዚኣብሔር ኣዳሊልኩም ኣሎ። ኣሜን። ኣምላኽ ንዕኡ ዋና ባህ ዘብሎ ነገር ምትሳእ ናይ ደቂ እዩ። ሃሌሉያ። ኣሜን። ብዝተፈላለየ መንገዲ ክትሓልፉ ትኽእሉ ኢኹም። ኣሜን። ሎሚ ግን በኢየሱስ ክርስቶስ ስም ናይ ምትሳእ መዓልትኹም እዩ። ኣሜን። ደው ናይ ምባል መዓልትኹም እዩ። ኣሜን። ንሱ በዓል ብዙሕ ምሕረት እዩ። ንሱ በዓል ብዙሕ ሳህሊ እዩ። ሃሌሉያ። ኣሜን። ይፈልጥ እዩ እንታይ ከም ትገብር ዘለኻ፣ ይፈልጥ እዩ ከመይ የጋጥመካ ከም ዘሎ። ግን ኣብ ቅድሚ ገጽ ጸላእትኻ፣ ኣብ ቅድሚ እቶም ብኽያትካ ድጽበዩ፣ ኣብ ቅድሚኦም መኣዲ እግዚኣብሔር ይሰርዓልካ ኣሎ። ኣሜን። ሃሌሉያ። ሃሌሉያ። ናይ ትንሳኤ መዓልትኻ እዩ። ናይ ኣሜን። ምንቕቓሕ ግዜኻ እዩ። ኣሜን። ናይ ምትሳእ ግዜኻ እዩ። ኣሜን። ረስዓዮ ንትማሊ፣ ናይ ሃሌሉያ። ትማሊ ጌጋኻ፣ ናይ ትማሊ ውድቀት ረስዓዮ። ኣሜን። ሎሚ ግን ነቲ መኣዲ ረአዮ በኢየሱስ ስም። ኣሜን። ኣምላኸይ ኣብ ቅድሚ ገጽ ጸላእተይ መኣዲ ዳሊለይ ኣሎ በሊ። ኣሜን። እግዚኣብሔር ኣብ ቅድሚ ገጽ ጸላእተይ መኣዲ ዳሊለይ ኣሎ ኣሜን። በሊ። ኢየሱስ። ሃሌሉያ፣ Thank you, Jesus. ሃሌሉያ፣ Thank you, Jesus. ሃሌሉያ፣ ማሳ ፕሮዲያ ሃሌሉያ። ጌጌጌ። ያ ተጋጊኺ ነርክ ትኾኒ፣ ሜካ ጌጋ መገዲ ፕሮዲያ ሒዝኪ ነርክ ማሳ ትኾኒ፣ ካራራ ሕጂ ግን ንዕኡ ረስዕዮ። ኣሜን። ሕጂ ኣብ ቅድሚ ገጽ ጸላእትኺ መኣዲ ዝዳለወልኪ ሰዓት እዩ። ኣሜን፣ ሃሌሉያ። ኣሜን። ጥዕና ሃሌሉያ። የብልክን እንዳተባሃለ ጥዕናኺ ክረአ እዩ ሕጂ። ኣሜን። ሃሌሉያ። የስ። ኣብቂዕኺ ኢኺ እንዳተባሃለ ኣለኺ ክትበሃል ኢኻ። ኣሜን። ሃሌሉያ። ሃሌሉያ። እቲ ናይ ተስፋ ኣምላኽ ንጸላእትኺ ንዓኺ ብምትሳእ ኸብክዮም እዩ። ኣሜን። ሃሌሉያ። የስ። ሎሚ እግዚኣብሔር ኣብ ቅድሚ ገጽ ጸላእትኹም መኣዲ ሰርዖልኩም ኣሎ። ሃሌሉያ። ኣሜን። የስ። ኣብ ዘለኹሞ ስፍራ ከምኡ በሉ፣ ኣምላኸይ ኣብ ቅድሚ ገጽ ጸላእተይ መኣዲ ተዳልወለይ በሉ። መኣዲ ኣሜን። የስ። ጥዕና፣ መኣዲ ጸጋ፣ መኣዲ ፕሮስፔሪቲ ማካታራ ዲያራቦሳ። ምናልባሽ ንነዊሕ ሳፈር ጌርካ ትኸውን ኢኻ። ምናልባሽ ንነዊሕ ተደፊእካ ትኸውን ኢኻ። ሎሚ ግን ኣብ ቅድሚ ደፋእትኻ መኣዲ ድስራዓልካ መዓልቲ እዩ። ኣሜን። ሎሚ ናይ መኣዲ መዓልቲ እዩ። ኣሜን። ሎሚ ናይ መኣዲ መዓልቲ እዩ። ኣሜን። ምናልባሽ ብኣገልግሎት ተደፊእኩም ትኾኑ፣ ኣገልግሎትኩም ድቕበሎ ስኢንኩም ትኾኑ፣ ግዲ የብልኩምን። ሎሚ ብመጎስ ትግለጹሉ መዓልቲ እዩ። ኣሜን። ሎሚ ኣብ ቅድሚ ገጽ ጸላእትኹም መኣዲ ድስርዐሉ መዓልቲ እዩ። ኣሜን። ማጃብራኔ ኣሜን። ኮዛራዲያ። ሪፓጃ እስከ ኣምላኸይ መኣዲ ሰሪዑለይ ዝብል የምልኮ ምሳና ሎሚ። ሃሌሉያ። ኢየሱስ። ኢራቫዲላ ዛቴራባ፣ ተስፋይ ኣይቀህምን እዩ። ካታያ፣ ሓፍተይ ናተይ ዝቐህም ተስፋ የብልክን። ኖ፣ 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 ኖ። ኣምላኽ ክመኣዲ ዳልየልኪ እዩ። ሃሌሉያ። ራካቴ ፕራኔኮሳ፣ ሊፔ ኤዲላ ባታያ። ኣብቂዑ ኣብ ዝተባሃለ ግዜ፣ በቃ ኣብ ዝተባሃለ ግዜ፣ ተወዲኡ ኣብ ዝተባሃለ ግዜ፣ ኖ፣ ክጅምር እዩ ክብል እዩ እግዚኣብሔር። ክትጅምር እያ እንደገና ክብለኪ እዩ። ክትከይድ እያ እንደገና ክብለኪ እዩ። እንደገና ጥዕናኣ ክሕደስ እዩ ክብል እዩ። ማክራዴ ሱፕራዴ ኮዛ። ኣብ ቅድሚ ገጽ ጸላእተይ መኣዲ ትሰርዐለይ፣ መኣዲ ትሰርዐለይ፣ መኣዲ ትሰርዐለይ፣ መኣዲ ትሰርዐለይ። ሎሚ ደስ ይበልኩም፣ ኣብ ቅድሚኹም እግዚኣብሔር ንዓኹም ዘስሕቕ መኣዲ ሰሪዕልኩም ኣሎ። ሃሌሉያ። እስከ ነምልኮ ንጎይታ በኢየሱስ ስም። ራካባዴ ሴካታ ሌኮሳ ቴባጄ ባዳ ሬኬዜ ሌቦታ የኮዛ። Thank you, Father. ሃሌሉያ። ካብ ምሕረትካ ዝተላዕለ እዩ ደው ኢለ ዘለኹ። እታወይ ምውፅአይ ባኻ ተሓልዩ፣ ማዕበል ክገላበጥ ክናወፅ ኣኽራናት፣ ቅርጽንካ ተተሪሰ ኣለኹ ብኣብ። ኣብ ምሕረትካ ዝተላዕለ እዩ ደው ኢለ ዘለኹ። እታወይ መውፅአይ ባኻ ተሓልዩ፣ ማዕበል ክገላበጥ ክናወፅ ኣኽራናት፣ ቅልጽምካ ተተርኢሰ ኣለኹ ዓመታት። ምሕረትካ እዩ፣ ምሕረትካ እዩ፣ ምሕረትካ እዩ፣ ምሕረትካ እዩ፣ ፍቕርኻ እዩ፣ ፍቕርኻ እዩ፣ ፍቕርኻ እዩ፣ ፍቕርኻ እዩ፣ ኣብዚ ዘብጽሓኒ። ካባይ ዝኾነ ነገር የለን፣ ካባይ ዝኾነ ነገር የለን። ባኻ እዩ፣ ኩሉ ባኻ እዩ፣ ባኻ እዩ፣ ኩሉ ባኻ እዩ። ባኻ እዩ ተቢለይ፣ ባኻ ኮይኑለይ፣ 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 ባኻ እዩ ተቢለይ፣ ባኻ ኮይኑለይ። ፍትሐይ ካብ ገጽካ ይወፅእ፣ ትርኢትካ ጸግብ፣ ፍቕርኻ ተዓንጊለ መከራ ይርስዕ። ውሉደይ ክትብለኒ ኣባታዊ ፍቕርኻ እምባረይ ጸቢቑ ብምዃነይ ናትካ። ፍትሐይ ካብ ገጽካ ይወፅእ፣ ጸግዒየይ፣ ንዓኻ ጎይነየይ፣ ንዓኻ እዩ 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 ጸግዒየይ፣ ንዓኻ ጎይነየይ። ኢካዛ ፍራዴ ኮላራዲ ሄሌ ኮስቲያ ሊብራኒ ኮዛ። ኣቦይ፣ ስለ ምሕረትካ ተባረኽ። ሃሌሉያ። ካብ ምሕረትካ ዝተላዕለ እዩ ደው ኢልና ዘለና ጎይታ። ኣሜን። ካብ ምሕረትካ ዝተላዕለ እዩ ደው ኢልና ዘለና። ኣሜን። ስለ ምሕረትካ ነመስግነካ። ኣሜን። ካብ ምሕረትካ ዝተላዕለ ኢና እግዚኣብሔር ኣቦይ ኣብዚ ዘለና። ኣሜን። ምሕረትካ በዚሑልና እዩ፣ ጸጋኻ ገኒኑልና እዩ እሞ ነመስግነካ ኣለና። ኣሜን። ቅብኣትካ ኣባና ስለ ዘሎ ንባርኸካ ኣሎና። ኣሜን። ኢድካ ኣብ ልዕሌና ስለ ዝኾነት ክብሪ ንበካ ኣሎና። ኣሜን። እንሆ ብየማነይቲ ኢድ ጽድቀይ ክድግፈካን ከበርትዓካን እየ ከም ዝብል ቃልካ፣ ብየማነይቲ ኢድ ጽድቅኻ ስለ ዝደገፍካና ንባርኸካ ኣሎና። ኣሜን። ካብ ምብርታዕ ፍጹም ስለ ዘይንጎድል ኣምላኸይ ነመስግነካ ኣለና። ኣሜን። ካብ ምቕጻል ደው ስለ ዘይንብል ኣቦየ ክብሪ ንበካ ኣለና። ኣሜን። ህይወትና ኩሉ ግዜ ንቕድሚት ስለ ዝኾነ ኣቦየ ንባርኸካ ኣሎና። ኣሜን። በናዝሬቱ በኢየሱስ ክርስቶስ ስም ዝተሳኽዐ ህይወት ስለ ዘለና ክብሪ ንበካ ኣለና። ዕዉት ኣገልግሎት ስለ ዘለና ነመስግነካ ኣለና። ኣሜን። ዕዉት ናብራ ስለ ዘለና ነመስግነካ ኣለና። ኣሜን። Oh Father, we love you. ኣሜን። እስኻ ዝኣተኻዮ ኩሉ ከምኡ እዩ እሞ ኣምላኸይ ህይወትና እስኻ ስለ ዘለኻያ ባህ ብለና ኣሎ። ኣሜን። ክብሪ ኩሉ ንሽምካ ይኹን። ኣሜን። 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 Praise God. ሃሌሉያ፣ ሃሌሉያ። Glory, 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 glory. Praise God. ኩልኹም ኦንላይን ዘለኹም እግዚኣብሔር ኣምላኽ ይባርኽኩም። ሎሚ ዝኾነ ሰብ ብዘገርም ናይ እግዚኣብሔር ጥበብ ክትስእ እዩ። ኣሜን። ከምዚ ዓንተቦይ ድነግረኩም ዝነበርኩ፣ ፕሊስ፣ ብፍላይ ብፍላይ ሎሚ ናይ እግዚኣብሔር ጻውዒት ኣብ ህይወትኩም ዘለኩም ሰባት ደልየኩም ኣለኹ። ሎሚ መልእኽቲ ኣለኒ። ናይ ራእይ መግደራታት ከመይ ጌርኩም ከም ትሓልፍዎ ሎሚ ክንዛረብ ደልየ ኣለኹ። የሱስ ንዘለኣለም ጎይታ እዩ። ኣሜን። በቃ ራእይ ዘለኩም ሰባት፣ ዕላማ ዘለኩም ሰባት፣ ኣሜን፣ ንህይወት በጋጣሚ ደይ ትነብርዋ ሰባት፣ ብድተኸፈተ ማዕጾ ደይ ትኣትዉ ሰባት፣ ቅድሚ ምስጓምኩም ናበይ ከም ትኸዱ ዝራእኩምን ዝፈለጥኩምን ሰባት፣ ኣብ ውሽጥኹም ገለ ብልጭታ ናይ መጻኢኹም ዘስተውዓልኩም ሰባት፣ ሓሳብ ኣምላኽ ንናብራኹም ልብኹም ዝተረድኦ ሰባት፣ ሎሚ መልእኽቲ ኣለኒ ንዓኹም። ሃሌሉያ። እግዚኣብሔር ኣምላኽ ስሙ ዝተባረኸ ይኹን። ሃሌሉያ። እግዚኣብሔር ኣምላኽ ኣብ ህይወትና ረዲእና እዩ። ኣሜን። ሃሌሉያ። እግዚኣብሔር ኣምላኽ ኣብ ህይወት ረዲእና እዩ። ኣሜን። ብጎይታ ደስ ይበልኩም። ኣሜን። ኣብዚ ዘብጽሐና ጎይታ እዩ። ሳሙኤል ከምኡ ኢልዎም። ሳሙኤል ከምዚ ኢልዎም፣ ብኣ ከንብበልኩም እሞ ናብ ናይ ሎሚ ትምህርተይ ክኣቱ እየ። ቅድሚኡ ግን ንእሽተይ ሓሳብ ክበኩም። ካልኣይ ሳሙኤል፣ ሶሪ፣ ቀዳማይ ሳሙኤል ምዕራፍ 7። Thank you, Jesus. ሃሌሉያ። ያ፣ ቀዳማይ ሳሙኤል ምዕራፍ 7 ካብ ጥቕሲ 11 ክንሪኦ ኢና። እቶም ሰብ እስራኤል ድማ ካብ ሚጽጳ ወጺኦም ንፍልስጤም ሰጎግዎም፣ ክሳዕ ትሕቲ ቤት ካር ከኣ ቀተልዎም። ሽዑ ሳሙኤል ሓደ እምኒ ወሲዱ ኣብ መንጎ ሚጽፓን ሼንን ኣንበሮ። እግዚኣብሔር ክሳዕ ኣብዚ ረድአና ኢሉ ድማ ስሙ ኤበን ኤዘር ሰመዮ። እግዚኣብሔር ክሳብ ኣብዚ ረድአና ኢሉ ድማ ኤበን ኤዘር ሰመዮ። ኣብ ህይወትኩም ክሳዕ ክንደይ እዩ መፈለጥታ ትገብሩሉ? እግዚኣብሔር ክሳብ ኣብዚ ረዲእኒ ኢልኩም መፈለጥታ ትገብሩሉ ስፍራታት ኣለኩም ዶ የብልኩምን? ማለት ምልስ ኢልኩም ክትዝክሩሉ ትኽእሉ፣ ኣምላኽ ከም ዝረድአኩም መዘከርታ ዝኾነኩም ደቐመጥኩሞ ነገር ኣለኩም ዶ ኣብ ህይወትኩም? ሳሙኤል ነቲ ጉዳይ ስቕ ኢሉ ኣይሓለፎን። እግዚኣብሔር ምስ ረድኦም፣ ኣምላኽ ምስ ኣናገፎም፣ ኣምላኽ ምስ ኣስዓሮም ምልክት ገይሩሉ። ነቲ ምልክት ድማ ኤበን ኤዘር ኢሉ። እግዚኣብሔር ክሳብ ኣብዚ ረዲእና ኢሉ። ከምዚኦም ዓይነት ሰባት ኣብ ውሽጦም እግዚኣብሔር ኣብ ህይወቶም ዘዐወቶም ምዕራፍ ሸለል ኢሎም ዘይሓልፉ ምልክት ዝገብሩ ሰባት ኣለዉ። ሎሚ ካብተን ሓደ ምልክት ንገብረለን መዓልቲ እያ። ኣሜን። ኣሜን። የስ። ምኽንያቱ ካልኣይ ዓመት ናይ ቸርችና እዚ ሓደ ምልክት ንገብረሉ መዓልቲ እዩ። ኣሜን። እዚ ሸለል ኢልና ሱቕ ኢልና ደይንሓልፎ ነገር እዩ። ንኻልእ ኖርማል ክኸውን ይኽእል እዩ፣ ንዓና ግን ምልክት ዝግበረሉ ጉዳይ እዩ። ኣሜን። ርኢኹም፣ ሳሙኤል ናይ ኣምላኽ ሰብ ስለ ዝነበረ ብዘይ ምልክት ኣይሓለፎን። ሃሌሉያ። ስለዚ እግዚኣብሔር ኣምላኽ ክሳብ ኣብዚ ከመይ ገይሩ ከም ዝረድአና ንሕና ጥራሕ ኢና ንፈልጦ። እሲ እግዚኣብሔር ክሳብ ኣብዚ ከመይ ገይሩ ከም ዝደገፈና ንሕና ጥራሕ ኢና ንፈልጦ። ስለዚ እዚ ብምስጋና ምልክት ክግበረሉ ዝግብኦ ግዜ እዩ። ኣሜን። የስ። ንዓመት ብሳህሉ እንዳኸለለ፣ ጸግኡ ኣብ ህይወትና እንዳብዝሐ፣ መዓጹ እንዳኸፈተ፣ ንተጻረርትና እንዳደፍአ፣ ማክራሲ ለቬኮቶሳያ። ኣሜን። ሃሌሉያ፣ ሃሌሉያ። እንዳደፍአ ይሲ በቃ ከምቲ መጽሓፍ ቅዱስ ዝብሎ፣ ጸላእተይ ብሓደ መገዲ ይመጹ፣ ብሸውዓተ መንገዲ ድማ ይበተኑ ኢሉ። የስ። ፕሬዝ ጋድ። እግዚኣብሔር ክብትን ከሎ ንፋሳት ርኢናዮ ኢና። ማዕበላት ጸጥ ከብል ከሎ ርኢናዮ ኢና። ንተጻረርትና ጸጥ ከብል ከሎ ርኢናዮ ኢና። ማዕጾ ናይ ክብሪ ክኸፍተልና ከሎ ርኢናዮ ኢና። ኦፖርቹኒታት ክበና ከሎ ርኢናዮ ኢና። እግዚኣብሔር ምንጭና ክኸውን ከሎ ርኢናዮ ኢና። እዛ ቦታ እዚኣ ክንበጽሓ እግዚኣብሔር ስለ ዝረድአና ጥራሕ እዩ። ኣሜን። የስ። እዛ ቦታ፣ እዛ ሰዓት፣ እዛ ግዜ ስቕ ኢልና ኣይንሓልፋን ኢና። ኖ፣ ኖ፣ ኣይንሓልፋን ኢና። ፕሊዝ፣ ካብ ሎሚ ኣብ ህይወትኩም ከምኡ ተምሃሩ። ናይ እግዚኣብሔር ውዕለት ዝረኣኩምለን መዓልታትኩም ምልክት ግበሩለን። ኣሜን፣ ሃሌሉያ። ስለዚ ኩለን ኣዋርሕና፣ ኩለን ዓመታትና ምልክት ኣለወን፣ ምልክት ኣለወን። ኤቨን ኤዘር፣ እግዚኣብሔር ክሳብ ኣብዚ ረድአና። እቲ ደሐጉሰካ ነገር እንታይ ትፈልጥ? ናይ እግዚኣብሔር መጽሓፍ ቅዱስ ክዛረብ ከሎ ስለ ጎይታ እንታይ ኢሉ? ንሱ ትማልን ሎምን ንዘለኣለም ያው እዩ። ያው፣ የስ። ኣሜን። Which means he is the same። ኣብ ሚልክያስ ከዓ ከምኡ ኢሉ ኣሎ፣ ኣነ ዘይልወጥ ኣምላኽ ኢሉ። ይሲ እንተ ደኣ እሱ ትማሊ ኤበኔዘር ኮይኑልና፣ ጽባሕ እውን ንዓና ኤበኔዘር እዩ ማለት እዩ። ኣሜን። ስለዚ ካብቲ ሓደ ብእግዚኣብሔር ኣዚና ንሕጎስ ባህሪኡ ስለ ንፈልጦ እዩ። ይሲ ባህሪኡ ስለ ንፈልጦ እዩ። ባህሪ ናይ እግዚኣብሔር ከዓ ካብቲ ደስ ዝብለኩም ነገር ኣይለዋወጥን እዩ። ሃሌሉያ። ባህሪ ኣምላኽ እንተጽኒዕኩሞ ብኣምላኽኩም ተባዓት ክትኮኑ ኢኹም። ትማሊ ኤበኔዘር ዝኾነልካ ኣምላኽ ሎሚ ደኣ እንታይ ረኺብዎ ኤበኔዘር ዘይኮነልካ? ይኾነልካን ፈረቓን። ሃሌሉያ። እስከ እሱ ኤበኔዘር እዩ ንዓይ እስከ በሉ። ሃሌሉያ። ኣምላኸይ ክሳብ ኣብዚ ረዳእየይ እዩ። ኣምላኸይ ክሳብ ኣብዚ ደጋፊየይ እዩ። ኣምላኸይ ክሳብ ኣብዚ ኣሳገርየይ እዩ። ኣሜን። የስ። ሃሌሉያ። እዚ ሎሚ ዘለናዮ ግዜ፣ እዚ ሎሚ ዘለናዮ ሰዓት፣ ጌና ኣብ ጅማረ እኳ እንተሃለና፣ ናብዚ ክንመጽእ ግን ኬድና ኢና ነዊሕ። ይሲ ጌና ብዙሕ ዝተርፈና ነገር እኳ እንተሃለወ፣ ኣብዚ ክንበጽሕ ግን ተጓዒዝና ኢና። ርኢኹም፣ ካብ ባዶ ጀሚርና ኣብዚ ክንበጽሕ ከለና፣ ካብ ባዶ ናብዚ ዘለናዮ ስፍራ ክንበጽሕ እቲ መንገዲ ኖርማል ኣይኮነን። ግን by the grace of God፣ ብጸጋ ኣምላኽ ግን ኩሉ ቀሊል እዩ። ብረድኤት ኣምላኽ ግን ኩሉ ቀሊል እዩ። ስለዚ ኣነ ኣብዚ ዘለኹዎ ስፍራ ኮይነ እተን ረድኤት ናይ እግዚኣብሔር ናብዚ ከብጽሓና ዝኸድናዮ ጎደና ሱቕ ኢለን ኣብ ውሽጠይ ይገላበጣ ንጸኒሐን። እስኻ ኤበኔዘር ኢኻ። እስኻ ክሳብ ኣብዚ ረዲእካና ኢኻ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ክሳብ ኣብዚ ረዲእና እዩ። ኣሜን። ኢየሱስ ክርስቶስ ንዘለኣለም ጎይታ እዩ። ብሓቂ ብብዙሕ ዓይነት መንገዲ ናይ እግዚኣብሔር ኢድ ኣብዘን 2 ዓመት ርኢናየን ኢና። ቸርች ኢልና ካብ ንምስርቶ እዩ 2 ዓመት ገይሩ። እዚ ሚኒስትሪ ካብ ንጅምሮ ግን 3 ዓመት እዩ ገይሩ። በረኻ በረኻ እንዳኸድና፣ እንዳ ባራት እንዳኣተና፣ ገዛ ገዛ እንዳኸድና ክንምህር ካብ ንጅምር 3 ዓመት እዩ ኮይኑ። ከም ቸርች ካብ ንምስርቶ ከዓ ካልኣይ ዓመት ንኸውን ኣሎ። Praise God. ኣብ ጅማሬኡ ኮንካ ክትሪኦ ከለኻ ከይረኣኻ ዝጀመርካ ሰብ ተኾንካ ከመይ እዩ ክኸውን ኢኻ ትብል። ግን ጽቡቕ ነገሩ ግን ከይረኣና ኣይጀመርናን፣ ርኢና ኢና ጀሚርና። ስለዚ ኣብ ጅማሬ ከለና ኣብ ጅማሬ ኣይኮናን ኔርና፣ ኣብ ፍጻመ ኢና ኔርና። ኣሜን። Yes. ይሲ ሕጂ እውን ኣብዚ የለናን። ኣብ ፍጻመ። የለናን ኣብዚ። ይሲ ሕጂ እውን ኣብዚ የለናን፣ ኬድና ኢና፣ ሓሊፍና ኢና ዘለና ንቕድሚት። ሃሌሉያ። ኣሜን። ስለዚ ተስፋና ምሉእ እዩ፣ ሓይልና ምሉእ እዩ፣ ዕጥቅና ምሉእ እዩ። ዋይ ኣረኣእያና ከምኡ እዩ። ኣሜን። ኢየሱስ ክርስቶስ ንዘለኣለም ጎይታ እዩ። ሃሌሉያ፣ ሃሌሉያ። ኢየሱስ ክርስቶስ ስሙ ዝተባረኸ ይኹን። Praise God። ስለዚ እግዚኣብሔር ኣምላኽ ብብዙሕ መንገዲ ረድኤቱ ዘብዝሐልና ስሙ ዝተባረኸ ይኹን። ሎሚ ምስዚ ናይ ካልኣይ ዓመት ናይ ቸርችና ኣተሓሒዘ ሓደ ዝኾነ መልእኽቲ ከካፍለኩም ደልየ ኣለኹ። ብፍላይ ጽባሕ ቀዳም ፍልይ ብድበለ መልክዑ ኣሕዋት ናይ ቸርችና ተምሃሮ፣ ናይ ቸርችና ኣገልገልቲ ክመጹ እዮም፣ ክትርእይዎም ኢኹም። ምስክርነት ናይ ህይወቶም እሶም ክምስክሩ እዮም ጽባሕ። ኩልኹም በዚ ኣገልግሎት እዚ ዝተጠቀምኩም፣ እግዚኣብሔር ኣምላኽ በጺሕኒ ትብሉ ሰባት፣ ጽባሕ ቴሌፎን ደዊልኩም ኩልኹም ምስክርነትኩም ክትህቡ እጋብዘኩም ኣለኹ። ጽባሕ ናይ ቴሌፎን ግዜ ክህልወና እዩ። ናይ ሰዓት ናይ ቴሌፎን ግዜ ኣላትና። ካብ ዘለኹሞ ስፍራ ኩሉ ቴሌፎን ክትድውሉ ጽባሕ ከነፍቅደልኩም ኢና። ካብዛ ዓዲ ወጻኢ ዘለኹም ፍርቅኹም ብዋትሳፕ ክትጥቀሙ ትኽእሉ ኢኹም። ገለ ድማ ኣብቲ Christ Revealing Generation ዝብል ናትና ፌስቡክ ላይክ ግበርዎ ነቲ ፌስቡክ፣ ብኡ ብሜሴንጀር ክትድውሉልና ትኽእሉ ኢኹም። በዚ መገዲ እዚ ጽባሕ ምስክርነትኩምን ናይ ሓጎስ ምግላጽኩምን ሓጎስኩም ክትገልጹ ትደልዩ እውን ዕድል ክንህበኩም ኢና። ምኽንያቱ ኣብ ሽወደን ጥራሕ ኣይኮንናን ነገልግል። Yes. ኣሜን። ኣብ ኩሉ ዓለም። ኣብ ኩሉ ኢና ነገልግል። እግዚኣብሔር ኣምላኽ ስሙ ዝተባረኸ ይኹን። ሃሌሉያ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ሃሌሉያ። Praise God. Praise God. Praise God. ኣሜን። ሃሌሉያ። እሺ፣ ኣርእስቲ ጸሓፉለይ፣ ሎማዓንቲ ከካፍለኩም ደልየ ዘለኹ ቃል። ናይ ራእይ ፈተናታትን ኣወጻጽኡን ዝብል እዩ። ናይ ራእይ ፈተናታትን ኣወጻጽኡን። ናይ ራእይ ፈተናታትን ኣወጻጽኡን። ሎሚ ነጊረኩም እየ፣ ራእይ ንደለኩም ሰባት እዩ መልእኽቲ ደለኒ ኢለኩም እየ። ራእይ ደይብልኩም ከ ራእይ ክህልወኩም እዩ ድሕሪ እዚ ትምህርቲ። ሃሌሉያ። ናይ ራእይ ፈተናታትን ኣወጻጽኡን። ርኢኹም፣ ራእይ ኣብ ህይወት ካብቲ ሓደ ኣገዳስን ኢምፖርታንትን ራእይ እዩ። ራእይ ግን ኣካይዳ ኣለዎ። ራእይ ግን ምግደራታት ኣለዎ፣ ንፋሳት ኣለዎ፣ ፈተናታት ኣለዎ። ራእይ ኣካይድኡ እንተ ደኣ ፈሊጥካዮ፣ ኣብ ኩሎም ንፋሳት ብዓወት ኢኻ ትወጽኦ። ኣካይድኡ እንድሕር ደይፈሊጥካዮ ግን ብዙሕ ነገር ክትከስር ትኽእል ኢኻ። ስለዚ ሎሚ ካብቶም ኣብ ነፍሲ ወከፍ ራእይ ክግለጹ ዝኽእሉ ንፋሳት ኣልዒለ ክነግረኩም እየ። ኣብዞም ንፋሳት እዚኦም ነፍሲ ወከፍኩም ካብዞም ንፋሳት ኣብ ዝተፈላለየ ደረጃ ክትህልዉ ትኽእሉ ኢኹም። ኣብቲ ዘለኹሞ ደረጃ ከመይ ጌርኩም ዊን ትገብሩ፣ ከመይ ጌርኩም ትዕወቱ ክንርኢ ኢና ማለት እዩ። ኣርባዕተ ሓሙሽተ ዝኾና ስቴፓት ከርእየኩም እየ ሎማዓንቲ። እዚ ሎሚ ዝበኩም ነዊሕ ክላስ እዩ፣ ግን ጾሚቐ ኣብ ሓንቲ ሕጂ ከም ትረኽብዎ ክገብሮ ክፍትን እየ። እግዚኣብሔር ግን ግዜ ክበና እዩ። ስለ ራእይ ድብል ምሉእ ትምህርትታት ክንመሃር ኢና ማለት እዩ። እግዚኣብሔር ኣምላኽ ስሙ ይባረኽ። መጀመርታ ምሳሌ ምዕራፍ 29 ጥቕሲ 18 ኣገልጋሊ ሲሞን ምንባብ ክሕግዘኒ እዩ። ኦ ዣቫዲያ ሶፕራኒኮዛ። ምሳሌ 29:18። ያ። 9:18። ኦኬ፣ ብሽም የሱስ ከንብባ እየ። ራእይ ዘለዎ እንተኾነ፣ ራእይ ዘየልቦ እንተኾነ፣ ራእይ ዘየሎ እንተኾነ ህዝቢ ስዲ ይኸይድ። ሕጊ ዝሕሉ ግና ብፁዕ እዩ። ማይ ጋድ፣ ማይ ጋድ። ራእይ ዘየለ እንተኾነ፣ ራእይ ዘይብልካ እንተኾይኑ፣ ህዝቢ እንታይ ይኸይድ ኢሎ? ስዲ ይኸይድ። ስዲ ይኸይድ። ህይወት ካብ ስድነት ዝሕልዋ ራእይ እዩ። ኣብ ህይወት እቲ ዝኸፍአ ሓደጋ ህይወት ብዘይ ራእይ እዩ። ህይወት ብዘይ ራእይ እቲ ዝኸበደ ሓደጋ ናይ ህይወት ንሱ እዩ። ብዙሕ ግዜ ሰባት ሓደጋ ኢሎም ኣብ ህይወት ዝጽውዕዎ ብዙሕ ነገራት ኣሎ። ካብ ኩሉ ነገር ዝኸፍአ ሓደጋ ግን ህይወት ብዘይ ራእይ። ምኽንያቱ ህይወት ብዘይ ራእይ ኣዝዩ፣ ኣዝዩ፣ ኣዝዩ ኣሰልቻውን ኣድካምን ጉዕዞ እዩ። ንጉዕዞና መቐረት ክህልዎ፣ ንህይወትና ቅርጺ ክህልዎ፣ ንህይወትና ትርጉም ክህልዎ ዝገብሮ ንኽተሎ ራእይ እዩ። ይሲ ንኽተሎ ራእይ እንተ ደይብልና፣ ህይወትና ቅርጺ ኣልባ እዩ ትኸውን። ህይወትና ልክዕ ከም ኣብ ምድረ በዳ ኣብ ሰሃራ ጉዕዞ እዩ ዝኸውን። ናበይ ዳይረክሽን ናበይ ከም ትኸይድ ከም ድጠፍአካ። ይሲ ሓደ ምንም መገዲ ደይፈልጥ ኣብ ሰሃራ ከይድካ ቆምጦ። ናበይ ከም ዘብል ደይፈልጥ ሰብ። ልክዕ ህይወት ናይ ሰብ ራእይ እንተ ደይብላ ኮይኑ፣ ኣቕጣጫኣ ዘይፍሉጥ፣ ኣቕጣጫኣ ዘይፍሉጥ፣ በየን ክትከይድ ከም ዘለዋ ደይትፈልጥ፣ ብዝተኸፈተ ማዕጾ ትኣቱ፣ ንዝረኸብካዮ ዕድላት ኩሉ ነንሕድሕዱ ዝጋጮ ትጥቀመሉ። ዋይ ተተባህለ ራእይ የለን። ራእይ ዘይብላ ህይወት ትርጉም የብላን። ራእይ ዘይብላ ህይወት ቅርጺ የብላን። ኣይገርመኩምን? ራእይ ዘይብላ ህይወት ቅርጺ ኣልባ እያ። ራእይ ዘይብሎም ሰባት እንድሕር ርኢኩም ኣብ ላይፎም ናበይ ከም ዝኸዱ፣ እንታይ ከም ዝገብሩ ርግጸኛታት ኣይኮኑን። ካብ ሎሚ ንቕድሚት 5 ዓመት እንታይ ክገብሩ ኣለዎም ርግጸኛታት ኣይኮኑን። ናበይ ጉዕዞኦም ርግጸኛታት ኣይኮኑን። ምስ ዝተኸፈተ ኣፍ ደገ ምእታው ጥራሕ እዮም ዝፈልጡ። ኣብ ህይወት ዝተኸፈተ ማዕጾ ምእታው ጌጋ እዩ። ምኽንያቱ ኩሎም ማዓጹ ንዓኻ ኣይተኸፈቱን። ንዓኻ ክትኣትዎም ደይግበአካ ማዓጹ እውን ኣለዉ። ስለዚ ራእይ ደይብሎም ሰባት ንኹሉ ማዕጾ ይኣትውዎ እሞ ምስ ተሃረሙ፣ ምስ ተቋሰሉ እንደገና ከዓ ወፁ። ደሓር ከዓ ካልእ ማዕጾ ፍትኑ። You know why? ምኽንያቱ they don't have vision። ራእይ ኣብ ህይወት እቲ ቀዳማይን ኣገዳስን ኢምፖርታንትን ራእይ እዩ። ራእይ እንተ ደኣ ኣሎ ኮይኑ ንህይወት ሲምፕል እዩ ዝገብሮ። ንጉዕዞና ሲምፕል እዩ ዝገብሮ። ራእይ ዘለዎም ሰባት ጉዕዞኦም ሲምፕል እዩ። ራእይ ዘይብሎም ሰባት ግን ጉዕዞኦም በቃ መትሓዚ ይብሉ። ራእይ ዘይብሎም ሰባት ንህይወቶም ኣይርድእዋን እዮም፣ ሰብ እውን ኣይርድኦምን እዩ። ራእይ ዘለዎም ሰባት ግን ስለ ህይወቶም ጽቡቕ ርድኢት ኣለዎም። ኣይገርመኩምን? ንህይወትካ እኳ ንገዛእ ርእሱ ኣቕጣጫኻ ብትኽክል ትርዳእ ሰብ ዝገብረካ if you have vision። ይሲ ራእይ፣ ራእይ፣ ህይወት ብራእይ ብዕላማ እያ እትቃነ። ናይ ህይወት ቅኒት ኣብ ራእን ዕላማን እዩ ዘሎ። እንታይ እዩ ራእይኻ? እንታይ እዩ ዕላማኻ? እንታይ እዩ ኸ ተልእኾኻ? ራእይ፣ ራእይ፣ ራእይ። ካብ ሎማዓንቲ ጀሚርኩም ራእይ ኣብ ህይወትኩም ደይብልኩም ሰባት፣ ዕላማ ደይብልኩም ሰባት፣ ተልእኾኹም ደይትፈልጡ ሰባት ተባራበሩ ካብ ሎሚ። እመኑኒ፣ እንተ ዘይተባራቢርኩም ዝደጋገማ ዓመታት እየን ኣብ ቅድሚኹም ዘለዋ። ምኽንያቱ ራእይ ተደይብልካ ንዝኸድካዮ ኢኻ ጽባሕ ክትደግሞ፣ ንዝኸድክዮ ኢኺ ጽባሕ ክትደግምዮ። ድግግም ላይፍ ድማ ኣሰልቻዊ እዩ። ሓደ ነገር ክንግረኩም፣ ራእይ ዘይብሉ ሰብ ናበይ ከም ዝበጽሕ ከይፈለጠ ዝተበገሰ ሰብ ማለት እዩ። ናበይ ከም ትበጽሕ ከይፈለጥካ ጉዕዞ ምጅማር ካብ ዝኸፍእ ጉዕዞ የለን። ሰብ ናበይ ከም ዝበጽሕ ከይፈለጠ፣ ናበይ ከም ዝኸይድ ከይፈለጠ ጉዕዞ እንተጀሚሩ እቲ ዝኸፍአ ጉዕዞ እዚ እዩ። ንምንታይ ትፈልጡ ዲኹም? ኣበይ ክዕርፍ ኣለዎ ይፈልጥ፣ ክንደይ ተሪፍዎ ኣሎ ይፈልጥ፣ ናበይ ገጹ ኸይድ ኣሎ ይፈልጥ። ጃስ ከም ምጓዓዝ እዩ ዝጓዓዝ። ድበዝሑ ሰባት ኣብ ህይወት ካብቲ ደደንግጸካ እንታይ ትፈልጥ ዲኻ? ንናብራ ከም ምንባር እዮም ድነብሩ። ይሲ ኣቕጣጫኦም ፍሉጥ ኣይኮነን። ናበይ ገጾም የብሉ ኣለዉ ኣይፈልጡን እዮም። ኣበይ በጺሖም ኣለዉ ኣይፈልጡን እዮም። እንታይ ተሪፎም ኣሎ ኣይፈልጡን እዮም። ከም ምንባር እዮም ዝነብሩ። Which means ናይ እንስሳ ናብራ። ኢየሱስ ንዘለኣለም ጎይታ እዩ። ኣነ ከም ምንባር ኣይነብርን እየ እስከ በሉ ኣሜን። በጃኹም። ኣነ ከም ምንባር ኣይነብርን እየ። ኣነ ብራእይ እየ ዝኸይድ በሉ። ኣነ ብራእይ እየ ዝኸይድ። ኣነ ብዕላማ እየ ዝኸይድ በሉ። ኣነ ብዕላማ እየ ዝኸይድ። ራእይ ንህይወት ንኹሉ እዩ ዘቕልሎ። ራእይ ኣሜን። ንመን ሒዝካ ንመን ክትገድፍ ኣለካ ይነግረካ። ራእይ ካበይ ወፂኻ ናበይ ክትኣቱ ኣለካ ነግረካ። ራእይ ንመን ተጠቂምካ ንመን ክትጥቀመሉ የብልካን ይነግረካ። ራእይ ምስ መን ኬድካ ምስ መን ክትከይድ የብልካን ይነግረካ። ራእይ ናበይ ትኸይድ ኣለኻን ኣበይ በጺሕካን ክንደይ ተሪፉካ ኣሎን ይነግረካ። ርኢኹም፣ ንህይወትና እቶም ዓበይቲ ዝኾኑ ሕቶታታ መልሲ ኣብ ራእይ እዩ ዘሎ። ሎሚ ክዛረበኩም ደልየ ዘለኹ ኣርእስቲ ስለ ናይ ራእይ ፈተናታትን ኣዋጻጽኡን እየ ክርእየኩም። ራእይ ድብል ትምህርቲ ክንመሃር ምስ ጀመርና ግን ምሉእ ሓሳብ ስለ ራእይ ኣቲና ክንዛረብ ኢና። ነፍሲ ወከፍ ራእይ ጅማሪኡ ኣብ ውሽጢ እዩ። ነፍሲ ወከፍ ራእይ ጅማሪኡ ኣብ ውሽጢ እዩ። ራእይ ማለት ኣብ ውሽጢ ዝጥነስ ሓሳብ ብስእሊ ክትሪኦ ከለኻ ማለት እዩ። ራእይ ሓሳብ ብስእሊ ኣብ ውሽጥኻ ክቕመጥ ከሎ እዩ። ራእይ ሓሳብ ብስእሊ ኣብ ውሽጥኻ ክጥነስ ከሎ እዩ። ራእይ ናይ ልቢ ጥንሲ እዩ። ራእይ ናይ ውሽጢ ጥንሲ እዩ። ጌና ቀጺሎም ዝግለጹ ቅድሚ ምግላጾም፣ ነገር ግን ብስእሊ ኣብ ውሽጥኻ ክትበጽሖም ከለኻ ራእይ ይበሃል። ራእይ ይበሃል። ራእይ ኣብ ውሽጢ ስርሖም ድጅምሩ፣ ኣብ ደገ ግን ጌና ብሕጂ ስርሖም ድጅምሩ ነገራት እዮም። ራእይ መጀመርታ ኣብ ውሽጢ እዩ ዝስራሕ፣ ቀጺሉ እዩ ናብ ደገ ዝግለጽ። ኣብ ውሽጥኺ ሎሚ ብኣካልኪ ደይበጻሕክዮ፣ ግን ብውሽጥኺ ድበጻሕክዮ እንታይ ስእሊ ኣለኪ? ኣብ ወረቐት ድጸሓፍካዮ፣ ግን ብኣካል ደይኣተኻዮ፣ ግን ብውሽጥኻ ድኣተኻዮ እንታይ ስእሊ ኣለካ? ንህይወትካ ናብዚ ኺድ፣ ናብዚ ትኺድ እንዳበለ ዝመርሐካ መራሒ ኣብ ውሽጥኻ ዝተቐመጠ እንታይ ስእሊ ኣለካ? ክሳዕ ክንደይ ኢኻ ኣብ ውሽጥኻ ስእሊ ንምስኣል ትተግህ? ትምርሐሉ፣ ትእዘዘሉ ስእሊ እንታይ ኣለካ ኣብ ውሽጥኻ? እንታይ ርኢኻ ኣለኻ ኣብ ውሽጥኻ? እግዚኣብሔር ኣምላኽ ቀጺሎም ንዝግለጹ ጎደናታት ናይ ህይወት ብመልክዕ ሓሳብ ኣብ ልብኻ እዩ መጀመርታ ደቐምጦም። ሎሚ ካብ ነህምያ ጥራሕ ክምህረኩም እየ። ምኽንያቱ ነህምያ እንተ ደኣ ኣጽኒዕኩሞ፣ ኣብ ራእይኻ ብትኽክል ከመይ ከም ትዕወት ካብ ነህምያ ብጣዕሚ ጥበብ ክትካፈል ትኽእል ኢኻ። ስለዚ ዕዉት ዝኾነ ራእይ ንኽህልወኩም ዝተወሰኑ ነጥብታትን ምስ ፈተናታቶምን ኣወጻጽኦምን ክንርኢ ኢና። ብፍላይ ኣብ ዝተፈላለየ ዓይነት ኣቕጣጫ ራእይ ደለኩም ሰባት ማለት እዩ። ብቢዝነስ ክኸውን ይኽእል፣ ብዝተፈላለየ መንገዲ ክኸውን ይኽእል እዩ። ቀንዲ ብፍላይ ግን ኣምላኻዊ ጻውዒት ኣብ ህይወትኩም ዘለኩም ምስ ኣገልግሎት ዝተተሓሓዘ ሰባት ንዓኹም ግን ብፍላይ መልእኽቲ ኣለኒ። ኢየሱስ ንዘለኣለም ጎይታ እዩ። ነህምያ ምዕራፍ 2 ጥቕሲ 12 ንበለይ። ምዕራፍ 2 ጥቕሲ 12። ምዕራፍ 2 ጥቕሲ 12። ዣዳባ፣ ሎሚ ሰብ ራእይ ኮንኩም ክትወጹ ኢኹም። ሎሚ ብዘይ ራእይ ምንባር ክትፍንፍንዮ ኢኺ። ሎሚ ብዘይ ራእይ ምኻድ ክትጸልኦ ኢኻ። ሃሌሉያ። ሎሚ ንራእይኹም ተስፋ ቆሪጽኩም ዝጸናሕኩም እንደገና ተስፋኹም ክሕደስ እዩ። ሃሌሉያ። 12 ጥቕሲ። ምዕራፍ 2 ጥቕሲ 12። ኦኬ። ያ። ኦኬ። ኣነ ኸኣ ብለይቲ ተንሳእኩ፣ ሒደት ሰባት እውን ምሳይ ነበሩ። እቲ ኣነ ንየሩሳሌም ክገብረላ ኣምላኸይ ኣብ ልበይ ዝሃበኒ ኸኣ ንሓደ ሰብ እኳ ኣይነገርኩን። ብዘይ እቲ ኣነ እተወጣሕክዋ ዝነበርኩ እንስሳ ከኣኒ ካልእ እንስሳ ምሳይ ኣይነበረን። ፕሬዝ ጋድ። ደጊምካ ንበለይ። ኣነ ከኣ ብለይቲ ተንሳእኩ፣ ሒደት ሰባት እውን ምሳይ ነበሩ። እቲ ኣነ ንየሩሳሌም ክገብረላ ኣምላኸይ ኣብ ልበይ ዝሃበኒ። ጠጠው በል። እቲ ኣነ ንኢየሩሳሌም ክገብረላ ኣምላኸይ ኣበይ ዝሃበኒ? ኣብ ልበይ። ኣምላኸይ ኣብ ልበይ። ራእይ ኣብ ርእሲ ይጅምርን እዩ። ራእይ ኣብ ውሽጢ እዩ ዝጅምር ኢለኩም እየ። ራእይ ኣብ ውሽጢ እዩ ዝጅምር፣ ኣብ ልቢ እዩ ዝጅምር። ኣምላኽ ንነህምያ ኣብቲ ዝነበሮ ስፍራ ሓደ ሓሳብ ሂቦ፣ ሓደ ስራሕ ሂቦ፣ ሓደ ዕዮ ሂቦ። እቲ ዕዮ ግን ብመልክዕ ሓሳብ እዩ ናብ ልቡ እትይሉ። ቀጽሪ ኢየሩሳሌም ንኽሃንጽ እዚ ሓሳብ እዚ ኣብ ልቢ መን ተወሊዱ? ኣብ ልቢ ነህምያ። ካብ መን መጺኡ? ካብ እግዚኣብሔር። እግዚኣብሔር ራእይ ክበካ ከሎ ሓሳብ ኣብ ልቢ እዩ ደቐምጠልካ። እሲ ንዕኡ ኢኻ ኣጉሊሕካ እንዳረኣካዮ፣ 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 እንዳረኣካዮ ናብ ምሉእ ብጽሕና ተምጽኦ። ራእይ መጀመርታ ውልደቱ ኣብ ልቢ ኢልኩም ጽሓፉለይ። ስለዚ ሎሚ ኣብ ልብኹም ዝመጹ ንኣሽቱ ዝመስሉ ሓሳባት ከይትንዕቅዎም፣ ከይትንዕቅዎም። ንመዓልቲ ንእሽተይ ዝንዕቕ መን ኢሉ እዩ መጽሓፍ ቅዱስ? ምኽንያቱ ብምሉኦም ዓበይቲ ነገራት ኣብ ንእሽተይ ዘርእዮም ዘለዉ። ሃሌሉያ፣ ሃሌሉያ። እቲ ቀዳማይ ፈተና፣ ቀዳማይ ስቴጅ፣ ቀዳማይ ደረጃ ናይ ራእይ ፈተና ናይ እምነት ፈተና እዩ። እቲ ቀዳማይ ፈተና ናይ እምነት ፈተና ኣብ ውሽጢ እዩ። ስለ ራእይ መጀመርታ ትፍተኖ ፈተና ነቲ ኣምላኽ ኣብ ልብኻ ዝሃበካ ንስኻ ንዕኡ ክትኣምኖ ዘሎ ፈተና እዩ። ማለት ነቲ ኣብ ውሽጥኻ ዘሎ ካብ ኣምላኽ ኢልካ ብምሉእ ልብኻ ንዕኡ ክትግዛእ፣ ንዕኡ ክትኣምን ቀዳማይ ቻሌንጅ ኣብዚ እዩ ዘሎ። ቀዳማይ ፈተና ኣብዚ እዩ ዘሎ። ኣይገርመካ? ምኽንያቱ ልክዕ ኣብ ልብኻ እቲ ሓሳብ ምስ መጸ ኣብ ብዙሕ ምውዝጋብ እዩ ደእትወካ። እግዚኣብሔር ዶ ኢሉኒ ይኸውን? ወላስ ካብ ርእሰይ ዶ ይኸውን? እግዚኣብሔር ዶ ኢሉኒ ይኸውን? ወላስ ካብ ርእሰይ ዶ ይኸውን? ምኽንያቱ ካብ ኣምላኽ ዝኾነ ራእይ ብመጠን ዓቕምኻ ኣይኮነን ድመጽእ፣ ካብ ዓቕምኻ ንላዕሊ ኮይኑ እዩ ድመጽእ። ካብቲ ሓደ ተቐቢልካዮ ዘለኻ ራእይ ኣምላኻዊ ምዃኑ እትፈልጦ ልዕሊ ዓቕምኻ እንተኾይኑ እዩ። ዓቕምኻ እንተኾይኑ ናትካ ራእይ ናይ ኣምላኽ ኣይኮነን። No way። ኣይገርመካ? ካልኣይ ካብቲ ሓደ ናይ ሓቀኛ ራእይ መለክዒ እቲ ተቐቢልካዮ ዘለኻ ራእይ ካባኻ ዝሓለፈ ጥቕሚ ንኻልኦት እንተኾይኑ እዩ። ስለዚ እቲ ቀዳማይ ፈተና ኣብ ራእይ ስለቲ ተቐቢልኩሞ ዘለኹም እስኹም ንዕኡ ክትኣምንዎ ዘሎ ገድሊ እዩ። ኣብዚ ስቴጅ ዘለኹም ሰባት መልእኽቲ ኣለኒ ንዓኹም። ኣብ ውሽጥኹም ድመጸ ድምጺ ካብ ኣምላኽ ዶ ይኸውን፣ ካብ ርእሰይ ዶ ይኸውን ኢልኩም ትጠራጠሩ ዘለኹም፣ ትፈርሑ ዘለኹም። ምኽንያቱ ንምንታይ መሲልካ? ምሳሌ እሞ ኺደለይ። ምሳሌ ምዕራፍ 19። 19። ጥቕሲ 21። 21። ብሽም የሱስ ከንብባ። ኣብ ልቢ ሰብ ብዙሕ ሃቐና ኣሎ። ምኽሪ እግዚኣብሔር ግን እዩ ጸኒዑ ዝነብር። ረእዩ፣ ካብቲ ሓደ እቲ ናይ መጀመርታ ፈተና ዝኾነና ንምንታይ መሲልኩም? ኣብ ልቢ ሰብ ብዙሕ ሃቐና ኣሎ ኢሉ። ኣብ ውሽጥኹም ብዙሕ ሃቐና፣ ብዙሕ ድሌት፣ ብዙሕ ሓሳባት ኣሎ። ካብዞም ኩሎም ሓሳባት ግን ሓደ ጸኒዑ ዝነብር ናይ ኣምላኽ ኣጀንዳ ግን ኣሎ። ነዚ ኣጀንዳ እሱ እዩ ናይ እግዚኣብሔር ኢልካ ፈሊኻ ንዕኡ ፎከስ ክትገብር፣ ንዕኡ ክትኣምን ቀዳማይ ፈተና እዚ እዩ። ኣብዚ ሰዓት እዚ እንታይ ንግበር? እንተ ደኣ ተሓዋዊሱናስ እንታይ ንግበር? ናይ ርእስና ድዩ ናይ ኣምላኽ ድዩ ኣብ ዝብል ጥርጣረ ህይወትና ኣትያ እንተላ እንታይ ንግበር? ከመይ ጌርና ኢና እዚ ነገር ካብ ኣምላኽ ኢልና ፈሊና ነውጽኦ? ከመይ ጌርና ኸ ፈሊና ምስ ኣውጻናዮ ብምሉእ ልብና ንዕኡ ንኣምኖ? ምኽንያቱ ንራኢኻ ቅድሚ ካልኦት ምእማኖም ንስኻ ኢኻ መጀመርታ ትኣምነሉ። ጸሓፉለይ በጃኹም። ንራኢኻ ቅድሚ ካልኦት ምእማኖም ንስኻ ኢኻ መጀመርታ ትኣምነሉ። Write it። ንራኢኻ ቅድሚ ካልኦት ምእማኖም ንስኻ ኢኻ መጀመርታ ክትኣምነሉ ዘለካ። እዚ ራኢኻ መጀመርታ ናትካ ምእማን እዩ ድደሊ፣ ናይ ካልኦት ምእማን ኣይኮነን ዝደሊ። ምኽንያቱ ቅድሚ ኣብ ካልኦት ምብጻሑ መጀመርታ ተቐባሊኡ ንስኻ ኢኻ። ስለዚ ቀዳማይ ኣማኒኡ ኸኣ ንስኻ ኢኻ። ኦኬ፣ ኣብ ከምዚ ሃዋህው ዘለኹም ቀሊል ነጥቢ ክበኩም እየ። ብቐሊሉ ነቲ ናይ ኣምላኽ ሓሳብ ብንጹር ከም ትርእይዎ ዝገብር፣ ካብቶም ኩሎም ኣብ ውሽጥኹም ዝመላለሱ ሃቐናታት ናይ ርእስኹምን ናይ ካልእን ወጺስ እቲ ሓሳብ በይኑ ጎሊሑ እዚ እዩ ናይ ኣምላኽ ኣብ ዝብል ደረጃ ደብጽሐኩም ነጥቢ ክበኩም እየ። ቀዳማይ ጸሓፉለይ ነጥቢ። ምስ ኣምላኽ ግዜ ምውሳድ። ሲምፕል። ምስ ኣምላኽ ግዜ ምውሳድ። ኣብ ከምዚ ዓይነት ሕቶ ዘለኹም ሰባት ንሰባት ከተማኽሩ ከይትኸዱ፣ ኖ፣ ከይትጋገዩ። ሕጂ ሰዓት ይኮነን ምስ ሰባት ትማኸሩሉ ግዜ ይኮነን እዚ ደረጃ እዚ። እዚ ደረጃ እዚ ክሳብ ንስኹም ሙሉእ ብሙሉእ ነቲ ነገር የስ ካብ እግዚኣብሔር እዩ ኣብ ትብልሉ ደረጃ ትበጽሑ ብዙሕ ሰብ ኣይትሓውሱሉ። ምኽንያቱ ጌና ድጅምር ራእይ ምኽሪ ብዙሓት እንተ ደኣ ኣትይዎ ክትስሕት ትኽእል ኢኻ። ቀዲምካ ንስኻ ነቲ ራእይ ጽቡቅ ጌርካ ክሳዕ ትሪኦ ዓቕሊ ግበር። እቲ ቀዳማይ ብሓቂ እቲ ሓሳብ ካብ ኣምላኽ ምዃኑ ፈሊኻ ብመንፈስ ከተውጽኦ ዝረድኣካ ምስ ኣምላኽ እኹል ግዜ ምውሳድ። ምስ እግዚኣብሔር እኹል ግዜ ምውሳድ። ይሲ ብጸሎትን ብሜዲቴሽን ቃል ኣምላኽን ምስ ጎይታ እኹል ታይም ምውሳድ። ረእዩ፣ ቀዳማይ ምስ እግዚኣብሔር ብቓሉ ብሜዲቴሽን ግዜ ክትወስድ እንድሕር ጀሚርካ፣ ሜዲቴሽን ነእምሮኻ ካብቶም ናይ ኣምላኽ ዘይኮነ ሓሳብ ፈልዩ ናብቲ ናይ ኣምላኽ ሓሳብ ፎከስ ከም ዝገብር እዩ ዝገብሮ። ስለዚ ሲምፕል ምስ እግዚኣብሔር ቃሉ እንዳሰላሰልኩም ግዜ ክትወስዱ ኣብዚሕኩም እንተጀሚርኩም፣ ካብቶም ናይ ስጋ ሓሳብ ኣእምሮኹም ተኣልዩ ናብቲ ትኽክለኛ ናይ ኣምላኽ ሓሳብ ከም ድጥምት ክገብረኩም እዩ። ሽዑ ፈሊኹም ከተውፅዎ ኢኹም ነቲ ናይ ኣምላኽ ሓሳብ። ነቲ ጸኒዑ ዝነብር ናይ እግዚኣብሔር ነገር ብምስልሳል ቃል ኣምላኽ ክትሕዝዎ ኢኹም። ካልኣይ ምስኡ ማለት እዩ፣ ኣብታ ቀዳመይቲ ደላ ኣብታ ሕብረት ብቋንቋታት ኣብዚሕካ ምጽላይ። ብቋንቋታት ኣብዚሕካ ምጽላይ። ፕሬይ፣ ፕሬይ፣ ፕሬይ። ትፈልጡ ዲኹም? ኣብ ብቋንቋታት ምጽላይ ዓበይቲ ዓበይቲ በነፊት ኣለዉ። ካብቲ ሓደ ዓቢ በነፊት ኣብ ብቋንቋታት ምጽላይ እንታይ እዩ ተዳ ኢልኩምኒ፣ ብቋንቋታት ክትጽልዩ እንድሕር ጀሚርኩም መንፈስኩም ኣብቲ ትኽክለኛ ኮንዲሽን እዩ ዝኸውን፣ ኣብቲ ትኽክለኛ ፖዚሽን እዩ ዝኸውን። ማለት ነቲ ናይ ኣምላኽ ነገር ብትኽክል ኣብ ክርድኦሉ ዝኽእል። ይሲ ደሞር ብቋንቋ ብድጸለኻዮ መጠን ደሞር መንፈስካ ነቲ ናይ ኣምላኽ ነገር ከልዕሎ ይጅምር። ደሞር ብቋንቋ ብድጸለኻዮ መጠን ደሞር መንፈስካ ነቲ ናይ ኣምላኽ ሓሳብ ከውፅኦ ይጅምር። ደሞር ብቋንቋ ብድጸለኻዮ መጠን ደሞር ንመንፈስ ቅዱስ ሴንሲቲቭ ክትከውን ትጅምር። ድሃዩ ብቕልጡፍ ክትረኽቦ ትጅምር። ስለዚ ኣብ ከምዚ ዓይነት ሃዋሁ ዘለኹም ሰባት just pray in tongue፣ ጸልዩ ስቕ ኢልኩም ብቋንቋ። ጸልዩ፣ ጸልዩ፣ ጸልዩ። ብቋንቋ እንዳጸለኹም እቲ መንፈስ ሽዑኡ ነቲ ሓሳብ ብንጹር ዝኾነ መንገዲ ክትኣምኑሉ ብትኽእሉ መንገዲ ከርእየኩም ክጅምር እዩ። ኣሜን፣ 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 ኣሜን። ኣሜን። ክትኣምኑሉ Praise God. ብትኽእሉ መንገዲ። I remember። ስለዚ ሕጂ ዘለናዮ ራእይ ኣብ ከምዚ ዓይነት ስቴጅ ዝነበርኩሉ ሰዓት ይዝክሮ እየ። ሓደ ግዜ ማይ እንዳወቕዐ መዓት ጭቃ ኣብ ዝነበረሉ ግዜ ኣብ በረኻ ከይደ ይጽሊ ነይረ። I pray, I pray, I pray, I pray, I pray። እንዳጸለኹ ከለኹ ድምፂ ኣምላኽ መጺእኒ ሽዑ። እቲ ድምፂ ሒዘ እንዳውጊእኹ ናብ ዓርከይ ከይደ ተሓጒሰ። ኣምላኽ ተዛሪቡኒ ሰሚዐ ኢለዮ። ይሲ ሙሉእ ብሙሉእ ንምንታይ ደልየ ከም ዘሎ ኣምላኽ ሞር እንዳነጸረለይ መጺኡ። ግን ብዙሕ መግደራታት ስለ ዝነበረ ክጸንሕ ከኣ ደልየ ሽዑ። One night I remember ተስእ ዝብል ድምፂ መጺእኒ። ተስኤ ፕሬይ ኢልኒ ሽዑ ጎይታ። ሽዑ ልክዕ እንዳጸለኹ፣ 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 እንዳጸለኹ ንኽወፅእ ብንጹር ድምፂ ጎይታ ተዛሪቡኒ። ልኢኸካ ደይኮንኩን በዛ ሓይልኻ እዚ ኪድ ድብል ቃል ገይሩ ተዛሪቡኒ። ልክዕ እዚ ቮይስ ብሓያል ምግላጽ ኣብ ልበይ ምስ ኣተወ ኣካላተይ ኩሉ ብሓጎስ ከንቀጥቅጥ ጀሚሩ። You see, when you pray፣ ክትጽሊ እንተ ደኣ ጀሚርካ፣ እቲ ኣብ ውሽጥኻ ድብዝዝ ኢልካ ዘሎ ካብ ምድብዛዝ ሓሊፉ ንጹር ብዝኾነ ስእሊ ክትረኽቦ ክትጅምር ኢኻ። ሽዑ ኣይትጠራጠርን ኢኻ። ምኽንያቱ ኣእምሮኻ ዘይኮነ መንፈስካ እዩ ዝኣምን። ኣሜን። ካላስታቪሃትያ Yes. ሎስካንዳያ። When you pray, brother፣ ነቲ ነገር ኣዚኻ ንዕኡ ዘለካ እምነት ክገንን ክጅምር እዩ። The more you pray, the more ነቲ ነገር እንዳረኣካ ክትመጽእ ኢኻ። ሃሌሉያ። ሃሌሉያ። ኣሜን። ነህምያ ምዕራፍ 2 ጥቕሲ 4 ኣንብበለይ። ኦኬ፣ ጥቕሲ 4። እቲ ንጉስ ከኣ እንታይ እሞ ትደሊ በለኒ። ሽዑ ኣነ ኣብ ኣምላኽ ሰማይ ጸለኹ። ንንጉስ ድማ፣ ሰላምሽ? ንንጉስ ድማ፣ ንጉስ ጽቡቕ ኮይኑ እንተ ተራእይዎ፣ ጊላኻ ድማ ኣብ ቅድሜኻ እንተ ደኣ ኣሐጒሰካስ፣ ነታ ከተማ መቓብር ኣቦታተይ ክሰርሓ ናብ ይሁዳ ስደደኒ በልክዎ። ኦኬ። እንታይ ክገብረልካ ትደሊ ዝብል ሕቶ ምስ መጾ፣ ምኽንያቱ ኩሉ ግዜ ራእይ ኣብ ውሽጥኻ ክመጽእ ምስ ጀመረ፣ ኣብ ላይፍካ ብዙሕ ነገር እዩ ክለዋወጥ ዝጅምር። ኢቭን ባህርያትካ ከይተረፈ። ኢቭን ባህርያትካ ከይተረፈ። ነህምያ ናይ ጽባሕ ብህይወቱ ዝከናወን ድምጺ ኣብ ውሽጢ ክኣቱ ምስ ጀመረ፣ ናቱ ስምዒታት ኣብ ገጹ ክረአ ጀሚሩ። ነህምያ እንታይ ኢኻ ትኸውን ዘለኻ? እዚ ጓህ ልቢ እዩ። እንታይ ክገብረልካ ደለኻ ኢልዎ። ተቓላጢፉ ነህምያ ናበይ ኣትዩ ሽዑ? ኣብ ጸሎት። ናብ ጸሎት። ኣሜን። የስ። ፕሬዝ ጋድ። እንተ ደኣ ብትኽክል ንራእይኹም ብመንፈስ ክትረኽብዎ ትደልዩ ኾንኩም፣ ብትኽክል ኣምላኽ ኣብ ህይወትካ እንታይ ክገብር ይደሊ ኣሎ ብትኽክል ክትሕዞ ትደሊ እንተ ደኣ ኾንካ፣ ብትኽክል ነቲ ስእሊ ውሽጥኻ ክረኽቦ ትደሊ እንድሕር ኮንካ፣ ካልእ መገዲ የለን። ፕሬይ። ጸሊ። ምርኣይ ኣብ ምጽላይ እዩ ዘሎ። ደይጽሊ ኣይርእን እዩ። ደይጽሊ ኣይርእን እዩ። ምኽንያቱ ካብ ብዙሕ ድምጺ ክሳዕ ዘይወጻኻ፣ ናብቲ ሓደ ድምጺ ክሳዕ ዘይተጸጋዕኻ፣ ነቲ ናቱ ድምጺ ኣይትፈልይን ኢኻ። ኣብነት ውሰዱ። ሙሴን እያሱን፣ ሙሴን ኣሮንን ረእይዎም። ሙሴ ናብቲ ከረን ንበይኑ እዩ ተፈልዩ። ኣሮን ግን ምስቲ ብዙሕ ሰብ ኣብ ታሕቲ እዩ ተሪፉ። ኣሮን መስመሩ ስሒቱ ጸኒሕዎ፣ ሙሴ ግን ድምጺ ሒዙ መጺዎ። ጂላ ቫሳ ቴክራ ዲያላ ሙሴ። ካብቲ ሓደ ኣብ ከምዚ ሰዓት ክትገብርዎ ዘይብልኩም ጌጋ ምስ ብዙሕ ሰብ ከይትማኸሩ። ምኽንያቱ ከማኽሩኻ እውን ኣይክእሉን እዮም። ንምንታይ ትፈልጥ? ኣይፈልጥዎን እዮም ናይ ውሽጥኻ እያ። ብኣኻ እዩ ዝጅምር ዘሎ እቲ ጉዳይ። ብትኽክል ኣብቲ ሰዓት ከማኽረካ ዝኽእል ሆሊ ስፒሪት እዩ፣ ወይ ድማ ኣምላኽ ብትኽክል ዝጥቀመሎም ሰባት ከኣ መልእኽቲ ክህቡኻ ይኽእሉ እዮም። የሱስ ጎይታ እዩ። ካብቲ ሓደ ብዙሕ ግዜ ንገብሮ ዓቢ ጌጋ፣ ኣብ ውሽጥና ገለ ነገር ብልጭ ክብል ምስ ጀመረ፣ ጌና ንሕና ነቲ ነገር ጽቡቕ ጌርና ብውሽጥና ከይረኣናዮ፣ ከይሓዝናዮ ናብ ምምኻር ኢና ንኣቱ። መጀመርታ ንስኻ ነቲ ስእሊ ምሉእ ርኸቦ። መጀመርታ ንስኺ ነቲ ስእሊ ብምልኣት ርኸብዮ ውሽጥኺ። እንተ ደኣ ብንጹር ነቲ ስእሊ ርኢኽዮ፣ ሽዑ ክትዛረብሉ ትኽእሊ ኢኺ። ምኽንያቱ ምስ ተዛረብካ ዝኸውን ጉዳይ ኣሎ እያ። ዮሴፍ ክሳብ ዘይተዛረበ እኮ ደሓን እዩ ነይሩ ጉዳይ። ዘረባ ምስ ተጀመረ መሊሱ ሓዊ ተላዒሉ። ምስ ተዛረብካ፣ እቲ ድምፂ ካብ ኣፍካ ምስ ወፀ፣ መንፈስ ዓለም ኩሉ ክሰምዖ ስለ ዝጅምር፣ ሽዑ ዝመፅእ ንፋሳት ኣሎ። ሓደ ነገር ክነግረኩም፣ ኣብ ልብና ዘሎ ሰይጣን ከም ዘይፈልጦ ትፈልጥ? Yes. He is not God. ኣምላኽ ኣይኮነን ሰይጣን። ኩሉ ናይ ልብና ሰይጣን ኣይፈልጦን እዩ። ሰይጣን ኣብ ኩሉ ቦታ ዘሎ ከይመስለኩም። ኖ፣ ኖ፣ ኖ። ካብቲ ሓደ ሰይጣን ንጉዳይና ብኸመይ ይፈልጦ ትፈልጡ? መልሓስ። Yes. ብኣፍና። ልክዕ ምስ ተዛረብካዮ ክስማዕ ይጅምር እቲ ድምፂ። ካልኣይ ፈተና ጸሓፉለይ። ስለዚ ቀዳማይ ፈተና ኣወፃፅኡን ተዛሪብና ኣለና። ካልኣይ ፈተና፣ ካልኣይ ፈተና ዝጸናሕካዮ ምቹእ ስፍራ ምሕዳግ። እዚኣ እያ ሕጂ ካልኣይ ፈተና፣ ዝጸናሕካዮ ምቹእ ስፍራ ምሕዳግ። ራእይ ብዙሕ ነገር ኣብ ህይወት የግድፈካ እዩ። ራእይ ብዙሕ ነገር ኣብ ህይወት የሕድገካ እዩ። ከም ትሓድግ፣ ከም ትገድፍ ይገብረካ እዩ። ነቲ ቀዳማይ ስቴፕ ምስ ሓለፍኩሞ፣ ምስ ራእኹሞ ንራእይኹም፣ እግዚኣብሔር ኢሉኒ ኢልኩም ርግጸኛታት ምስ ኮንኩም፣ ምስ ኣመንኩምሉ፣ ኣምላኽ ኣብ ህይወተይ እዚ ነገር ክገብር ደልዩ ኣሎ ኢልኩም ምስ ወዳእኩም፣ ሽዑ ናብቲ ካልኣይ ስቴጅ ክትኣትዉ ኢኹም። እቲ ካልኣይ ስቴጅ ግን እቲ ኣሚንኩምሉ ዘለኹም ብዙሕ ምቹእ ዝመስሉ ስፍራታት፣ መቺእኩም ዝነበርኩሞ ስፍራታት ከም ተፍርስዎ እዩ ዝገብረኩም። ዝገርም ነገር እዩ። ዝገርም ነገር እዩ። ነህምያ ክሳብ እቲ ራእይ ኣብ ልቡ ዝመጾ ንገዛእ ርእሱ ኣብ ምቹእ ስፍራ እዩ ነይሩ። ኣሰላፊ ናይ ንጉስ እዩ ነይሩ እያ። እቲ ንጉስ ከዓ ብጣዕሚ እዩ ዝፈትዎ ነይሩ እያ። ኣብ ብጣዕሚ ጽቡቕ ስፍራ እዩ ነይሩ። ሕጂ ግን ናይ ኣምላኽ ድምፂ ናብ ውሽጡ ምስ መጾ ነቲ ዝነበሮ ስፍራ ከም ዝገድፎ እዩ ገይርዎ። ናብ ኢየሩሳሌም ንኽኸይድ ንስፍራ ናይ ንጉስ እንታይ ክገብር ኣለዎ? ክሓድግ ኣለዎ። ብዙሓት ሰባት ኣብዚኣ እዮም ዝስሕቱ። ኣይገርመካን? ኣብዛ ስቴጅ ምስ በጽሑ ብዙሕ ነገር ከግድፎም ምስ ሓተቶም እቲ ራእይ፣ ነቲ ራእይ ክብሉ ነገራት ከይገድፉ ክፈርሑ ይጅምሩ። ምኽንያቱ ናብ ሓደ ሓድሽ ጎደና ኢኻ ክትኣቱ። ከይድካዮ ዘይትፈልጥ ጉዕዞ ኢኻ ክትጅምር። ብፍላይ ሓቀኛ ራእይ እንድሕር ኮይኑ ካብ ባዶ ንስኻ ባዕልኻ ኢኻ ክትጅምሮ። ስራሕካ ከግድፈካ ይኽእል ይኸውን፣ ዓድኻ ከግድፈካ ይኽእል ይኸውን፣ ካብ ቤተሰብካ ከውፀካ ይኽእል ይኸውን። A lot of sacrifice ክሓተካ ይኽእል እዩ። ንኣብነት ዘፍጥረት ምዕራፍ 12 ንበል። ሎሚ መልእኽቲ ኣለኒ። ራእይ ውሽጥኹም ዘለኩም ርግፀኛታት ዝኾንኩም ነቲ ራእይኹም ግደፍዎ ዝብለኩም ዘሎ ነገር ንምግዳፍ ኣይትፍርሑ፣ ኣይክትከስሩን ኢኹም። እግዚኣብሔር ምስክረይ፣ ኣነ ብህይወተይ ምስክር እየ። ብዙሕ ነገር ንራእየ ክብል ገዲፈ እየ፣ ግን ኣይከሰርኩን። እንቋዕ ገደፍክዎ እየ ድብል ክሳብ ሕጂ። እንቋዕ ገደፍክዎ። እቲ ነገር እንተደይገድፎ ነይረ ኖርማል ሰብ ምገበርኒ ነይሩ። ሕጂ ካብ ኖርማል ሰብ ምዃን ክትወፁ ትደሊ እንድሕር ኮንኩም ራእይኹም ግደፍዎ ዝበለኩም ንኽትገድፉ ድልዋትኩም። ካብ ጥቕሲ 1 ምሽ? ካብ ጥቕሲ 1። ብሽም የሱስ ከንብባየ። እግዚኣብሔር ድማ ንኣብርሃም በሎ፣ ኣብ ምድርኻን ካብ ዘርእኻን ካብ እንዳ ኣቦኻ ኣነ ናብ ዘርእየካ ምድሪ ኣቢልካ ውፃእ። ጠጠው በል። ኣብርሃም ድምፂ ኣምላኽ ንመጀመርትኡ ሰማዕ ኣሎ። ግን እቲ ድምፂ ክሰምዕ ከሎ ብክልተ መገዲ መፂዎ። እቲ ድምፂ በረኸት ሒዙ መፂዎ፣ ምግዳፍ ሒዙ ከዓ መፂዎ። መጀመርታ እንታይ ግበር ኢሎ? ካብ ምድርኻን፣ ካብ ዘርእኻን ካብ ቤተሰብካን ኣነ ናብ ዘርእየካ ምድሪ ውፃእ። Which means ንዖም እንታይ ግደፎም እዩ ዝብሎ ዘሎ? ግደፎም። ነቲ ድፀናሕካዮ ስፍራስ ግደፎ። ዋይ ሕጂ ንራእይኻ ትኽተለሉ ሰዓት ስለ ዝኾነ ከምቲ ቅድሚ ሕጂ ብርእስኻ ብድላይካ ምኻድ ኣይኮነን። ሕጂ እቲ ራእይኻ ብዝሓተካ ጎደና ትኸደሉ ሰዓት ኣኺሉ እዩ። ስለዚ እንታይ ግበር? ውፃእ። ሎሚ መልእኽቲ ኣለኒ። ካብቲ ሒዝኩም ዘሎ ንራእይኹም ከይትወፁ ፈሪሕኩምሉ ዘለኹም ነገር ውፁ፣ ግደፍዎ። Leave it። እንተ ደኣ ገዲፍኩሞ ግን ኣይክትከስሩን ኢኹም። እንታይ ከጋጥሞ ንኣብርሃም ምስ ገደፈ? ንዓቢ ህዝቢ ክገብረካ። እቲ ክትገድፍዎ ዘለኩም ምስ ገደፍኩሞ ሽዑ ኢኹም ዓበይቲ ክትኮኑ። እቲ ክትገድፍዎ ዘለኩም ምእንቲ ራእይኹም እንተዘይገዲፍኩሞ ኸ ንኣሽቱ ክትኮኑ ኢኹም። Choose the best። ዓቢ ምዃን ይሕሸካ። ዓቢ ክትከውን ሒዝካ ዘሎ ነገር ምእንቲ ራእይኻ ግደፎ። ኣዕሩኽትኻ ከግድፈካ ክእል እዩ፣ ግደፎም። ንኣብርሃም ኣዕሩኽቱ ጥራሕ ኣይኮነን ኣግዲፎ፣ ንኣሕዋቱ ግዲፎ፣ ካብ ቤተሰቡ ግዲፎ፣ ካብ ኩሉ ይውፅኦ፣ ካብ ሃገሩ ውፅኦ፣ ካብ ዓዱ ውፅኦ። It can happen። ቢዝነስካ ከግድፈካ ክእል፣ it can happen። ናይ ኩሉ ሰብ ሓደ ኣይኮነን ትፃውዒት። ንዓቢ ህዝቢ ክገብረካ ኢሉ። ቀፂሉ እንታይ ኢሉ? ንዓቢ ህዝቢ ክገብረካ ክባርኸካ ኸኣ እየ። ታራሽ ኪላ ቦሳ። ንስምካ እውን ክዕብዮ እየ። ንበረኸት ድማ ክትከውን ኢኻ። ንስምካ ክዕብዮ እየ፣ ንዓቢ ህዝቢ ክገብረካ እየ፣ ንበረኸት ክትከውን ኢኻ። ኣቱም ኣሕዋት ሓደ ነገር ክነግረኩም፣ ንራእይኹም እንተተኸቲልኩሞ ንበረኸት ኢኹም ክትኮኑ። ንራእይኹም እንተዘይተኸቲልኩሞ ግን ንበረኸት ዘይኮነስ ክትባረኹ ጥራሕ ኢኹም ትኽእሉ፣ ግን ንበረኸት ኣይክትኮኑን ኢኹም። ምኽንያቱ ካብ ምብራኽ ሓሊፍኩም ንበረኸት ክትኮኑ እንተ ደኣ ኮንኩም ናይ ግድን ንራእይኹም ክትክተልዎ ኣለኩም። ናይ ግድን ንራእይኻ ክትስዕቦ ኣለካ። ምኽንያቱ ንኻልኦት ከም ትተርፍ ዝገብረካ ራእይኻ እዩ። እዚ ሓደ ነገር ክንግርኩም፣ ብሓቂ ነቲ ኣምላኽ ዝሃበካ ራእይ እንተተኸቲልካዮ ናይ ግድን ኢኻ ንበረኸት ትኸውን። ኣሜን። ማስት እዩ። ካልኣይ ከ ናይ ግድን ኢኻ ዓቢ ትኸውን። ኣይገርመካ? Yes። ምንኣስ ዝበሃል ነገር ንራእይኻ ብዘይምኽታል እዩ ዘሎ። ሃሌሉያ። እስኪ ኣነ ዓቢ እየ በሉ በጃኹም። ኣነ ዓቢ እየ። ኣነ ንእሽተይ ኣይኮንኩን በሉ። ኣነ ንእሽተይ ኣይኮንኩን። ንዓቢ ህዝቢ ክገብረካ ኢሉ። ቀጺሉ እንታይ ኢሉ? ንዓቢ ህዝቢ ክገብረካ እየ። ንዝባረኽካዮም ክባርኾም፣ ንዝረገምካዮ ድማ ክረግሞ እየ። ዓሌታት ኩሉ ምድሪ ድማ ብኣኻ ክባረኽ እዮም። ኣሜዚንግ፣ ኣሜዚንግ፣ ኣሜዚንግ። የሱስ ንዘለኣለም ጎይታ እዩ። እስከ ቀዳማይ ነገስ ምዕራፍ 19፣ ቀዳማይ ነገስ ምዕራፍ 19 ካብ 19 ክሳብ 21። ኣጃላባሳታያ። ሎሚ ኮምፈርት ዞን ከነፍርሶ ኢና በኢየሱስ ክርስቶስ ስም። ሎሚ ምቹእ ድመስል ስፍራ ናብ ራኢኹም ንኸይትወፁ ኣጽኒዑ ሒዙኩም ዘሎ፣ ብፍላይ ብፍላይ ኤውሮጳ ዘለናዮ ሃገራት፣ ካብቲ ሓደ ኣሸጋሪ ዝኾነ ኣበይ እንድሕር ኢልኩምኒ፣ ናብ ራኢኻ ንኽትከይድ ኮምፈርት ድመስሉ ዞናት ድሕዙኻ ኣለዉ። ነዚ ኮምፈርት ዞን ግን ክትሰብሮ ኣለካ። ስበሮ ግዲ የብልካን። ጻድቕ ከም ሽደን ኣንበሳ ይተብዕን እዩ ድብሎ። ትባዕ በኢየሱስ ክርስቶስ ስም። ኣይሕፍረካን እዩ ጎይታ። 19 ምሽ? ኣሎ? ካብ 19 ክሳብ 21። 19፣ ካብ 19 ክሳብ 21። ካብኡ ኸይዱ ከኣኒ ንኤልሳዕ ወዲ ሸፋጥ፣ ንሱ ቀቅድሚኡ 12 ጽምዲ ገይሩ ክሓርስ ከሎ ረኸቦ። ንሱ ኸኣ ምስቲ በዓል 12 ጽምዲ እዩ ዝነበረ። ኤልያስ ድማ ናብኡ ሓሊፉ ባርኖሱ ኣውደቐሉ። ንሱ ኸኣ ነቶም ኣብዑር ሓዲጉ ደድሕሪ ኤልያስ ጎየየ። በጃኻ ነቦይን ነደይን ስዒመስ ደድሕሪኡ ክሳዕ ክስዕበካ ደድሕሪኻ ፍቐደለይ፣ ክስዕበካ ፍቐደለይ። ፍቐደለይ በሎ። ንሱ ድማ እንታይ እሞ ገይረ እየ? እንታይ እሞ ገይረ እየ? ኪድ ተመለስ በሎ። ደድሕሪኡ ካብ ምስዓብ ተመሊሱ ኸኣ ድምፂ ጽምዲ ብዕራይ ወሲዱ ሓረዶም። ነቲ ስጋኦም ከኣ በቲ ናውቲ እቶም ኣብዑር ኣብሲሉ ነቲ ህዝቢ ሃቦ፣ በልዕዎ። ተንሲኡ ደድሕሪ ኤልያስ ከይዱ ኸኣ የገልግሎ ነበረ። ማይ ጂሰስ። ኤልሳዕ ብጣዕሚ ሃፍታም ሰብኣይ እዩ ነይሩ። 12 ጽምዲ ሒዙ ድሓርስ ዝነበረ ሰብ እዩ። ልክዕ ኤልያስ ምስ ተንከፎ ግን ጻውዒቱ እዩ ተንኪፎ። ልክዕ ጻውዒቱ ምስ ገደፈ ግን ሒዝዎ ዝነበረ ገዲፉ እዩ እንዳጎየ ከይዱ። እቲ ዝገርመኩም ነገር ነቲ ዝተጸውዖ ጻውዒት ቅልጡፍ ምላሽ ይሂቡ። እዛ ዘለኹማ ስቴጅ፣ ኣብዛ ስቴጅ ዘለኹም ሰባት ምላሽ ንምሃብ እዩ ኣምላኽ ዝጽበየኩም ዘሎ ማለት እዩ። ነቲ ሂቡኩም ዘሎ ጻውዒትስ ምላሽ ክትህቡ እዩ ዝጽበየኩም ዘሎ። ኣክሽን ክትወስዱ እዩ ዝጽበየኩም ዘሎ። ገለገለ ሰባት ብጣዕሚ እዮም ዝሕጉሱኻ። ምላሽ ንምሃብ ቀልጡፋት ሰባት ኣለዉ። ኣንጊሆም ድትስኡ ነቲ ነገር ሰባት ኣለዉ። ርኢኹም? በዓል ኣቦና ኣብርሃም ቅልጡፍ ምላሽ ዝህቡ ሰብኡት እዮም ነይሮም ንሶም። ልክዕ ድምፂ ምስ መፀ ፍጥነታዊ ምላሽ ይሂቡ። ኢቭን ንወድኻ ሰውአለይ ምስ ተባሃለ ኣብርሃም ድማ ኣንጊሁ ተንስአ እያ ትብል ተባሃለ። ንድምፂ ኣምላኽ ኣንጊህካ ምትሳእ ክትላመድ ኣለካ። ነቲ ዝሰማዕካዮ ድምፂ ቅልጡፍ ሪስፖንድ ትገብር ሰብ ክትከውን ኣለካ። ምላሽ ትህብ ሰብ ክትከውን ኣለካ። ምኽንያቱ ድምፂ ምሃብ ካብ ኣምላኽ እዩ። ነቲ ድምፂ ምላሽ ምሃብ ግን ካባኻ እዩ። ኤልሳዕ ንቢዝነሱ ይራዕ ኣቢልዎ። ን12 ጽምዲ ብዕራይ ንብምልኦም እዩ ሓሪድዎም፣ which means ነቲ ዝነበሮ ቢዝነስ ንዑ እዩ ፋሕ ኣቢልዎ ንኹሉ። ዋይ? ምኽንያቱ እቲ ዝመጾ ጻውዒት ንዕኡ ከግድፎ ዝደለየ ጻውዒት እዩ ነይሩ። ናይ ኩሉ ሰብ ጻውዒት ሓደ ከይከውን ይኽእል እዩ። ኣሜን። ግን እዚ ንኤልሳዕ ዝመጾ ጻውዒት ነቲ ዝነበሮ ቢዝነስ ከግድፎ ኣለዎ ናይ ግድን። ኤልሳዕ ግን ብፍቓድ ልቡ ካብቲ ዝነበሮ ቢዝነስ ንላዕሊ እቲ ራእይ ስለ ዝዓበዮ ን12 ጽምዲ ንኹሎም ራዕ ኣቢልዎ። ንኹሎም ራዕ ኣቢልዎ። ልክዕ ከምኡ ንሃዋርያት የሱስ ክርስቶስ ምስ ጸውዖም ነቲ ዝነበረ ጻውዒት ናይ ክርስቶስ ንህይወቶም ትካሎም ገዲፎም እዮም። ትካል እዩ ነይሮም። ናይ ምግፋፍ ዓሳ ትካል እዩ ነይሮም። ትካሎም እዮም ራሕሪሖም ከይዶም። ኣይገርመካን? ትካሎም ይግዲፎም እቲ ዝመፀ ጻውዒት። ጻውዒት የግድፍ እዩ። ራእይ የግድፍ እዩ። ንኹሉ ብሓንሳብ ጠርኒፍካ ምኻድ ኣይሰርሕን እዩ። ንራእየይ ክኽተሎ ይደሊ እንድሕር ኢልካ ራእይኻ ዝብለካ ከዓ ተኣዘዞ። ሓደ ነገር ክነግረኩም፣ ንራእይኻ ምኽታል ምጀመርካ ድሕሪኡ ራእይኻ ኣይኮነን ንዓኻ ድእዘዘካ፣ እስኻ ኢኻ ንራእይኻ ትእዘዞ። ይሲ ብራእይ ክትከይድ ምስ ጀመርካ፣ እስኻ ኢኻ ንራእይኻ ትእዘዞ እምበር፣ ራእይኻ ኣይኮነን ንዓኻ ዝእዘዘካ። ናብ ዝብል ክብለካ ከሎ ከተብል ኣለካ። እዚ ግደፍ ክብለካ ከሎ ክትገድፍ ኣለካ። ሉቃስ ምዕራፍ 18 ጥቕሲ 28። ሃሌሉያ። ክገድፍ እየ እስከ በሉ ሎሚ። ክገድፍ እየ ንራእየይ በሉ። ሃሌሉያ። ሉቃስ 18:28። 18:28። ኦኬ። ሽዑ ጴጥሮስ፣ "እንሆ ንሕና ጥሪትናን ኩሉ ሓዲግና ስዒብናካ ኣሎና" በሎ። ንሱ ኸኣ፣ "ስለ መንግስቲ ኣምላኽ ኢሉ ቤቱ ኾነ ወይ ውሉድ ወይ ኣሕዋቱ ወይ ሰበይቲ ወይ እውን ውሉድ ዝሓደገ፣ ኣብዚ ዘመን እዚ ብዙሕ ካዕበት፣ ኣብታ ትመጽእ ዓለም ከኣኒ ናይ ዘለኣለም ህይወት ዘይረክብ የልቦን" ዋው። ኢሉ ብሓቂ ይብለካ ኣለኹ በሎም። ጴጥሮስ፣ "ንሕናስ ኩሉ ሓዲግና ሰዓብናካ" ኢሉ። ሓቂ ሓዲጎም እዮም ስዒቦሞ። የሱስ ግን ነጊርዎም፣ ኩሉ ሓዲጎም ምስዓቦም ኣብ ምድርን ኣብ ሰማይን ምላሽ ከም ዘለዎም ነጊርዎም። ሓደ ነገር ክነግረኩም፣ ነተን ንግዜአን ዝመጻ ጸበባን መከራን ኣይትፍርሕወን። ቀጺሉ ዝመጽእ ክብሪ ንዕኡ ረእይዎ እሞ ሽዑ ከም ትሓድጉ ክገብረኩም እዩ። ኣብ ከምዚ ዓይነት ስቴጅ ዘለኹም ሰባት እንታይ ክትገብሩ ኣለኩም? ሲምፕል እዩ። ቀዳማይ፣ ናይቲ ራእቲ ክብረትን ዘለኹሞ ስፍራን ኣረኣእይዎ። ካልኣይ፣ ደጊምኩም ደጋጊምኩም፣ ደጊምኩም ደጋጊምኩም ነቲ ራእቲ ሜዲቴት ግበርዎ፣ ኣሰላስልዎ። ነቲ ራእስ ደጋጊምኩም ረኣይዎ። ደጋጊምኩም ክትርእይዎ ምጀመርኩም፣ ነቲ ዘለኹሞ ስፍራ ንኽትገድፍዎ ከትብዐኩም ክጅምር እዩ። ከለዓዕለኩም ክጅምር እዩ። ሳልሳይ ከ? ሳልሳይ፣ መታን ክትተብዑ ብቋንቋ ክትጽልዩ ኣለኩም ናይ ግድን። ነቲ ራእ እንዳራእኩም ፕሬይ ኢን ታንግ፣ ሻካ ፓሳ የሊኮ ዛባ ሳታራባ። ርኢኹም፣ ሃዋርያት ብቋንቋታት ክጽልዩ ምጀመሩ እዮም ናይ ትብዓት መንፈስ ተቐቢሎም። ካብቲ ሓደ ንኣምላኽ ቦልድ ዝገብረካ ንናይ እግዚኣብሔር ነገር፣ ኣብ ናይ እግዚኣብሔር ህልውና ነፍስኻ ክስወር ምጀመረት እዩ። ኣብኡ ህልውንኡ ነፍስኻ ኣብኡ እንድሕር ተሰዊራ፣ ንዕኡ ድማ እስኻ ተባዕ ክትከውን ትጅምር። ስለዚ ኣብ ከምዚ ስቴጅ ዘለኹም ሰባት ግዲ የብልኩምን፣ ኣብዚሕኩም ብቋንቋ ጸልዩ። ብቋንቋ ምጽላይ ኣብ ኩለን እያ ዘላ። ኣብዚሕኩም ብቋንቋ ጸልዩ፣ ብቋንቋ ጸልዩ፣ ብቋንቋ ጸልዩ። ሽዑኡ ናይ መንፈስ ትብዓት ክትረኽቡ ክትጅምሩ ኢኹም። ምኽንያቱ ነቲ ናይ ኣምላኽ ራእይ ብዓቕምኻን ብኽእለትካን ኣይትወጾን ኢኻ። ብሓይሊ መንፈስ ቅዱስ ኢኻ ትወጾ። ብሓይሊ መንፈስ ቅዱስ ንኽትወጾ ናይ መንፈሱ ትብዓት የድልየካ። ናይ መንፈሱ ትብዓት ድማ ኣብ ብቋንቋ ምጽላይ ዘሎ። ይሲ፣ ምኽንያቱ ኣብ ከምዚ ዓይነት ስቴጅ እንድሕር ኣቲኻ፣ ሲሞን፣ ኣብ ከምዚ ዓይነት ስቴጅ እንድሕር ኣቲኻ፣ እቲ ቅልስ ኖርማል ቅልስ ኣይኮነን። ምኽንያቱ እዚ እንተገዲፈ እዚ ከጋጥመኒ እዩ ድብል ሕቶ ከኣ ኣለካ። እዚ እንተገዲፈ እዚ ክመጸኒ እዩ ዝብል ዘረባ ከኣ ኣለካ። ጸላኢ ከኣ ሽዑ ድምጺ ሰደልካ እዩ። ነዚ እንተገዲፍካዮ እዝን እዝን ከጋጥመካ እዩ። ብፍላይ እዚ ዘለናዮ ዓዲ ከኣ ኖርማል ዓዲ ኣይኮነን። ተረዲኻኒ? መዓት ሕቶታት እዩ ድመጸካ። ነዚ ኩሉ ሕቶ ግን ብትብዓት በቲኽካዮ፣ በኽናፍ ንስሪ ክትወጽእ እንድሕር ኮንካ፣ you have to pray in tongue. When you pray in tongue ግን ክትበርር ኢኻ ትጅምር። ካታላባያ፣ ልዕሊ ሊሚቴሽን ክትወጽእ ትጅምር። ፓራ ኮስሪ ኣዚቫ ኩታማሃቴ። ይሲ፣ ብቋንቋታት ክትጽሊ ምጀመርካ፣ ልዕሊ ገደብ ህይወትካ ክወጽእ ይጅምር። ትብዓት ናይ መንፈስ ቅዱስ ክትምላእ ትጅምር። ስለዚ ኣብ ከምዚ ዓይነት ስቴጅ ዘለኹም እዘን ዝበልኩኹም መንገዲ ተኸተሉ። ኦኬ፣ ሳልሳይ ፈተና፣ ሳልሳይ ደረጃ፣ ሳልሳይን ራብዓይን ርኢና ክንውድእ ኢና። ሳልሳይ፣ ሳልሳይ ናይ በይንኻ ምዃን ፈተና። ናይ በይንኻ ምዃን ፈተና። ጸሓፉለይ። ነህምያ ምዕራፍ 3 ጥቕሲ 11። ነህምያ ምዕራፍ 3 ጥቕሲ 11። 3:11፣ ኦኬ። ማልኪያ ወዲ ሕርያም፣ ሓሹብ ወዲ ጲሓር። ኖ፣ ሶሪ፣ ነህምያ ምዕራፍ 2 ጥቕሲ 11 እስከ። ኦኬ፣ ምዕራፍ 2 ጥቕሲ 10። ምዕራፍ 3 ጥቕሲ 11 እንታይ ትብል ኣላ እሞ ንብላ? ማልኪያ ወዲ ሂራም፣ ሕሹብ ወዲ ጲሓር፣ ኦሞኣብ ካልእ ክፍልን ነቲ ግንቢ እቶንን ኣዐረዩ። ኦኬ፣ ናብ ምዕራፍ 2 ተመለስ። 11? ዮ። ኦኬ። 11። ሳምባላት እቲ ሖሮናዊ፣ ጦብያ እቲ ዓመናዊ፣ ባርያ ደቂ እስራኤል ጽቡቕ ዝሓሰበሎም ሰብ ከም ዝመጸ ምስ ሰምዑ፣ ዓቢ ጓሂ ጓሃዩ። ቀጽል። ዓቢ ጓሂ ጓሃዩ። ናብ ኢየሩሳሌም ከኣ መጻእኩ። ኣብኣ ድማ ሰለስተ መዓልቲ ተቐመጥኩ። ኣነ ኸኣ ብለይቲ ተንሳእኩ። ሒደት ሰባት እውን ምሳይ ነበሩ። እቲ ኣብ ኣነ ንየሩሳሌም ክገብረላ ኣምላኽ ኣብ ልበይ ዝሃበኒ ኸኣ ንሓደ ሰብ እኳ ኣይነገርኩን። እቲ ኣነ ንየሩሳሌም ክገብረላ ኣምላኽ ኣብ ልበይ ዝሃበኒ፣ ንሓደ ሰብ እኳ ኣይነገርኩን። ብዘይታ ኣነ ተወጢሐያ ዝነበርኩ እንስሳ ከኣ ካልእ እንስሳ ምሳይ ኣይነበረን። የሱስ ንዘለኣለም ጎይታ እዩ። ርኢኹም፣ ነህምያ ነቲ ራእቲ ምስ ተቐበሎ ቀዳማይ ዝወሰዶ ስጉምቲ ነቲ ራእይ ብኸመይ ዓይነት መንገዲ ከም ዝሰርሖ ንኽፈልጥ ኣጸምው ኣቢልካ ምኻድ እዩ ጀሚሩ። ኣጸምው ኣቢልካ ምኻድ እዩ ጀሚሩ። ኩሉ ግዜ ናይ ራእይ ጅማሬ ጽምዋ ኣለዎ። ናይ ራእይ ጅማሬ በይንኻ ምዃን ኣለዎ። ንምንታይ ትፈልጡ ዲኹም? ምኽንያቱ ራእይኻ ቅድሚ ምግላጹ ንስኻ ናብኡ ምዕባይ ስለ ዘድልየካ፣ እዚ ሰዓት እዚ ናይ ፕሪፓሬሽን፣ ናይ ምድላው ግዜ፣ ናይ ምድላው ግዜ እዩ። ኣብ ከምዚ ዓይነት ሃዋህው ምስ ኣተኹም፣ ኣምላኽ ባዕሉ ስርሐይ ኢሉ ካብ ሰባት ከርሕቐካ ይጅምር። ስርሐይ ኢሉ እግዚኣብሔር ካብ ሰባት ከርሕቐካ ይጅምር። ንምንታይ ትፈልጥ ዲኻ? ምኽንያቱ ነቲ ራእቲ ንኽትጅምሮ ዝኸዶ ስቴፕ ኣሎ። እቲ ስቴፕ ከ ናይ ምንታይ ስቴፕ እዩ? ንስኻ ናብቲ ተቐቢልካዮ ዘለኻ ራእይ ከዕብየካ። ምኽንያቱ ራእይኻ ንደገ ዝግለጽ ንስኻ ናብኡ ክትዓቢ ምጀመርካ እዩ። ብዙሓት ሰባት ነዚኣ ቦታ ኣይፈትውዋን እዮም። ምኽንያቱ we love ሻሂ ምስታይ፣ ምውጻእ፣ ምስ ሰባት ምውዓል ኢና ንፈትያ። እሲ እዛ ሰዓት እዚኣ ግን ሞር ምስ ጎይታ ግዜ ትወስደላ፣ ሞር ነቲ ራእይ ብኸመይ ዓይነት መንገዲ ድምፂ መንፈስ ቅዱስ እንዳተኸተልካ ኣበይን ከመይን ክትሰርሖ ከም ዘለካ እትሰምዐላ፣ እትዳለወላ፣ ፕሪፓየር ትኾነላ ሰዓት እያ። ኣብዛ ግዜ እዚኣ ዘለኹም ሰባት እንተ ደኣ ንፉዓት ኮንኩም፣ እዛ ሰዓት እዚኣ ኢኹም ትዕወቱላ። ምኽንያቱ ኣብዛ ደረጃ እዚኣ ዘለኹም ኣይትጽልእዎ ነቲ ጽምዋ፣ ተጠቀምሉ። በይንኹም ምዃን ኣይትጽልእዎ፣ ተጠቀምሉ። በይንኻ ከይኮንካ ምስ ብዙሓት ኣይትኸውንን ኢኻ። ፍተውዎ በይንኹም ምዃን። ደስ ይበልኩም በይንኹም ምዃንኩም። You know why? ምኽንያቱ ኣምላኽ ክሰርሐኩም ደልዩ ኣሎ ማለት እዩ። ኣምላኽ ከዳልወኩም ንዓቢ ነገር ደልዩ ኣሎ ማለት እዩ። በዓል ሙሴ እንድሕር ርኢኹሞም በይኖም ዝኾኑ ዝነበሩ ሰብኡት እዮም። ብጣዕሚ እዮም ናይ ጽምዋ ሰባት ነይሮም። እንተ ደኣ ናይ ጽምዋ ሰባት እንተ ደኣ ኾንኩም፣ ንብዙሓት ንበረኸት ክትኮኑ ኢኹም። ናይ ጽምዋ ሰብ ተዘይኮይንካ ግን፣ እመነኒ፣ ንብዙሕ ንበረኸት ኣይትኸውንን ኢኻ። ምስ ጎይታ በይንኻ ምዃን ደይተላመድካ ሰብ እንድሕር ኮንካ፣ ንብዙሕ በረኸት ክትከውን ኣሸጋሪ እዩ። የሱስ ኣገልግሎቱ ክጅምር ከሎ በይኑ እዩ መጀመርታ ተፈልዩ ንበረኻ። ሓቀይ? ንበረኻ በይኑ እዩ ተፈልዩ። ስለዚ እቶም በይንኹም ትኾኑ ዘለኹም ንእግዚኣብሔር ድጠዓመት ሰዓት ንዓኹም ድዛረበላ፣ ባህሪኹም ድቐርጸላ፣ መንገድኹም ዘርእየኩም፣ ብዙሕ ምስጢራት ድገልጸልኩም ሰዓት ስለ ዝኾነት ምስ ኣምላኽ ግዜ ብምውሳድ ተጠቀሙላ እምበር ኣይተጉረምርሙ። ኣብዛ ደረጃ እዚኣ ዘለኹም ሰባት እግዚኣብሔር ክሰርሐኒ ደሊ ኢልኩም ምሉእ ግዜኹም እቲ ዘለኩም ዕድል ንኣምላኽ ምሃብ ተጠቀሙላ። Give time to God. የሱስ በይኑ ናብ በረኻ ምስ ወጸ፣ እተን ግዜ እቲኤን ምስ እግዚኣብሔር እዩ ሂብዎ። እተን ግዜ እቲኤን ምስ ኣምላኹ እዩ ኣሕሊፍዎን። ኣብ ከምዚ ስቴጅ ዘለኹም ሰባት፣ መታን ነቲ ራእይ ብትኽክል ክትወጽዎ፣ መታን ነቲ ራእይ ተዓጢቕኩም ክትኣትውዎ፣ መታን ነቲ ራእይ ኣካይድኡ ክትፈልጥዎ፣ ምስ እግዚኣብሔር ስለ እቲ ራእይ ኣብዚሕኩም ተዛረቡ ሕጂ። ስለዚ ኣብዛ ደረጃ እዚኣ ዘለኹም ሰባት ሓንቲ እያ እታ መልሲ፣ ምስ ጎይታ ኣብዚሕኩም ግዜ ውሰዱ። ብዙሓት ሰባት ኣብዚ ናይ ጽምዋ ሰዓት ምስ በጽሑ ኣብ ጽምዋ ይኣትዉ እሞ ኣክንዲ እቲ ጽምዋኦም ምስ ኣምላኽ ግዜ ምውሳድ ዝጥቀሙሉ ብዙሕ ሕቶታት ክሓቱ ይጅምሩ። ዋይ እንታይ ስለ ዝኾን ዘለኹ እየ በይነይ ደብዝሕ ዘለኹ? ዋይ ሰባት ክረኽቡኒ ዘይክእሉ ዘለዉ? ኢቭን ቴሌፎን ኣይድወለልካን እዩ ብሰዓት እዚ። ኣበይ ኣለኻ ድብለካ ሰብ የለን። ቴሌፎን ድድወለልካ፣ ብቴሌፎን ደጽምሙልካ ግዜ ክመጽእ እዩ። ቅድሚኡ ግን ቴሌፎን ደይድወለልካ ሰዓት እዩ ድመጽእ። ሰባት ብዛዕባኻ ይሓስቡን እዮም ሽዑ። እዛ ሰዓት እዚኣ ፍተውዋ። ሰባት ደይግደሱልካ ዘለዉ ደስ ይበልካ። ኣምላኽ ይፈሊጡ ከምኡ ገይሩካ። ኣበይ ኣለኻ ድብሉኻ ሰባት የለዉ። ኣይ ሪመምበር ነዚ ራእይ እዚ ዝተፈለኹሉ ሰዓት ጭር ትብል ቴሌፎን ኣይነበረትን። I was alone. You see? ሓደ ግዜ ከይተረድአኒ እንታይ ኢለ ይሓትት ነይረ? ዋ፣ እዚ ኩሉ ትማሊ ንበረኸት ንኾኖም ዝነበርና ሳብ የለዉ ዳ ሕጂ? ማንም የለን። ማንም የለን። ኣበይ ኣለኻ ዝብለካ የለ፣ ከመይ ኣለኻ ዝብለካ የለ፣ እንታይ ትገብር ኣለኻ ዝብለካ የለ። የስ፣ ኣብዛ ሰዓት እዚኣ ዘለኹም እንቋዕ ሓጎሰኩም፣ እንቋዕ ከምኡ ዝብልኹም ሰባት ደየለዉ ኮነ። ሕጂ ኣምላኽ ምሳኹም ክራኸብ እዩ። ኣሜን። ካብቲ ሓደ ምስ ኣምላኽ ጽቡቅ ግዜ ከይትወስድ ኣብ ዙርያኻ ዘለዉ ሰባት እዮም ደሸቁሩኻ። ፍልይ ምባል ካብ ሰባት the best way እግዚኣብሔር ንዓኻ ዝረኽበሉ ሰዓት እዩ። ሃሌሉያ፣ ሃሌሉያ። ሕጂ ኣምላኽ ዝዛረበኒ ሰዓት እዩ እስከ በሉ በጃኹም። ሕጂ እግዚኣብሔር ንዓይ ዝሰርሐሉ ሰዓት እዩ። ሕጂ እግዚኣብሔር ንዓይ ዝሰርሐሉ ሰዓት እዩ። በይንኻ ምዃንካ ንኣምላኽ ድመቸአ ግዜ ሽዑ እዩ። ስለዚ ሪላክስ ኣብዚ ግዜ እዚ ዘለኹም። ኦኬ፣ ራብዓይን ሓሙሻይን ክበኩም እየ ክውድእ። ራብዓይ፣ እዛ ሳልሳይ ደረጃ ምስ ሓለፍካያ ድሕሪኡ ናበይ ኢኻ ክትኣቱ? ናብ ስራሕ፣ ናብ ምግላጽ። የሱስ ካብቲ ምድረ በዳ ምስ ተመልሰ፣ ካብ በረኻ ምስ መጸ እንታይ ኮነ እዩ ድብል? ስሙ ናብ ብዘላ ስፍራ ገነነ። ብሓይሊ መንፈስ እያ ተመሊሱ። እዛ ናይ ጽምዋ ግዜ ብትኽክል እንተ ተጠቂምኩምላ ብሓይሊ መንፈስ ኢኹም ክትመጹ። ሽዑ ድጥቀሙልኩም ሰባት፣ ፍረ ካባኹም ድቁንጥቡ ሰባት በብሓደ ክመጹኹም ክጅምሩ እዮም። ኣሜን። ጉዳይኩም ናብ ሰብ ክበጽሕ ምስ ጀመረ፣ ተጠቀምቲ ክበዝሑልኩም ምስ ጀመሩ፣ ተጠቀምቲ ክመጹ ምስ ጀመሩ፣ ሽዑ ራብዓይ ንፋስ ክመጽእ እዩ። ራብዓይ ስቴፕ እዩ እዚ፣ ራብዓይ ደረጃ እዩ እዚ። ራብዓይ ደረጃ ጸሓፉለይ፣ ሰባት ዝለዓሉኻ ግዜ እዩ እዚ። ሰባት ዝለዓሉኻ ግዜ እዩ፣ ራይት። ሰባት ዝለዓሉኻ ግዜ እዩ። ብፍላይ ነገልገልቲ ኢለኩም እየ። ብፍላይ ነገልገልቲ፣ ብፍላይ ኣገልገልቲ። ሕጂ ስምዑኒ። ልክዕ እግዚኣብሔር ኣምላኽ ክጥቀመልኩም ምጀመረ። ልክዕ ሰባት ነቲ ኣብ ውሽጥኹም ንነዊሕ ግዜ ዝወሰደ ራእይ ናብ ምግላጽ ክበጽሕ ምጀመረ። መጀመርታ ቅልስ ኣብ ውሽጥኹም እዩ ነይሩ። መጀመርታ ቻሌንጅ ምስ ገዛእ ርእስኹም እዩ ነይሩ። ሕጂ ግን ካብ ምስ ገዛእ ርእስኹም ቅልስ ሓሊፉ ሰባት ክቃለሱኹም ክትስኡ ክጅምሩ እዮም። ተቃወምቲ ክለዓሉ ክጅምሩ እዮም። ኣብዛ ሰዓት እዚኣ ንኹሉ ተቃውሞ ከመይ ጌርኩም ከም ትሓልፍዎ ጥበበኛታት ምዃን ከድልየኩም እዩ። እዛ ሰዓት እዚኣ እንተ ደኣ ብትኽክል ከመይ ከም ትሓልፍዋ ፈሊጥኩም፣ ንተቃውሞ ሰባት ንህይወትኩም ከመይ ጌርኩም ንጥቕምኹም ከም ትቕይርዎ እንተ ደኣ እቲ ጥበብ ረኺብኩሞ፣ ንኹሉ ዝለዓለኩም ተቃውሞ ንኽብርን ንዕቤትን ክኾነልኩም እዩ። የሱስ ባዕሉ ከምኡ ኢሉ እዩ። ንበዓል ቤት ብኤል ዘቡል ካብ በልዎ፣ ንቤተሰቡ ደኣ ክንደይ ኣብዚሖም ዘይብልዎ። ኣብዚ ሰዓት እዚ ብዙሕ ክትበሃሉ ኢኹም። ሓሰውቲ ክትበሃሉ ኢኹም፣ ናእሽቱ ክትበሃሉ ኢኹም፣ ክትነዓቑ ኢኹም። ቀዳማይ ኣብዚ ግዜ እዚ ክትገብርዎ ዘለኩም ልብኹም ሓልዉ። እስከ ነህምያ ንኺድ። ምዕራፍ 2። ጥቕሲ ክንደይ? ጥቕሲ 19። ካብ ጥቕሲ 19 ክሳብ 20። ብሽም የሱስ ከንብባ እየ። ሰንባላጥ እቲ ሓሮናዊ፣ ጦብያ እቲ ዓሞናዊ፣ ባርያን ጌሸም እቲ ዓረባዊ ምስ ሰምዑ ኣላገጹን ነዓቑን እሞ፣ ነቲ ንስኻትኩም እትገብርዎ ነገር እንታይ እዩ? ንስኻትኩምሲ ካብ ንጉስ ዶ ክትዓልዉ ትደልዩ ኣለኹም ድማ በሉ። ሽዑ ኣነ ከምዚ ኢለ መለስኩሎም፣ ኣምላኽ ሰማይ ከቕንዓልና እዩ እሞ፣ ንሕና ባሮቱ ተንሲእና ክንዓዪ ኢና። ንስኻትኩም ግና ኣብ ኢየሩሳሌም ክፍልን ግደን ግቡእን መዘከርታን የብልኩምን በልዎ። ሃሌሉያ። በልክዎ። ኣሜን። ልክዕ በዓል ሳምባላጥ፣ በዓል ጦብያ ንኔህምያ ብምቅላል እዮም ተሲኦም። ኩሉ ግዜ መጀመርታ ራእዮም ድጅምሩ ሰባት፣ መጀመርታ ኣገልግሎቶም ድጅምሩ ሰባት፣ ቀዳሞት ድትስእዎም ኣቃለልቲ እዮም። ኣይገርመካ? ነዓቕቲ እዮም ድትስኡኻ መጀመርታ። ነቲ ሒዝካዮ ዘለኻ ዕዮ ዘቃልሉ፣ ነቲ ሒዝካዮ ዘለኻ ዕዮ ዝንዕቁ። ይሲ ናይ ነዓቕቲ ጉሩብ ኣለዉ። ካልኦት ጉሩብ ከ ናይ ምንታይ ኣለዉ? ካልኣይ ጉሩብ ድማ ናይ ኣበር ኣውፃእቲ ጉሩብ ከ ኣለዉ። ጽቡቕካ ኩሉ ቀቢሮም ኣበራትካ ጥራሕ ድፍትሹ ሰባት ከ ትስኡ ሽዑ። ኣይገርመኩምን? ነዚ ስራሕ እዚ ዝተዓጠቑ ሰባት ይትስኡኻ። ኣበራትካ ጥራሕ እንዳውፅኡ ዝዛረቡ ሰባት፣ ውድቀትካ ንኸምፅኡ፣ ኩሉ ሰናይካ ደይዛረቡሉ፣ ጥራሕ ስለ ኣበራትካ ድዛረቡ ሰባት ይለዓሉ። ኣብዚ ሰዓት እዚ እንታይ ንግበር? ቀዳማይ ኣብዚ ሰዓት ትገብሮ ክነግረኩም። ቀዳማይ ኣብዚ ሰዓት እዚ ካብ ኣፍኩም ፍሬኹም መልሲ ክህብ ዓቕሊ ግበሩ። ካብ ኣፍኩም ፍሬኹም መልሲ ክህብ ዓቕሊ ግበሩ። ብዙሕ ግዜ መን እዮም ኣብ ኣገልግሎት ድህረሙ ትፈልጡ ዲኹም? ዝምልሱ እዮም ዝህረሙ። ካብ ንስኻ ትምልስ ፍሬኻ ባዕሉ መልሲ ኮይኑ ኣፍ ኮይኑ ክዛረብ ዕድል ሃቦ። ፍሬኻ ክሳብ ተራእዩ ናይ ብሓቂ ምስ እግዚኣብሔር ከም ዘለኻ፣ ኣምላኽ ከም ዝጸውዐካ፣ ፍሬኻ ክሳዕ ድዛረብ ንስኻ ኣብ ስራሕካ ተኪርካ ዓቕሊ ግበር። እዛ ሰዓት እዚኣ ክሳዕ ፍሬኹም ዝረአ ዓቕሊ ደይብልኩም ሰባት ተኾንኩም፣ ንምምላስ ትህወኹ ሰባት እንተኾንኩም፣ ርግጸኛ ኮይነ ክነግረኩም ክትወድቁ ኢኹም። ኣየድልየኩምን እዩ ንኹሉ ዝትስአኩም ክትምልሱሉ። ኣየድልየኩምን እዩ ንኹሉ ሕቶታት ክትምልሱሉ። ኣነ ካብቲ ሓደ ብህይወተይ ዝወሰንኮ እንታይ እዩ ትፈልጥ? ደይ ምምላስ። ጌና እግዚኣብሔር ኣምላኽ ናብዚ ኣገልግሎት ከእትወኒ ከሎ፣ ሓደ መዓልቲ ካብ ስራሕ እንዳመጻኹ ከለኹ ድምፂ ኣምላኽ መጺኒ። እንታይ ኢሉ ትፈልጥ ዲኻ ጎይታ? ውሉደይ፣ ብዙሓት ክትስኡኻ እዮም፣ ብዙሓት ክለዓሉኻ እዮም፣ ግን ፍሬኻ ባዕሉ ኣፍ ክኾነካ ዓቕሊ ግበር። ኣይትዛረቡ፣ ፍሬኹምን ስራሕኩምን ክዛረብ ስርሑ። ኢየሱስ ጎይታ እዩ። ሃሌሉያ። እስከ ፍሬ እዩ ድዛረበለይ እስከ በሉ በጃኹም። ኣነ ግን ኣይዛረብን እየ በሉ። ሃሌሉያ። ካልኣይ፣ ናብቲ ዘይጠቅም ድምፂ ኣይትውረዱ። ናብቲ ዘይጠቅም ድምፂ ኣይትውረዱ። ኣይትውረዱ። በዓል ሳምባላጥን ጦጵያን ምስ ተስኡ፣ ነህምያ ናብቲ ናቶም ድምፂ ይኮነን ወሪዱ። ነህምያ ኣምላኽ ሰማይ ከቕንዐልና እዩ ዝብል ድምፂ እዩ ነይሩ። ኣብዚ ሰዓት እዚ ካብቲ ሓደ ክትጥንቀቕሉ ዘለኩም፣ ናብቲ ኣብ ዙርያኹም ዝመጽእ ዘሎ ድምፂ ልብኹም ናብኡ ከይወርድ be careful። ናብቲ ትሰምዕዎ ዘለኹም ወረ ልብኹም ናብኡ ከይወርድ be careful። ኣብቲ ትኽክለኛ ፖዚሽንኩም ተረኸቡ። ኣብቲ ትኽክለኛ ስፍራኹም ተረኸቡ። ማለት ነቲ ዝሰማዕኩሞ ድምፂ ኣምላኽ ሓዙ እምበር ነቲ ትሰምዕዎ ዘለኹም ድምፂ ሰብ ኣይትሓዙ። ጎይታየ ኢሉ ንባርያኻ መሳፍንቲ ተኣኪቦም ይሓሚዎ ኣለዉ ኢሉ። ባርያኻ ግን ንቓልካ የሰላስል ኣሎ። ባርያኻ ግን ንቓልካ ይረስዐን። ኣብዚ ሰዓት እዚ ደጊምኩም ደጋጊምኩም ነቲ ብዙርያኹም ዘሎ ድምፂ ገዲፍኩም ነቲ ናይ ኣምላኽ ድምፂ ትሕዙሉ እምበር ናብቲ ዘይጠቅም ድምፂ ዘይትወርዱሉ ግዜ እዩ። ብዙሓት ኣብዚ ሰዓት እዚ ንምንታይ ተስፋ ቆርፁ ትፈልጥ? ናብቲ ጌጋ ዝኾነ ድምፂ ልቦም ስለ ዝወርድ። ዘውሪ የውሪ ግደፍዎ። ዝትስአኩም ይተስአኩም ግደፍዎ። ዝንዕቀኩም ይንዓቀኩም ግደፍዎ። ብቐደሙ ንስኹም ርግፀኛታት ኮንኩም እንዲኹም ጀሚርኩም። ይሲ ብናይ ማንም ጣቕዒት ኣይ ክመቆኩም የብሉን። ናይ ማንም ገጽ ምጽዋግ ድማ ከውርደኩም የብሉን። ንዓኹም ዘደይበኩምን ዘውርደኩምን ሒዝኩሞ ዘለኹም ድምፂ ክኸውን ኣለዎ። ኣብዚ ሰዓት እዚ ነቲ ሒዝኩሞ ዘለኹም ድምፂ ደጋጊምኩም ኣሰላስሉ። ሳልሳይ፣ ዕድል ኣይተሃብዎም፣ ረሓቑ ካብኦም። ዕድል ኣይተሃብዎም፣ ረሓቑ ካብኦም። ኣብዚ ሰዓት እዚ ርግፀኛ ኮይነ ይነግረኩም ዘለኹ፣ ነቶም ድትስኡኹም፣ ነቶም ስሌኹም ሕማቕ ድዛረቡ ዕድል ድበሃል ኣይተሃብዎም፣ ረሓቑ ካብኦም። ምርሓቕ ካብ ዝትስኡኻ ሰባት እሱ ንዓኻ ሴፍቲ ስፍራ እዩ። ምርሓቕ ካብ ዝትስኡኺ ሰባት ንሱ ንዓኺ ናይ ምቕጻል ሓይልኺ እዩ። እንተ ደኣ እንዳረሓቅኪ ደይትሰርሒ ኾንኪ ሓይልኺ ክጉድአኪ እዩ። እንተ ደኣ እንዳረሓቅካ ደይትዓዪ ኾንካ ዓቕምኻ ክህርመካ እዩ። ኣይትእቶ ናብኦም፣ ረሓቅ ካብኦም፣ ዕድል ኣይትሃቦም። ኣነ ሓደ ነገር ክነግረኩም፣ ኣብ ህይወትኩም ነቲ ኣባኹም ዘሎ ናይ ኣምላኽ ነገር ደይቅበሉ፣ ነገር ግን ብዙሕ ምልክት ሕቶ ደልዕሉልኩም፣ ነገር ግን ክምዕድኹምን ብዙሕ ክዛረብኹምን ድደልዩ ሰባት ዕድል ከይትብዎም። ምኽንያቱ ካብ መጀመርትኡ ነቲ ናይ ኣምላኽ ነገር ኣብ ህይወትኩም ስለ ዘይተቐበልዎ ኣይድልይኹምን እዮም ከምዚኦም ዓይነት ሰባት። ምኽንያቱ ይጠቕምኹምን እዮም። ሲሞን ክትዛረበኒ ዕድል ዝኸፍተልካ ነቲ ኣባይ ዘሎ ነገር ምቕባሉ ምስ ኣረጋገጽኩ እየ። ንዕኡ ከም ዘይተቐበልካዮ እንድሕር ፈሊጠ፣ ምሽ ዕድል ክኸፍተልካ 10 ኣንጎሎ እየ ካባኻ ድሃድም። ረሓቑ። ሃሌሉያ። ረሓቑ። ራብዓይ፣ ናብ ዕዮኹም ጥራሕ ኣተኩሩ። ናብ ዕዮኹም ጥራሕ ኣተኩሩ። ነህምያ ምዕራፍ 6 ንኽድ። ካብ 1 ጀሚርካ ክሳብ 9 ምበለይ። ኦኬ። ኮነ ኸዓ እቲ መካበብያ ምስ ተነደቀ፣ መዓጹ ኣቖምኩሉ፣ ሓለውቲ ደገን ዘመርትን ሌዋውያንን ድማ ኣብ ዕዮኦም ተመዘዙ። ነሃንያ ሓዋይን ነሃንያ እቲ ኣብ ግንቢ ሓለቓ ዝነበረ፣ ንሱ ኸዓ ካልኦት ሰባት ዝበለጸ እሙንን ፍራህ እግዚኣብሔር ነበሮ እሞ፣ ኣሕሉቕ ኢየሩሳሌም ገበርክዎ። ንኣታቶም ድማ ጸሓይ ክሳዕ ዝመውቕ ደገታት ኢየሩሳሌም ኣይርሖን። እቲ ደገታት ከዓ ገለ እቶም ሓለውቲ ደው ኢሎም ከለዉ ክዕጾን ክሽጎርን፣ እቶም ህዝቢ ኢየሩሳሌም ድማ ነፍሲ ወከፍ በብታርኡ፣ ነፍሲ ወከፍ ከዓ ቀቅድሚ ቤቱ ይሓሉ በልክዎም። እታ ከተማ ድማ ገፋሕን ዓባይን ነበረት። እቶም ኣብ ማእከል ዝነበሩ ህዝቢ ግና ሒደት ነበሩ። እተን ኣብያተ ድማ ኣይተሰርሓን ነበራ። እቶም ከበርትን ንሸማመትን ህዝብን ኣብ መጽሓፍ ወለዶ ክጽሓፉ ክእከቡ ድማ ኣምላኽ ኣብ ልቢ ሃበኒ፣ ኣብ ልበይ ሃበኒ። ናይቶም ቅድም ዝደየቡ ኸዓ እቲ መጽሓፍ ወለዶኦም ክንደይ ተንብብ ኣለኻ? 5። ምዕራፍ ክንደይ? ምዕራፍ፣ ኦኬ፣ 7 ደንብ ዘሎ፣ 6። ተንብበልከ። ምዕራፍ 6። ኮነ ኸዓ ሳምባላጥን ጦጵያን ገሸምን እቲ ዓረባውን እቶም ዝተረፉ ጸላእትናን ነቲ መካበብያ ከም ዝነደቕናዮ፣ ካብቲ ፍሩስ ዝነበረ ኸዓ ገለ ከም ዘይተረፈ ምስ ሰምዑ፣ ክሳዕ እታ ግዜ እቲኣ ግና መዓጹ ኣብቲ ደጌታት ኣይተኸልኩን ነበርኩ። ሳምባላጥን ገሸምን ከኣ ንሳቶም ክፉእ ክገብሩኒ ሓሲቦም ነበሩ። ክፉእ ክገብሩኒ ሓሲቦም ነበሩ። ንምንታይ ረሓቑ ኢለኩም ፈሊጥኩም? ምኽንያቱ ድሕሪ ዘረብኦም ንምውዳቕኩም ዝተኣለመ እልምሎያ እንተቐሪብኩሞም ከውድቑኹም እዮም። ሊቭ ደም፣ ግደፍዎም። ኢቭን ክርስትያናት ክኾኑ ይኽእሉ እዮም፣ ግደፍዎም። ሓደ ነገር ክነግረኩም፣ ብፍላይ ኣገልግሎት ዝጀመርኩም ሰባት ካብ ኣብ ደገ ዘለዉ ንላዕሊ ኣብ ቤት ኣምላኽ ዘለዉ እዮም ክበዝሑኹም ድትስኡ። ገሸምን ከኣ ንሳቶም ክፉእ ክገብሩና ሓሲቦም ነበሩ እሞ፣ ንዓ ኣብ ጎልጎል እኖ ኣብ ዘለዎ ዓድታት ንራኸብ ኢሎም ለኣኹለይ። ኣነ ድማ፣ ኣነስ ዓቢ ዕዮ እዓዪ ኣለኹ እሞ ክወርድ ኣይከኣለንን። ስለምንታይ ነቲ ዕዮ ሓዲገ ናባኻትኩም እንተወረድኩ ንሱ ክበኩር እዩ ኢለ ለኣኽኩሎም። ጅግና ሰብኣይ እዩ፣ ርኢኹም? ኖ ኖ ኢልዎም፣ ኣነ ስራሕ ሒዘ ኣለኹ ኢልዎም። ማካታራቫሳታያ፣ ዕዮ ሒዘ ኣለኹ። I don't have time for you. I don't have time. ብዕዮ ተጸሚደ እየ ዘለኹ። እንተ ደኣ ናባኹም ወሪደ ዕዮይ ክበኩር እዩ። ምኽንያቱ ንስኹም ኣባኾርቲ ኢኹም ማለት እዩ። ይሲ ንስኹም ኣባኾርቲ እዩ ማለት እዩ። ሓደ ነገር ክነግረኩም፣ ናብ ዕዮኹም ዘባኹርኩም ሰባት ኣይትውረዱ። Leave them፣ ግደፍዎም። ክጽውዑኹም ድዮም ካልኣይ ኣይጥዕመንን እዩ በልዎም። ሳልሳይ ኣይጥዕመንን እዩ። ራብዓይ ኣይጥዕመንን እዩ። ሃሌሉያ። ረእዩ ኣሕዋት፣ እዚ ነገር እዚ ድማ ኣርባዕተ ሳዕ ለኣኹለይ። ኣርባዕተ ሳዕ። ንጽቡቕ ድዩ መሲልካ? ንኽፉእ። ሎሚ ዘረባ ኣለና ኣነ። ሎሚ ኣብ ዙርያኹም ኮይኖም ድርብሹኹም ዘለዉ፣ ሕማቕ ምኽሪ ሒዞም ንዘራረብ ዝብልኹም ዘለዉ፣ ኣይጥዕመናን እዩ መልስሎም። ኣይጥዕመናን እዩ። ሃሌሉያ። በጃኹም ከምኡ ኢልኩም ጸሓፉለይ። ኣይጥዕመናን እዩ። ራካታሳየ ክሎዛሳ። እቲ ዕዮ ክበኩር እንድዩ። ኣይጥዕመናን እዩ። ኣይጥዕመናን እዩ። ኣባኻ ዘሎ እሳት ዘየስተውዓሉ ሰባት ንዕኦም ኣይጥዕመናን እዩ መልሶም። ናይ እግዚኣብሔር ሰብ ምዃንካ ደይኣመኑልካ ንዕኦም ኣይጥዕመናን እዩ እቲ መልሲ። ነቶም ኣባኾርቲ ንዕኦም ኣይጥዕመናን እዩ እቲ መልሲ። ነቶም እግዚኣብሔር ምሳኻ ከም ዘሎ ሪኮግናይዝ ዘይገበሩ ንዕኦም ኣይጥዕመናን እዩ። ስራሕ ሒዝና ኣለና። ኣራጂላ ቫጋዳ ሃዲነ ሜጌዴ ለቤዴ። ንክርስትያናት እየ ድብል ዘለኹ፣ ባይ ዘ ወይ። ንክርስትያናት እየ ድብል ዘለኹ። ሳምታይምስ ንክርስትያናት ኣይጥዕመናን ምባል ሓጢኣት ድመስሎም ኣሎ። ኖ፣ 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 ሓጢኣት ኣይኮነን። ኩሉ ክርስትያን ምሳኻ ይኸይድ ማለት ኣይኮነን። ትራስት ሚ፣ ኩሉ ምሳኻ ይኸይድ ማለት ኣይኮነን። ኣካይዳ ራኢ ክትፈልጥ ኣለካ ብራዘር። ኣብ ራኢ ከመይ ከም ትኸይድ ክትፈልጥ ኣለካ። እንተ ደኣ ኣብ ራኢኻ ኣካይድኡ ደይትፈልጥ ኮንካ ከተባላሽዎ ኢኻ። ንራኢኻ ዘባላሽዎ ኣሕዋት ኣለዉ፣ ምስኦም ኣይትኺድ፣ ኣይጥዕመናን እዩ በሎም። ያ፣ ያ፣ ኣይጥዕመናን እዩ በሎም። ትዕቢተኛ ኢኻ ክብሉኻ እዮም። የስ፣ ኣይጥዕመናን እዩ በሎም። ካዳሪ መሃዛሴ ኣርባዕተ ግዜ ለሚኖሞ። ኦኬ፣ ኣርባዕተ ሳዕ ለኣኹለይ። ኣነ ኸኣ ንዓታቶም ከምዚ ዘረባ እዚ ገይረ መለስኩሎም። ሽዑ ሳምባላጥ ከምዛ ነገር እዚኣ ክፍቲ ደብዳቤ ኣብ ኢዱ ኣትሒዙ ሓምሻይ ግዜ ጌሊኡ ለኣኸለይ። ኣብኣ ከምዚ ዝብል እተጻሕፈ ነበረ፣ ንስኻን ኣይሁድን ክትሽፍቱ ትሓስቡ ከም ዘለኹም እዚ ዘረባ እዚ ኣብ ኣህዛብ ተሰሚዑ ኣሎ፣ ጋሸሙ ኸኣ ይብል ኣሎ። ምእንቲ እዚ ድማ መካበብያ ትሰርሕ ከም ዘሎኻ፣ ንስኻን ንጉሶም ክትከውን ከም ዝደሌኻ እውን ይበሃል ኣሎ። ይበሃል ኣሎ፣ ይበሃል ኣሎ። ይበሃል ኣሎ፣ ይበሃል ኣሎ። ይበሃል ግደፎ። ተባሂሉ በይ ከይበጽሕ ይበሃል። ፎርጌት ደም፣ ረስዕዎ። ሓደ ነገር ክነግረኩም፣ ኣፍ ሰብ ክትዓጹ ኣይትኽእልን ኢኻ። ኖ፣ ንሕና ኣፍ ሰብ ክንዓጹ፣ የሱስ ኣፍ ሰብ ኣይዓጸዎን። ክትበሃል ኢኻ ሓወይ ናተይ። ይበሃል ኣሎ፣ ይበሃል ኣሎ ኢልካ ዜማ ሰሪሕካ ሕለፎ። የሱስ ጎይታ እዩ። ግላጂኔ ሜጎዳዚ ሃዲጋ ጂላ ቫጋ። ናብ ጸሎት ክኣቲ ተጸበይኒ። ኦኬ። ሽዑ ኣነ ካብ ልብኻ ዘንቃሕካዮ እምበር፣ እዚ ነገር እዚ ከምዚ ንስኻ እትዛረቦ ዘለኻ ኣይኮነን ኢለ ለኣኽኩሉ። ከመይሲ እቲ ዕዮ ከይዕየ ኣእዳዎም ክደኽማ እየን እሞ፣ እቲ ዕዮ ክሓድግዎ እዮም እናበሉ ኩላቶም ከሰንብዱና ደልዮም እዮም። ሕጂ ኸኣ ዎ ኣምላኽ ንስኻ ኣእዳወይ ኣጽንዕ። ኣሜን። ፕሬዝ ጋድ። ርኢኹም? እቲ ናይ መጨረሻ እንታይ ገይሩ ፈሊጥኩም? ናብ ጸሎት ኣትዩ። ኣምላኸይ ኢሉ። ወረ ይበዝሕ ኣሎ፣ ሓመይቲ ይበዝሑ ኣለዉ፣ ዝትስኡኒ ይበዝሑ ኣለዉ። ንስኻ ግን እንደገና ነዚ ዕዮ እዚ ኣእዳወይ ኣጽንዕ። ኣምላኽ ሰማይ ከተቕንዐለይ ኢኻ፣ ኣነ ግን ተሲኤ ክዓዪ። ይሲ ኣብ ከምዚ ሰዓት ናብ ጸሎት እተው እንደገና። ኣሜን። ፕሬዝ ጋድ። ኣሜን፣ ኣሜን፣ ኣሜን። እንደገና ናብ ጸሎት እተው። ኣምላኸይ ኣእዳወይ ኣጽንዕ በልዎ። ኣሜን። ሃሌሉያ። ናይ መጨረሻ ሓደገኛን ፈተና፣ ናይ መጨረሻ ስቴጅ፣ ናይ መጨረሻ ፈተና ናይ ምንታይ ፈሊጥኩም? ናይ ጥልመት ቃል። ቀረብትኻ ፈተና እዩ። ጸሓፍለይ። ናይ መጨረሻ ፈተና ጥልመት ናይ ቀረብትኻ። ጥልመት ናይ ቀረብትኻ። ኣብዛ ደረጃ እዚኣ ዘለኹም ኣጆኹም። እዚ ናይ መጨረሻ ፈተና ናተዮም ብትብልዎም ሰባት፣ ቀረብተዮም ብትብልዎም ሰባት፣ ኣሕዋተዮም ብትብልዎም ሰባት፣ ምሳዮም ብትብልዎም ሰባት ትጥለምሉን ትኽድዕሉን ደረጃ ኣሎ። የሱስ ሓሊፎ እዩ እዚ ፈተና። ይሁዳ ንየሱስ ተሲእዎ። ይሲ ይሁዳ ማለት ንየሱስ ክርስቶስ ካብ ማንም ንላዕሊ ክቐርብ ኣክሰስ ዝነበሮ ሰብ እዩ። ኣብ ከምዚ ሰዓት እዚ ንህይወትኩም ዕድል ዝረኸቡ ኣክሰስ ዘለዎም እንዳሰዓሙ ዝሸጡኹም ሰባት ክህልዉ ይኽእሉ እዮም። ንይሁዳ እንታይ ኢልዎ ትፈልጥ ዲኻ የሱስ? እቲ ክትገብሮ ደለኻ ኪድ ግበሮ ኢልዎ። ከይትፈርሕዎም፣ እቲ ክትገብርዎ ዝደለዩ ይግበርዎም ግደፍዎ። ሪላክስ። ኣብዚ ሰዓት እዚ ልዕሊ ዝኾነ ነገር ትሕልዎ ንልብኹም እዩ። ምኽንያቱ እቲ ድኸፍአ ቀራቢኻ ክኽሕደካ ከሎ ስለ ዝኾነ ልብኹም ኢኹም ትሕልዎ። ኣጆኹም፣ ኣጆኹም። ንስኹም ክሳዕ ዘይጠለምኩም ኣይትወቐሱ። ካብ ጠላሚ ምዃን ተጠላሚ ምዃን ይበልጽ። ካብ ከሓዲ ምዃን ተኸሓዲ ምዃን ይበልጽ። ናይ መጨረሻ ነህምያ ነንብብ። ነህምያ ምዕራፍ 6። ካብ ጥቕሲ 10፣ ኣነ ኸኣ ናብ ቤት ሸማዕያ ወዲ ደላያ ወዲ ሜሂጣቢኤል ኣተኹ። ረአዩ፣ እዚ ዝኣትወሉ ሰብ እዩ ነይሩ። ረአዩ እንታይ ገይርዎ? ኣተኹ። ንሱ ድማ ተዓጽዩ ነበረ እሞ፣ ናብ ቤት ኣምላኽ ናብ ውሽጢ መቕደስ ብሓደ ንራኸብ፣ ክቐትሉኻ ክመጹ እዮም። እወ፣ ብለይቲ ክቐትሉኻ ክመጹ እዮም እሞ፣ ደገ ቤት መቕደስ ንዕጸዎ በለኒ። ኣነ ኸኣ ከማይ ዝበለ ሰብኣይ ዶ ይሃድም? ኣክራዚ ሃሌካ ዳያ። ከማይ ዝበለ ሰብኣይ ዶ ይሃድም? ኣሜን። ይሃድም። ከማይ ዝበለስ ምእንቲ ክድሕን ኢሉ ዶ ናብ መቕደስ ክኣቱ እዩ? ከሕጠውካ እዩ። ናብ መቕደስ ክኣቱ እዩ። ዝኣቱስ መን እዩ? ኣነስ ኣይኣቱን እየ በልኩ። ጦጵያን ሳምጳላጥን ደኣ ንሱ ኸፈራርሀኒ እሞ ፈሪሄ ሓጢኣት ክገብርን ንዓይ ክፉእ ከውርዩለይን። ማይ ጂሰስ፣ ማይ ጂሰስ። You know፣ ብኸመይ ክፉእ ነገር ይርከበልካ እሞ ከውርይልካ ድህንጠዩ ሰባት ኣለዉ። እግዚኣብሔር ምሕረት ይግበረሎም። ካብኦም ኣይኮነን፣ ቅልስና ምስ ስጋን ደምን ኣይኮነን at all። ረእዩ። ከላግጽ ኢሎም ዋጋ ሂቦምዎ፣ ብገንዘብ ሓቢሎምዎ ይንበየለይ ኣሎ እምበር ኣምላኽ ከም ዘይለኣኾስ ኣስተውዓልኩ። ኣምላኽ ከም ዝተዛረቦ እኳ እዩ ዝዛረቦ ነይሩ። ነህምያ ግን ጅግና ንቑሕ ሰብኣይ ስለ ዝነበረ እዚ ነገር እዚ ተሓቢሉ ደኣ እምበር ኣምላኽ ከም ዘይለኣኾ ኣስተውዒሉ። እቲ ዝኣትወሉ ሰብ እኳ እዩ፣ ቀራቢኡ እኳ እዩ። እሶም ክረኽብዎ ኣይከኣሉን ምሽ ብቀራቢኡ ገይሮም መጺኦሞ። ፕሊስ፣ ኣነ ሓደ ነገር ክነግረኩም። ካብቲ ሓደ ብህይወትኩም ክትጥንቀቑ ዘለኩም ኣብ ዙርያኹም እዩ። ምኽንያቱ ብርሑቕ ምሓዝኩም እንተ ደኣ ስኢኖም ብቀረብቲ ናባኹም ዕድል ዘለዎም ደይነቑሑ ሰባት ክመጹኹም ይኽእሉ እዮም። ዙርያኹም ቼክ ግበሮ። Check it, check it, check it. ኦ ኣምላኸይ፣ ንጦጵያን ሳምጳላጥን ንኖኣድያ ነቢይትን ነቶም ዝተረፉ ዘፈራርሁኒ ነቢያትን ብዛዕባ እዚ ግብሮም ዘክሮም። ኣብ ከምዚ ግዜ እንተኣቲና እንታይ ንግበር? ኣብ ከምዚ ግዜ እንተኣቲኹም ቀዳማይ ቅልስና ምስ ስጋን ደምን ኣይኮነን ስለ ዝብል መጽሓፍ ቅዱስ፣ ምስቶም ቀረብትኹም ዝነበሩ ዝኸሓድኹም ቅልስ ኣይትፍጠሩ። ካልኣይ፣ ኣብ ፍቕሪ ደው በሉ። Love them. Love them. ኣብ ፍቕሪ ደው በሉ። ሳልሳይ፣ ከምቲ ናይ ትማሊ ናብ ህይወትኩም ዝነበሮም ኣክሰስ እንደገና ሕጂ ከምኡ ከይህልዎም ከልክልዎም። ከልክልዎም። ዋይ፣ ክሳዕ ተባላሽዩ ዘሎ ኣካይድኦም ደይስተስተኻኸለ እንደገና ዕድል ከም ናይ ትማሊ ናባኹም ንኽኣትዉ ኣይትሃብዎም። ርሕቕ በሉ ካብኦም። ሲምፕል። ኩሉ ግዜ ኣብ ዙርያኻ ዕድል ከፊትካሉ፣ ሓደ ናይ ኣምላኽ ሰብ እንታይ ኢሉ መሲልካ? ካልኣይ ግዜ ብፍቕሪ ክንከይድ ዕድል ክበካ ይኽእል እየ ኢሉ። ግን ካልኣይ ግዜ ከም ትማሊ ቤተይ ክትረግጽ ግን ኣፍ ደገ ይከፍተልካን እየ ኢሉ። That's right። ትኽክል። ትኽክል እዩ። ምኽንያቱ ኣማኒ ማለት ዓሻ ማለት ኣይኮነን። ኣማኒ ልዕሊ ማንም ሰብ ጥበበኛ እዩ። እንተ ደኣ ኣብ ዙርያኹም ኮይኖም ይጻወቱ ኣለዉ ኮይኖም፣ እቲ መልሲ እሱ እዩ። ኣፍቅርዎም፣ ግንከ ካብቲ ዕድል ረኺቦም በጺሖሞ ዝነበሩ ቅርበት ምሳኹም ግን ካብኡ ኣርሕቕዎ። That's it። ምኽንያቱ ዝተባላሸወ ነገር እንተ ደየርሒቕካዮ መሊሱ እንታይ ይገብር እዩ? የባላሽ እዩ። በቃ ራእይ ቆራጽ ክገብረካ ኣለዎ። ኣይትፍርሑ፣ ኣይትፍርሑ። ክሳብ ክትሕዝዎም ዝኸኣልኩም ፈትንዎም። እንተ ደይ ኮይኑ ግን መገዲ ፍጠሩሎም። የሱስ ንዘለኣለም ጎይታ እዩ። ኣንታ ሰላሕ፣ ኣምላኽ እኮ ፍቕሪ እዩ ትብሉኒ ትኾኑ። ኣይተፍቅሩ ኢለ ኣነ ሕጂ ኢለኹም ወፂኒ ሲሆን ኣይተፍቅሩ ይበልኩን። ምፍቃር ግዴታ እዩ። ዕርክነትን ሓቢርካ ምኻድን ግን ምርጫ እዩ። ኣነ ዝብል ዘለኹ ኣብቲ ምሳኹም ዘለዎም ቅርበት ዲስታንስ ከም ዝፈጥሩ ግበርዎ። እንተ ደይ ኮይኑ ትራስት ሚ ክፃወቱልኩም እዩ። ሃሌሉያ። ኣይ ብሊቭ ሎሚ ብዙሕ ነገር ወሲድኩም ክትኮኑ ተስፋ ገብር። ኣሜን። ሎሚ ዝጠቕመኩም ነገር ተማሂርኩም ክትኮኑ ተስፋ ገብር። እዚ ሎሚ ክነግረኩም ዝጸናሕኩ መንገዲ ንኽተሎ እንተ ደኣ ኮይንና ኣብ ብዙሕ ነገራት ንራእይና ክንዕቅቦን ክንሕልዎን ንኽእል ኢና። ምኽንያቱ ራእይ ምዕቃብ ይደሊ እዩ። እንተዘይዓቂብካዮ ክጠፍእን ክጉዳእን ይኽእል እዩ። ራእይኻ ልዕሊ ኩሉ ነገርካ እዩ ሓወይ ናተይ። ንራእይኻ ንበር። ንራእይኻ ንበሪ። ብራእይኻ ድማ ደይትደራደር ሰብ ኩን። ኣዕሩኽትኻ ተግዲፉካ ግደፎም። መሓዙትኪ ተግዲፉኪ ግደፍየን። ራእይኻ ይዓቢ። ሃሌሉያ፣ ሃሌሉያ። ሎሚ በናዝሬቱ በኢየሱስ ክርስቶስ ስም ጉዕዞ ጀሚርኩም፣ እግዚኣብሔር ራእይ ሂቡኩም፣ ብዝተፈላለየ ዓይነት መንገዲ ትሓልፉ ዘለኹም፣ ብዝተፈላለየ ዓይነት ስቴጃት ትሓልፉ ዘለኹም፣ ብዝተፈላለየ ዓይነት ደረጃታት ትሓልፉ ዘለኹም፣ በኢየሱስ ክርስቶስ ስም ናይ እግዚኣብሔር ቀረብ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ከኣልነት ኣብ ህይወትኩም ክግለጽ ንጽሊ ኣለና። ኣሜን። ሎሚ ብራእይኹም ውሽጥኹም ተስፋ ኣብ ምቑራጽ ዘሎ ሰብ በኢየሱስ ስም ተስፋ ኣይትቆርጹን ኢኹም። ሎሚ ዘቐጽል ምትንካፍ ናይ መንፈስ ቅዱስ ኣብ ህይወትኩም እጽውዕ ኣለኹ። ኣሜን። ክትቅጽል ኢኻ። ኣምላኽካ ትባኻ ዝጀመሮ ሰናይ ነገር ክሳዕ ምጽኣት ክርስቶስ ክፍጽሞ እሞ ደው ኣይትብልን ኢኻ። ኣሜን። ደው ኣይትብልን ኢኻ። ኣሜን። ደው ኣይትብልን ኢኻ። ሎሚ ስለ ምቕጻል ይጽሊ ኣለኹ። ኣሜን። እግዚኣብሔር ኣምላኸይ፣ ናትካ ኣጀንዳ ዘለዎም ተስፋ ቆሪጾም ዘለዉ ሰባት በኢየሱስ ስም ተስፍኦም ይተሓደስ። ኣሜን። እንደገና ውሽጦም ይለዓል። ኣሜን። እንደገና ውሽጦም ይንቀሳቐስ። ኣሜን። እንደገና ደው ይበሉ። ኣሜን። እንደገና ናይ መንፈስ ቅዱስ ምትንካፍ ይኹነሎም። ኣሜን። ራጋ ጄብሮዴ ጎዛ ሴኮዶ የማ ኣዳላቦ ሲብራኒያ ዶራ ዲያራቦሳ። ቢዝነስ ጀሚርኩም ደው ከተብሉ ዝደለኹም፣ ኖ፣ ደው ኣይተብሉን ኢኹም። In the name of Jesus። ኣምላኽ ደው ዝብል ነገር የብሉን። ኣምላኽ ዘቋርጽ ነገር የብሉን። ናይ ጻድቕ መንገዲ እንዳወሰኸት እያ ትበርህ። ሪኣ ኮቫ ሃዲኮዛ ሌኮጃ ሊኣዛያ። ደው ኣይብልን እየ እንዳበልኩም ጸልዩ። ደው ዝብል ነገር የብለይን። ዘቋርጽ ነገር የብለይን። ደው ዝብል ነገር የብለይን። ክቕጽል እየ፣ ክቕጽል እየ፣ ክቕጽል እየ። ኣምላኸይ እቲ ኣባይ ዝጀመሮ ሰናይ ነገር ክሳዕ ምጽኣት ክርስቶስ ከም ዝፍጽሞ ተረዲኤ ኣለኹ፣ ኣሜን። ተረዲኤ ኣለኹ፣ ኣሜን። ተረዲኤ ኣለኹ። ኣሜን። እቲ ዘጀመረኒ ኣሜን። ከፈጽመኒ እዩ። እቲ ዘጀመረኪ ከፈጽመኪ እዩ። እቲ ዕድል ዝኸፈተልኪ ከወድአኪ እዩ። እቲ ዘጀመረካ ከወድአካ እዩ። ኣገልግሎትካ ክቐጽል እዩ። ቢዝነስኪ ክቐጽል እዩ። ራኮዛ ኣሌኮዛ ቪዳ ኣሌኮዳ። ምቕጻል ኣወጅኩ፣ ምቕጻል ኣወጅኩ፣ ምቕጻል ኣወጅኩ። ማጎዲያሪማ ኣጋዳላቦሳ እንዴሊቦራጊያ ላቦሳ ማዴ ኬሪባ ኣላጋያ። ብዝተፈላለየ ንፋሳት ናብ ምቁራጽ ገጽኩም ትኸዱ ዘለኹም ሰባት በኢየሱስ ስም ኣይተቋርጹን ኢኹም። በናዝሬቱ በኢየሱስ ስም ኣይተቋርጹን ኢኹም። ክትቅጽሉ ኢኹም፣ ክትቅጽሉ ኢኹም፣ ክትቅጽሉ ኢኹም፣ ክትቅጽሉ ኢኹም። እግዚኣብሔር ኣቐጻሊ እዩ። እግዚኣብሔር ኣቋራጺ ኣይኮነን። ኣምላኽኪ ኣቐጻሊ እዩ። ኣምላኽኪ ኣቋራጺ ኣይኮነን። ራካ ጄሬቤ ዲላባታ። ክትቅጽልዮ ኢኺ ዝጀመርክዮ ጎደና። ክትቅጽልዮ ኢኺ ዝጀመርክዮ ህይወት። ክትቅጽልዮ ኢኺ ዝጀመርክዮ ራእይ። እቲ ምሳኺ ዘሎ ከቐጽለኪ እዩ። እቲ ምሳኺ ዘሎ ተስፋ ክበኪ እዩ። ኣብ ህይወት ብዝተፈላለየ መንገዲ ተስፋ ዝቖረጽኩም ሰባት፣ በቃ ዝበልኩም ሰባት፣ ኖ፣ ኣምላኽኪ እቲ ኣባኺ ዝጀመሮ ሰናይ ነገር እሱ ባዕሉ ክፍጽሞ እዩ ብህይወትኪ። ንሱ ባዕሉ ክፍጽሞ እዩ ብህይወትኪ። እንደገና ተስፋ፣ እንደገና ተስፋ፣ እንደገና ዓቕሚ፣ እንደገና ሓይሊ፣ እንደገና ምትሳእ፣ እንደገና ምትሳእ። ጌና ጽቡቕ ነገር እጽበየኪ ኣሎ ሓፍተይ ናተይ። ጽቡቕ ነገር እጽበየካ ኣሎ ሓወይ ናተይ። ኣብ ዙርያኻ ብዘለዉ ንፋሳት ተስፋ ኣይትቑረጽ። ኣብ ዙርያኻ ብዘለዉ ንፋሳት ተስፋ ኣይትቑረጺ። ማቅራዲያ ራቦሳ። ሎሚ ተስፋ ምቑራጽ እዩ ክህረም። ምኽንያቱ ብዙሓት ሰባት ተስፋ ክትቆርጹ ርእየኩም ኣለኹ ኣነ። ዓቕልኹም ክጸበኩም እርኢ ኣለኹ። ኖ፣ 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 ኖ። ሎሚ ትወጸሉ መዓልቲ እዩ ሓወይ ናተይ። ሎሚ ተስፋኻ ዝሕደሰሉ መዓልቲ እዩ። ሎሚ እንደገና ትኸደሉ መዓልቲ እዩ። ጌና ጽቡቕ ነገር ይጽበየኩም ኣሎ። ጌና ጽቡቓት መዓልታት ይጽበየኹም ኣለዋ። ጌና ክቡር ነገር ኣብ ቅድሜኹ ኣሎ። ጌና ክቡር ነገር ኣብ ቅድሜኹ ኣሎ። ኣጆኺ ተስኢ፣ ኣጆኺ ቀጽሊ። ኣምላኸይ ምሳይ ይበሊ። እግዚኣብሔር ረዳእየይ ይበሊ። መን ደው ምስ በለ ደው ክትብሊ፣ መን ተስፋ ምስ ቆረጸ ተስፋ ክትቆርጺ። ኣምላኽኪ ኣባኺ ዝጀመሮ ሰናይ ነገር ክቕጽሎ እዩ። ራጎዛ ሴካ ማዴክራዲያ ዞፍራዴጎጃ ሌኮዛሲ ኣሌክራዲያ ራባሳ። ሓፍተይ ናተይ ክትቅጽሊ ኢኺ። ጽቡቓት መዓልታት ኣብ ቅድሜኺ ኣለዋ። ጽቡቓት መዓልታት ኣለዋ። እስከ ምሳይ ከምኡ ኢልኩም ጸልዩ። ጽቡቓት መዓልታት ኣብ ቅድሜይ ኣለዋ። ናይ ክብሪ መዓልታት ኣብ ቅድሜይ ኣለዋ። ኣነ ኣየቋርጽን እየ። ኣነ ክቕጽል እየ። ኣነ ክቕጽል እየ። እቲ ዘጀመረኒ፣ እቲ ዘጀመረኒ እሱ ከወድአኒ እዩ። ንሱ ከፈጽመኒ እዩ። ብሓይለይ ኣይኮነን፣ ብኽእለተይ ኣይኮነን። ብመንፈሱ ክቐጽል እየ። ብመንፈሱ ክቐጽል እየ። ብመንፈሱ ክቐጽል እየ። ኣታ ዓቢ ጎቦ፣ ኣብ ቅድመይ ጎልጎል ኢኻ በልዮ። ኣብ ቅድመይ ጎልጎል ኢኻ በልዮ። ኣብ ቅድመይ ጎልጎል ኢኻ በልዮ። ኣነ ግን ክቕጽል እየ ብኽብሪ። ኣነ ግን ክቕጽል እየ ብሓይሊ። ኣምላኸይ ተስፋ እዩ። ኣምላኸይ ሓይለይ እዩ። ኣምላኸይ ሓይለይ እዩ። ራካ ጄሌ ኬዴ ራባዲያ ላቦዛ። ሓፍተይ ጽቡቓት መዓልታት ኣብ ቅድሜኺ ኣለዋ። ናይ ክብሪ መዓልታት ኣብ ቅድሜኺ ኣለዋ። ሓወይ ጽቡቓት መዓልታት ኣብ ቅድሜኻ ኣለዋ። ኣብ ቅድሜኻ ኣለዋ። ተስፋ ኣይትቑረጺ። ተስፋ ኣይትቑረጽ። ተስፋ ኣይትቑረጹ። በናዝሬቱ በኢየሱስ ስም። ዢሌቬ ክሮኒ ኣዛክሮ ዲባዛዬ ላክራማዳ ያራቦሳ። ብብዙሕ ሓሊፍኩም ትኾኑ ኢኹም። ብብዙሕ ጎደና ኸይድኩም ትኾኑ ኢኹም። ብዙሕ ተስፋ ዘቑርጽ ድምጽታት ኣብ ዙርያኹም ይህሉ ይኸውን እዩ። ግዲ የብልኩምን። እቲ ዘጀመረኩም ከወድአኩም እዩ። እሱ ከወድአኩም እዩ። ብሓይልኹም ኣይኮነን፣ ብኽእለትኩም ኣይኮነን፣ በቲ ምሳኹም ዘሎ መንፈስ ግን ክትወጽዎ ኢኹም። ዝጉዳይ ክትወጾ ኢኻ። ዝጉዳይ ክትጥሕስ ኢኻ፣ ክትቅጽል ኢኻ፣ ክትከይድ ኢኻ። ራካዚ ኣላ ኮታ ማራዴ ኮታ ሳዬ ቆዳባያ። ሎሚ ምቕጻል ተነበኹልኪ። ሎሚ ምቕጻል ተነበኹልኪ። ሎሚ ምቕጻል ተነበኹልኪ። ዝቕጽል ህይወት እዩ ዘለኪ። ዝቕጽል ጉዕዞ እዩ ዘለኪ። ዝቕጽል ራእይ እዩ ዘለኪ። ዝቕጽል ቢዝነስ እዩ ዘለኪ። ሎሚ ኣብ ኩሉ ናትኩም ዘበለ ነገር በኢየሱስ ስም ምቕጻል። ዣቫጋዳ ሴፕራኔኮዛ ኣሬጎዲያ ሌኮዛ ፕራኔኮዛ ላግራዲባ ጄሌቤቴ ራማካዛዬ ኣድሮዲ ኣላኪያ ላባጋዳ ላባጋዳ ላባጋዳ። Thank you, Jesus. ሃሌሉያ፣ ሃሌሉያ፣ ሃሌሉያ። በናዝሬቱ በኢየሱስ ክርስቶስ ስም እግዚኣብሔር ምሳኹም እዩ። ኣምላኽኩም ምሳኹም እዩ። ንዕኡ ረእይዎ፣ ንኹነታትኩም ኣይትርኣዩ። ንዕኡ ረእይዮ፣ ንኹነታትኪ ኣይትርኣይ። ንዘለኽዮ ጎደናታት ኣይትርኣይዮ። ነቲ ምሳኺ ዘሎ ኣምላኽ ረእይዮ። ካብቲ ብዙርያኺ ዘሎ ማዕበል ኣባኺ ዘሎ ኣምላኽ ይበልጽ። ደቀየ፣ ንስኹም ካብ ኣምላኽ ኢኹም። ካብቲ ኣብ ዓለም ዘሎ ኣባኹም ዘሎ ይበልጽ። ኣባኹም ዘሎ ይበልጽ። ኣብ ዙርያኺ ጽቡቕ ነገር የለን፣ ኣባኺ ዘሎ ኣምላኽ ይበልጽ። ኣብ ጥዕናኺ ጽቡቕ ነገር የለን፣ ኣባኺ ዘሎ ኣምላኽ ይበልጽ። ኣብ ራእይኻ ንፋሳት ኣሎ፣ ኣባኻ ዘሎ ኣምላኽ ይበልጽ። ሃሌሉያ። ባዕለይ ኣይበጻሕኩን ኣብዚ ትብል መዝሙር ክንዝምር ኢና። ኣሜን። ክንዝምር ኢና። ክንዝምር ኢና ናይ ዮናታን። ኢየሱስ ንዘለኣለም ጎይታ እዩ። ኣያያ ክንቀጽል ኢና። ኣነ ሎሚ ተነብየልኩም ኣለኹ፣ ክትቅጽሉ ኢኹም። ማንም ናይ ጸልማት ኣዋጅ ኣብ ህይወትኩም ዝወፀ ኣፍረስናዮ ሎማዓንቲ። ኣይትቕጽልን ኢኺ ዝበለካ ኣፍረስናዮ። ህይወት ክብቂዑ ዝበለ ኣፍረስናዮ። ቢዝነስ ክብቂዑ ዝበለ ኣፍረስናዮ። ራእይኻ ኣብቂዑ ዝበለ ኣፍረስናዮ። ዘብቅዕ ነገር የለን ኣባኹም። ዘብቅዕ ጉዳይ የለን ኣባኹም። ዘቋርጽ ነገር የለን ኣባኹም። ኣጋጃራ ባሳዳ ሬቤጌዴሌቦዛ ዢላ ባጋዳላባሲ ፕሬቮ ዳሊባ ኣራጋዲያ ራቡሲ። Thank you, Jesus. Thank you, Jesus. Thank you, Jesus. ሃሌሉያ፣ ሃሌሉያ። ኣባዲና ሃዛ ሜሌጌቤዲ ላቮሪያዞ ብራዴጎዛ። ናይ ምቕጻልና መዓልቲ እዩ። ናይ ምቕጻልና ግዜ እዩ። ናይ ምቕጻልና ወርሒ እዩ። ኣራዲጎዛ ሌክራባዳ። እተን ዝሓለፋ ኩለን ዓመታተይ ንሰን ይዛረባ ረድኤት ኣምላኸይ። እተን ዝሓለፋ ኩለን ዓመታተይ ብዓለም ይዛረባ ረድኤት ኣምላኸይ። እተን ዝመጻኽወን ኩለን ዓመታተይ ንሰን ይመስክራ ረድኤት ኣምላኸይ። እተን ዝመጻኽወን ኩለን ዓመታተይ ባዕለን ይመስክራ ረድኤት ኣምላኸይ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቒሙኒ። ባዕለይ ኣይበጻሕኩን ኣብዚ፣ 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 ባዕለይ ኣይበጻሕኩን ኣብዚ። ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ርእየዮ እየ ክድግፍ ኩሉ ነገር ንሰናየይ፣ ርእየዮ እየ ክድግፍ ኩሉ ነገር ንሰናየይ፣ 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 ክድግፍ ንሰናየይ፣ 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 ክድግፍ ንሰናየይ። ገለ ከም ዝጨንቆ ሰብ ዘይተገልግሎ በይኑ መሪሑኒ ኣቦ እንዲ ኮይኑኒ። ገለ ከም ዝጨንቆ ሰብ ዘይተገልግሎ በይኑ መሪሑኒ ኣቦ እንዲ ኮይኑኒ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቑሙኒ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። እቲ ፈታውየይ ስሙ ይኽበረለይ፣ እቲ ፈታውየይ ስሙ ይኽበረለይ፣ እቲ መፍቀርየይ ስሙ ይኽበረለይ፣ እቲ መፍቀርየይ ስሙ ይኽበረለይ። ኣብ ድኻም ብርታዐ ስሙ ይኽበረለይ፣ ኣብ ውግእ ዓወተይ ስሙ ይኽበረለይ፣ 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 ስሙ ይኽበረለይ። ርእየዮ እየ ክድግፍ ኩሉ ነገር ንሰናየይ፣ ርእየዮ እየ ክድግፍ ኩሉ ነገር ንሰናየይ፣ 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 ክድግፍ ንሰናየይ፣ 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 ክድግፍ ንሰናየይ። ነመስግነካ ኣለና። ኣሜን። ክሳብ ኣብዚ ዝረዳእካና ንስኻ ስለ ዝኾንካ ተመስገን። ኣሜን። ኤቤኔዘር ስለ ዝኾንካ ተመስገን። ኣሜን። ክብሪ ኩሉ ነቲ ልዑል ስምካ ንህብ ኣለና። ኣሜን። ኣምላኸይ ስለ ረድኤትካ ስለ ምሕረትካ ቴንክ ዩ። ኣሜን። ንኹሎም ኣሕዋተይ ኣብ ህይወቶም ኤቤኔዘር ስለ ዝኾንካሎም ተመስገን። ኣሜን። In Jesus mighty name. ኣሜን፣ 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 ኣሜን። ኣሜን። Praise God. ሃሌሉያ። እግዚኣብሔር ኣምላኽ ንሰናይኩም ደጋፊኹም እዩ። ኣሜን። ርኢኩሞ ኢኹም እግዚኣብሔር ኣምላኽ ኣብዚ ንኸብጽሐኩም ብብዙሕ ከም ዝደገፈኩም። ርኢናዮ ኢና ንእግዚኣብሔር ኣምላኽ። ኣሜን። ኣሜን። ኣብ ህይወትና ርኢናዮ ኢና ክድግፍ። ኣብ ህይወትኪ ርኢክዮ ኢኺ ክድግፍ። እቲ ዝረኣክዮ ንዕኡ እንዳዘከርክዮ እሱ ንእምነት ይኹንኪ። ኣምላኽኪ ከምቲ ትማሊ ዝደገፈኪ ሎሚ እውን ደጋፊኺ እዩ። እሱ ኣይልወጥን እዩ ንዓኺ፣ ንሱ ኣይልወጥን እዩ ንዓኻ። ብብዙሕ መንገዲ እኳ እንተሓለፍኩም፣ ብብዙሕ ድኻማት እኳ እንተሓለፍኩም፣ ብብዙሕ ጌጋ መንገዲ እኳ እንተሓለፍና፣ እሱ ግን ንዓና ካብ ምድጋፍ ኣይልወጥን እዩ። ስለዚ እቲ ገዳሲ ኣምላኽኪ ዘይልወጥ ምዃኑ እዩ እሞ፣ ንዕኡ ዘይልወጥ ምዃኑ ብምእማንኪ ሎሚ ኣምላኸይ ኣብ ህይወተይ ኤቤኔዘር ኢኻ ኢልኪ ተስኢ። እግዚኣብሔር ኣብ ህይወትኩም ኤቤኔዘር እዩ። ኩልኹም ምሳና ሓቢርኩም ዝጸናሕኩም እግዚኣብሔር ኣምላኽ ኣዕዚዙ ይባርኽኩም። Thank you so much። ብጣዕሚ ኢና ነፍቅረኩም። ጽባሕ ድማ ኣዝዩ ዘገርም ግዜ ናይ መጨረሻ ኤቤኔዘር ድብል ኮንፈረንስ ካልኣይ ዓመት ናይ CRG ኢንተርናሽናል ቸርች ክኸውን እዩ። ቸርችና CRG ድበሃል ንክርስቶስ ዝገልጽ ትውልዲ ማለት እዩ ትርጉሙ። ስለዚ ናይ ካልኣይ ዓመትና ንክርስቶስ ዝገልጽ ትውልዲ ጽባሕ ድማ ከነብዕል ኢና ምሳኹም ኮይንና። ጽባሕ ፍልይ ዝበለ ፕሮግራም እዩ ክህልወና። ጽባሕ ኣሕዋት ክምስክሩ እዮም፣ ናይ ምስክርነት ግዜ ክህልወና እዩ። ኩልኹም ኣብ ዝተፈላለየ ስፍራ ኮንኩም ትካፈሉ ዘለኹም እዛ ግዜ እዚኣ ተጠቀሙላ። ብፍላይ ብፍላይ ኣብ CRG ብዙሕ መንገዲ እግዚኣብሔር ኣምላኽ ኣብ ህይወትኩም ሰናይ ነገር ዝገበረ ጽባሕ ደዊልኩም ሓጎስኩም ክትገልጹ ከነፍቅደልኩም ኢና። ምስክርነትኩም ክትነግሩና ከኣ ከነፍቅደልኩም ኢና። ስለዚ ጽባሕ ምስክርነት ዘለኩም ሰባት እግዚኣብሔር ኣምላኽ ኣብ ህይወትኩም በዛ ኣገልግሎት ዝጠቐመኩም ከተመስግኑ ትደልዩ፣ ክብሪ ክትህቡ ትደልዩ፣ ጽባሕ ቴሌፎን ክኽፈተልኩም እዩ። ኣይትረስዑ ኢኹም። ምስክርነት ኖርማል ነገር ኣይኮነን። የሱስ ነታ ሰበይቲ ተፈዊሳ ተሓቢኣ ክትከይድ ምስ ደለየት መን እዩ ተንኪፉኒ ኢሉ ከም ትመጽእ እዩ ገይርዋ። ምኽንያቱ ትርጉም ምስክርነትን ጥቕሚ ምስክርነትን ስለ ዝፈልጦ፣ ሳላ ምስክርነቶምን ሳላ ደም እቲ ገንሸልን ሰዓሩ እዩ ዝብል። ኣሜን። ስለዚ ኣብ ምስክርነት ምስዓር ኣሎ፣ ኣብ ምስክርነት ከኣ ብዙሓት ነብሳት ምህናጽ ኣሎ። ስለዚ ምስክርነትኩም ንኻልእ ዘይኮነ ዘድሊ፣ ኣብ ምስክርነትኩም ብዙሕ ምስዓር ስለ ዘሎ፣ ኣምላኽ ከኣ ስለ ዝኸብር፣ እግዚኣብሔር ዝገበረልኩም ሰናይ ነገር ስቕ ኣይትበሉ። ብፍላይ እዚኣ ናይ ካልኣይ ዓመት ናይ ቸርችና ስለ ዝኾነት ተጠቀሙላ እዛ ኣጋጣሚ። ኩልኹም ተፍቅሩና፣ ሓጎስኩም ክትገልጹና ትደልዩ ድማ ክነፍቅደልኩም ኢና። ንቐዳም ደዊልኩም ሓጎስኩም ክትገልጹ ብሕጽር ዝበለ መንገዲ ጌርኩም ዘለኩም ፍቕርኹምን ሓጎስኩምን ክትገልጹና ዕድል ክንበኩም ኢና። ናይ መጨረሻ ንቤት ኣምላኽ ክንቦ ንደሊ መስዋእትና ንስውኣሉ ሰዓት እዩ። ኣሜን። ምኽንያቱ ብኹሉ ጥሪትኩም፣ ብኹሉ ውህበትኩም እግዚኣብሔር ኣምላኽ ኣኽብሩ ስለ ድብል መጽሓፍ ቅዱስ፣ ንእግዚኣብሔር ኣምላኽና ብውህበትና ሕጂ ድማ ነምልኸሉን ክብሪ ንበሉን ሰዓት እዩ። ስለዚ ነፍሲ ወከፍኩም ኣብ ዘለኹሞ ስፍራ ንእግዚኣብሔር ኣምላኽኩም ውህበትኩም ክትህቡ ትደልዩ ሰባት፣ ስዊሽ ኣብ ታሕቲ ተጻሒፉልኩም ኣሎ። በዚ ስዊሽ ጌርኩም ሞባእኩም፣ ናይ ፍታው ውህበትኩም፣ ዘርእኹም፣ ዕሽርኩም ክሰዱ ትኽእሉ ኢኹም። እግዚኣብሔር ኣምላኽ ብነገር ኩሉ ምስ ኩልኹም እዩ። We love you so much. Thank you. ሻሎም። የኔማ የኔማ ሰላም የኔማ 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 ደስታ የኔማ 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 ሰላም የኔማ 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 ደስታ የኔማ ከዚህ ዓለም አይደለም በመንፈሱ ነው፣ በብርም በወርቅም የማይገዛው፣ በወንጌል ሞኝነት ባመንኩት ቃልን ሰላሙ ከሆዴ ይፍለቀለቃል። ደግሜ፣ እስቲ ደግሜ ደጋግሜ። ላምልክ ደግሜ፣ እስቲ ደግሜ ደጋግሜ። ላምልክ ደግሜ፣ እስቲ ደግሜ ደጋግሜ። ይውጣ ወደ ላይ ከድንኳኔ የአምልኮ የዝማሬው ቅኔ፣ የሆንክልኝ ሳስበው ከዚህ በላይ ምን አለ ብሆነው? ከፍ በልልኝ፣ ከፍ በልልኝ፣ ከፍ በልልኝ፣ ከፍ በልልኝ፣ ድምቀት አይለኝ፣ ድምቀት አይለኝ፣ ድምቀት አይለኝ፣ ድምቀት አይለኝ። ና ሲለኝ ቃሉን ተማምኖ ላይ፣ ና ሲለኝ እጁ እንደማይጥል አታዩም ወይ? ና ሲለኝ ከሁኔታ ጋር እሱ አይለካ። ና ሲለኝ መንገድ ይሆናል ውሃም ለካ። ጠላት አይኑ እያየ በመንፈሱ ነካኝ፣ አትረፈረፈኝ። ሀገር ምድሩ እያየ በእሳቱ ነካኝ፣ አትረፈረፈኝ። አገዘኝ፣ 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 አገዘኝ። የኔማ፣ የኔማ ሰላም የኔማ፣ የኔማ፣ የኔማ ደስታ የኔማ፣ የኔማ፣ የኔማ ሰላም የኔማ፣ የኔማ፣ የኔማ ደስታ የኔማ፣ ከዚህ ዓለም አይደለም በመንፈሱ ነው፣ በብርም በወርቅም የማይገዛው። በወንጌል ሞኝነት ባመንኩት ቃልን ሰላሙ ከሆዴ ይፍለቀለቃል። አገዘኝ፣ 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 አገዘኝ። ላምልክ ደግሜ፣ እስቲ ደግሜ ደጋግሜ፣ አሄ፣ ላምልክ ደግሜ፣ እስቲ ደግሜ ደጋግሜ። ላምልክ ደግሜ፣ እስቲ ደግሜ ደጋግሜ፣ አሄ፣ ላምልክ ደግሜ፣ እስቲ ደግሜ ደጋግሜ። ይውጣ ወደ ላይ ከድንኳኔ የአምልኮ የዝማሬው ቅኔ፣ የሆንክልኝ ሳስበው ከዚህ በላይ ምን አለ ብሆነው? ከፍ በልልኝ፣ ከፍ በልልኝ፣ ከፍ በልልኝ፣ ከፍ በልልኝ፣